مهليتنا صلوتنا مزمرنا عطانا مسواتنا دمسخة تقبللنا مسخة متعرقي مودعتنا مصبقي معات مقرري محرات مورد يقبرلنا نعلم سلام نزازلنا يهجر سلام نهجرنا نهزبنا نقرابتنا دما سلام هبنا بركة عدينا قدس رنجل مريم كفلنا كاب قد جورج سمايت بركة رديت كفلنا نبسات أقبرتي قائماتك قبر إجزابير ناتنا إلس أجازا أب قبر ميكائيل هايل ميكائيل قبر هوت قبر يوحنس ولد أماني إل هبت سلاسي هايل سلاسي تسفى سلاسي ولدت مريم ولدت ميكائيل جنة هارجوين ولدت يسوع ولدت برهان نفس كلهم سماتات إرترانا نفس عرفتها بلنا أب حزن زلوا كلهم دم متصنع خباقة إمسخات أنا نعلنا بسمايات تنبر أبونا سمكاي قدس من قصات مصاف غاد كان تاب سمايكم دم مدريكون على تنجير أنا لو ما هبنا نحنا نزود دولنا بدلهم زحدقنا لهم بدلنا نأمسنا دقلنا كاب كفاد احنا نمبر فتنا يتأتونا من قسن حيلن كبر نزل عالمنات كايما أمين أوزت يا مريم بناك قدس كبر ملا سلامتا سلام لك الله بحلنا قدنقلي خيب سقاخون دنقلي خاد جابير سواد قويتا سراوت سلام لك الله نسخك عنس برغتي غفرة كرسخون برغيو وملتا سقا جابير مساقي وفسط الدس والكي حتياتنا صريلنا نفت ودقي يسكر سسمنتانا محرات لمن لنا أمين يفتح ويسرق جنا ملاكن مدان يذكر سوس كانيك كنا سرعت يدم ساتي أبى سأول دلوا بركة برهان أنتم أبي كنا توي ديو كنا توران سرقوس أنا ببسمكم كن فتانون تهاني يرسين سكلون سماجيو مهارن كرسوس مال عصر تخلت جيو مهارن كرسوس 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 كمون بنتك زيتنا مريم مهارن كرسوس مال عصر تخلت بنتك زيتنا مريم كرسوس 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 بنتك زيتنا مريم مهارن كرسوس ميكائيل لك ملايك سأل بنتي أنا وقدوس جبرائيل أيرك صلوتنا رايتون سسام انفس هاوين سباهيان ومزمران سالو بنتي عن إسراء وأربعتو كائنات سمايني عيرقو سلون نريات وهواريات صادقان وسمايت سعالو بنتي أنا مثلك كما يكفلان مكفل تورس لكلنا قدوسان وسماي سألوا بنتي عنا ملايكة سمايني عيرقو سلام نار يا مجدتنا
ወላዲተ አምላክ ሰአሊ በእንቲ አነ እስመ ረከብሺ ሞገሰ በሃበ እግዚአብሔር ሞገሰ መንፈስ ቅዱስ ወኃይል ሰአሊ ዋስተምህሪ ለነ ማርያም ወልድኪ ሳይሎ ይክብር አበተርህ ወገነት ወሃበተ ነጥፈ ዕረፍት ይክፈለነ ነሃሉ ወሰባቶሙ ገነት ወሃበተ ነጥፈ ይክፈለነ ነሃሉ ወሰባቶሙ አበተርህ ወገነት ወሃበተ ነጥፈ ዕረፍት ይክፈለነ ነሃሉ ወሰባቶሙ ለቅዱሳን አብተራህ ወገነትን አብተነጽፍ ዕረፍትን ንኹልና ክፍለ ሃበና ወዲ ሰብ መወዳእቱ እንተጸበቀ እሞ መወዳእታ ኩልና ጸበቀልና ኣብ ዓለም ሰላም ኣብ መንጎ ደቂ ሰባት ድማ ፍቅርን ግሰልና ከም ምሕረት ካምበር ከም በደልና ይትኺደና ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና ካብ ቅዱስ ጊዮርጊስ ሰማዕቲ በረኸት ረድኤት ክፈለና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንእስና እንደገልና ክፋድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለኣለም ናትካ ኢማ ኣሜን ወዝቴ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልና ከድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ጽባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢኣትና ሰሪየልና ነፍቲ ወድኺ ኢየሱስ ክርስቶስ መንታና ምሕረት ለምንልና አሜን። ስምዓኒ እግዚኦ ስምዓኒ እግዚኦ ጸሎትየ ጸሎትየ ሃሌሉያ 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 ወይብጻእ ቅድሚክ ጋርየ ወይብጻእ ቅድሜከ ጋርየ ሃሌሉያ ሃሌሉያ ወይትምት ገጸከ እምኔየ ወይትምት ገጸከ እምኔየ እግዚኦ
ጸሎት ሃሌሉያ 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 ወይትምት ገጸከ ምንዳብየ አጽምነከ ሃሌሉያ አመለተ ጽዋከ ነስማኔ ሃሌሉያ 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 ዘውቱ ብልን ወድሶ ለዛሬው እግዚአብሔር ስቡሕ ወውእቱ ዘሳረረ ኩሉ ዓለም በአሐቲ ቃል ስሙ
ዳዊት ነቢይ በከመ ጸለየ ጽሊ ሀቤከ እግዚአብሔር አምላክየ እንዘይብልከ ከመዝ ጸወነየ ወኮንከ ወታድነኒ ልተጸላእትየ ወአቃልየ ትከውነኒ ወትቤከ እምኔየ ወዘመነ ፍርቃንየ ረዳእየ ወምስካየ ወሕይወትየ ወታድነኒ እምደገፋየ ሃሌሉያ በስብሐት ጽዋከ ንጉሥየ ወአምላክየ ሚካኤል መልአክ ሰአል ወጸልይ በእንቲአነ ወበእንተ ነፍሰ ኩልነ መልአኬ ይቤሎ መላእክት ሰምሮ መልአከ ኪዳኑ ለክርስቶስ በሰላም ለክሙ ማኅበረ መላእክት ትጉሃን ሰላም ለክሙ ማኅበረ ነቢያት ቅዱሳን ሰላም ለክሙ ማኅበረ ሐዋርያት ፍኑዋን ሰላም ለክሙ ማኅበረ ሰማዕት ወጻድቃን ሰላም ለክሙ ማኅበረ ሥላሴ ጉቡአን ወሰላም ለማርያም ዘእሳት ገዳም ማኅበረ መላእክት ወሰላም ለክርስቶስ ወይሙ ሰላም ለክሙ ሶበከ ስጣፉየ ወለወስክሙ ፍሬ ማህሌት ልሳንየ ትቅስም ምስለየ ሃለው ወምስለየ ቁሙ ሰላም ለአብ ወለወልድ ቃሉ ወለመንፈስ ቅዱስ ሰላም ዘአካሎ ማእካል ለማርያም ሰላም ለታስተፍስባት ሁሉ ሰላም ለመላእክት ወለማኅበረ በኵር ሁሉ ጹፋነ መልክ ወስም በሰማይ ዘላይሉ ሰላም ለአብ ገባሬ ኩሉ ዓለም ለወልድ ሰላም ወለመንፈስ ቅዱስ ሰላም ለማርያም ሰላም ለመላእክት ሰላም ሰላም ለነቢያት ወለሐዋርያት ሰላም ለሰማዕታት ሰላም ወለጻድቃን ሰላም ናም
ቅድመ ዓለም ነጋሲ ወሰላም ስጋ ማርያም ልባሲ ወለመንፈስ ቅዱስ ሰላም ኃጢአት ዓለም ደምሳሲ ኃይል የሥላሴ ወፀወን የሥላሴ በስመ ሥላሴ ቀጠቅጥ ከይሴ ናም ነኩል ያቲክ እለሩያ ማካ አለመክሙ አማወፀ ለሳ እምኔክሙ አሐዱ እግዚአብሔር ቃል ተፈጸመ ተስፋ በማርያም ድንግል ወበቀራንዮ ተተክለ መድኃኒት መስቀል ተፈጸመ ተስፋ በማርያም ድንግል ተክለ መድኃኒት መስቀል ተስፋ
እግዚአ
ርቃል
ሰላም ለኩልያ
ሃሌሉያ ለወልድ ሃሌሉያ ለመንፈስ ቅዱስ እዝራኔርያ ለጽዮን ቅድስት እንዘትበች ከመብሲት
وبቀራንዮ ተተክለ መድኃኒት መስቀል ለደሙ ሚካኤል ወገብርኤል ሱራፌል ወኪሩቤል ኡራኤል ወሩፋኤል ሱሩያል ወፋኑኤል አፍኒን ወራጉይል ወሳጉይል ወሰላም ለቅዳሴክም ድጓነ ሰማይ ዝክሩነ በጸሎትክም ሰላም ለክሙ ሚካኤል ወገብርኤል ሱራፌል ወኪሩቤል ኡራኤል ወሩፋኤል ሱሩያል ወፋኑኤል አፍኒን ወራጉይል ወሳጉይል ሊቃናተ ነግሥተ ሰማያዊ ማዕድን በተበሉ ቀርበዋል ለዛቲ ሐፀን ሰላም ለክሙ ሚካኤል ወገብርኤል ሱራፌል ወኪሩቤል ኡራኤል ወሩፋኤል ሱሩያል ወፋኑኤል አፍኒን ወራጉይል ወሳጉይል ወሰላም ለከአፍሪክም ከመ ትቀቡነ ከማኅፀነ ለክርስቶስ በደሙ ሚካኤል ወገብርኤል ሱራፌል ወኪሩቤል እለትሴብሕው መላእክት ሰማይ ሳሉ ለነ አስተምሩ ለነ ቅድመ መንበሩ ለእግዚአብሔር ለከ ሊቀ መላእክት ሚካኤል ወዲበ ሰናይትከ አዲል ለሰብሳይል አሐዱ እለ ይባርክ ለቃልስ ዲበ ሕዝብ ከመ ትዘምር በእንተ ሥጋሁ ነበልባል ርእሰ ሰላም ለከ ንስረ እሳት ዘራ ማሌታ ሚካኤል ማዲረ ዜማ ለረዲኦትከ ነሲማ ለማይበረነ ከዋላሃ እቀ ወፍስማ አመዳደነኪ ራቅም ውሃ ወግርማ እምቅዱሳን አሐዱም ለይትኩ ሐዋስ ባርያ መኃልይሁ ነጎድጓደ ስብሐት ግሩመ ይደምጽናሁ ሰላም ለልሳንከ መዝሙረ ቅዳሴ ዘነበልባል ወለድምፀ ቃልከ አባዝጠርነ መንግሥቱ ሞገሰ ክብሩ ሚካኤል ለተላፊኖስ ባህል አልቦ ዘይትማሰለከ በልማደ ምሕረት ወሳል እንመለባቲታ እትከ ማርያም ድንግል የጤን ዝክረ ውዳሴሆሙ ለነቢያት ወሐዋርያት ለጻድቃን ወሰማዕታት ላይላፍ መላእክት ዘራማ ኃይላ ለምልዕተ ጸጋ ማርያም ቡርክ ወለስግይ ወልደ ነባቢት ንዌጥን ዝክረ ወድሳታ
ለመንፈሳዊ ትርግ ዘመና ልሆ ከናፍሪሃ ይወዛሊ ተጸውረ ማይጸና እሳት ኮሬብ ወያዋያ ነድወላይ ማይጸነቺ እግዝእትየ ማርያም ይከብር ምስቢት እምጽርሃ አርያም ዘላይሉ እምክሩቤል ትርቤት ትሳት አውራ ወአምስት ዕለት ጾር ዘይጸወር መለኮት አግመረ ዘይትገምር እንተ አስዮ ለእግዚአብሔር አሃተ በእንተ ኩሉ ዘገብረሊት ማርያም እግዝእትየ ዘሜች እሳት ድረበዛ ልሳኑ ዘለትየት ሰላም ለአፉኪ አፈ በረከቱሩ ዋንቀጸ ቅዱስ አማይጽንኒ ማርያም በኪዳኒ ውቁይታ ፈቅድመ ወልድኪ ወመላእክቲሁ አእላፍ አመስር ወልሳን ይትመተር ወይታተማ ነቢያተ እስራኤል ሰላም ለዝክረ ስምኪ መሰረተ ሕይወት ማርያም ወልደ ብርሃን ዘእምቀዲሙ ኪያከ ሰናይተ ዘፈቀደ ለቤዛ ዓለሙ እግዚአብሔር ይትባረክ ወይትቀደስ ስሙ። ነቢያተ እስራኤል ጸሐፊ በመጽሐፎ እሙን ቀቃው ለባ በዘመነ ሙዘኮነ ለባቢሎን ውስተ አፍላጋ መጽዋዕነ ውስተ ክያቲሃ እስራቴ ነሰቀን ሰበ ተዘከርና ለጽዮንን ውስተ ኩሃ አድያ
ነቢያት እስራኤል ጽሐ አፉ በመጻፎሙ እሙ ነቢያት እስራኤል ጽሐ አፉ በመጻፎሙ እሙ ሶበ ተዘከርና ለጽዮን ሶበ ተዘከርና
ለጽዮን ሶበ ተዘክርናሃ ለጽዮን ነቢያት እስራኤል
ተዘከርና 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 ሶበ ተዘከርና ለጽዮን
ውስተ ኩሃትሃ እንዚራቲነ ሰቀልነ ውስተ ኩሃትሃ እንዚራቲነ ሰቀልነ ሶበ ተዘከርናሃ ሶበ ተዘከርናሃ ለጽዮን ሶበ ተዘከርናሃ ሶበ ተዘከርናሃ ለጽዮን ሶበ ተዘከርናሃ ሶበ ተዘከርናሃ ለጽዮን እምነ ሶበ ተዘከርናሃ ሶበ ተዘከርናሃ ለጽዮን እምነ ውስተ ኩሃትሃ እንዚራቲነ ሰቀልነ ውስተ ኩሃትሃ እንዚራቲነ ሰቀልነ ሶበ ተዘከርናሃ ሶበ ተዘከርናሃ ለጽዮን እምነ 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 ውስተ ኩሃትሃ እንዚራቲነ ሰቀልነ ውስተ ኩሃትሃ እንዚራቲነ ሰቀልነ ሶበ ተዘከርናሃ ሶበ ተዘከርናሃ ለጽዮን እምነ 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 ሶበ ተዘከርናሃ ለጽዮን ወሶበ ኢረሳኢናሃ ለኢየሩሳሌም ሶበ ተዘከርናሃ
ውስተ ኲያትሃ ዝራዴነ ሰቀል ሶበ ተዘከርና ለጽዮን ማርያም
يدوا يثي سمر صعدا زئب يهودا سرقلا أمينا نبرتا سلام لذكر اسمك هواز منك البني وقص ومن سنرلت مؤس مريم دنقل باستا بيزا جسكني للسباه وين فكرك عزيز كما يسكيو ويز لسنا يا عزيز لسر ترسج سلام لسر ترسجي زتن إدت صفرو لابوجي بجنا فريو مريم دنقل لإግዚአብሔር ጽሩ ለገብርኪ እግዝእትየ ይትድግኒ እላ ከመየየሉኒ ጸር አይዴኑ ነምኩ ሳሚ ማርያም ድንግል ንጽሕተ ሥጋ ወነፍስ ያንሳኒ እምነ ርኩስ በፈመ ቁርባኑ ቅዱስ አዘዘዮ ለሱራፊ ዘሰማይ ቀሲስ ሰላም ለገጽኪ ዘጥቀ ይልሂ እምስነ ከዋክብት ወወር ወእምስነ ፀሐይ ወእምነ ፀሐይ መብርሂ ማርያም ድንግል ፍናዋቴ ሰሪ በመዓል ወበሌሊት ይርከበኒ ጸናይ መስገድታ በእሳት ዘይጠፍር ወግበ ሰላም ለቀራንብትች ደመናተ ብካይ እለኮና አማይ ህመመ ወልድቺ ቅናተ ቀያፋዋ ማርያም ድንግል ራሲተ ንጽሕት ወቅድስና አስኒ ነገረጽ ዘያሰፍየስ ህሊና ከማስተሳች ይትከዘመላክ ዜና ሰላም ለአእይንትኪ ዘተመሰለ አብያት ዘእለ ይፌጽማ ትእዛዝ ማርያም ድንግል ተይታምርካዘ ናዝዝኒ ለባብጅ መልብ የተከዝ ላብለ ሰቆቃ ጽኑ እይኩኑ ዘበ ሰላም ለአእዛኒ እለሰማቃ እግዚአብሔር እግዚእ ማርያም ድንግል ለተሳሎ ሶበ ለልብ እሳተ ሐዘን አይለሎ ያጽማኒ እላ ነገር ኩሎ በእሳተ አንብ ጊዜ ሰቀሉ በኩረቺ ወልራይ ማርያም ድንግል ነፍሴ በምስካያ አድኅነኒ እምኀበደም ዘአናብስት አርአያ ከመ ማኅበር ጠቢብ ወምእመንያ ለእናፍኪ መሳቅ ወሰናይ መዓዛ የየ ማርያም ድንግል ሕይወት የምርጉዛ ሰዋስው ዘምሕሎዛ እንተ ርእየኪ ወርየዛ አመለተ ፍዳ ኩነኒ ቃወመ ወልየዛ ሰላም ለከናፍርኪ ከመ ፍስሖ ጨይህ ስሩ ተቅዳሴ ወንስ ማርያም ድንግል ወጽባ ባልኒ እምነ ወይኔ ዋግፍኒ እምላይ እስመ ለልቤ ሐዘኑ ብዙ ሰላም ለአፉኪ ዘሰአመ ርእስነ
እንዘ አበአ ሩጉኤቱ በጊዜ ኮነ ሕፃነ ማርያም ድንግል ዘጽየነ ውእሲነ ኀፍረተ አበሳ ሶበ ገጽ የተከን ለናድርት የሞ ብዝርቱነ ሰላም ለአስናኒች ሃሊበ እጓልት ዘተዛወጋ ወመራእየ ቅርጻተ ለምጻብ ማርያም ድንግል ትትራስም ታቦት አፍቀረኒን በለንትካ ለብስ የደ ወስጋ ዘያቢ ያስስ ጸጋ አፍቀረኒ ንትጋ ለብእስ የደም ወስጋ ዘየአቢ እምዝ እየሃስስ ጸጋ ንትጋ ለብእስ የደም ወስጋ ንትጋ ለብእስ የደም ወስጋ እምዝ ጸጋ ማርያም
ድንግል
Eh
ሴደ ታቦተ ሕጉ ለእግዚአብሔር በካህናት ጽርት ወበመንፈስ ቅዱስ ክልልት ንጉሥች ጽዮን ኢይትመዋ ለጸር ወኢሃድጋ ለሀገር ታቦተ ሕጉ ወመንፈስ ቅዱስ Wow.
ለሀገር ጽርት መንፈስ ቅዱስ ክልት ንጉሥ ቼጽ ያድጋ ለሀገር ታቦተ ሕጉ ለእግዚአብሔር በካህናት ሕጽርት ወበመንፈስ ቅዱስ ክልል ታቦተ ሕጉ ለእግዚአብሔር በካህናት ሕጽርት ወበመንፈስ ቅዱስ ክልል ንጉሥ ኪጽዮን ይመዋለ ጸር ወኢ የሃድጋ ለሀገር ንጉሥ ኪጽዮን
ይትመዋ ለጸር ወይ የአድጋ ንጉሥኪ ጽዮን ይትመዋ ለጸር ወይ የሃድጋ ለሀገር ታቦተ ሕጉ ለእግዚአብሔር በካህናት ሕጽርት ወበመንፈስ ቅዱስ ክል ታቦተ ሕጉ ለእግዚአብሔር በካህናት ወመንፈስ ቅዱስ ክል ንጉሥኪ ይትመዋ
ሀገር ታቦተ ሕጉ መንፈስ ቅዱስ ክል ታቦተ ሕጉ ለእግዚአብሔር በካህናት ሕጽርት ወበመንፈስ ቅዱስ ንጉሥ ጽዮን ይትመዋ ለጸብተ የሃድጋላት ታቦተ ሕጉ ሕጽርት ወበመንፈስ ቅዱስ
ታቦተ ሕያው ለእግዚአብሔር በካህናት ሕፅን ወመንፈስ ቅዱስ ንጉሥ ንጉሥ ጽዮን ይትመዋለጸ ይሃድጋ ታቦተ ሕጉ ለእግዚአብሔር ታቦተ ሕጉ ለእግዚአብሔር ለካህናት ጽርት ታቦተ ሕጉ ለካህናት ጽርት በካህናት ጽርት ታቦተ ሕጉ ለካህናት ጽርት በካህናት ጽርት ታቦተ ሕጉ በካህናት ጽርት በካህናት ጽርት ታቦተ ሕጉ ታቦተ ሕጉ ለእግዚአብሔር ታቦተ ሕጉ ለእግዚአብሔር በካህናት ጽርት ታቦተ ሕጉ በካህናት ጽርት ታቦተ ሕጉ በካህናት ጽርት ታቦተ ሕጉ በካህናት ጽርት ታቦተ ሕጉ ታቦተ ሕጉ ለእግዚአብሔር ታቦተ ሕጉ ለእግዚአብሔር
በካህናት ሕጽርት በካህናት ሕጽርት ታቦተ ሕጉ በካህናት ሕጽርት በካህናት ሕጽርት ታቦተ ሕጉ በካህናት ሕጽርት በካህናት ሕጽርት ታቦተ ሕጉ በካህናት ሕጽርት በካህናት ሕጽርት ታቦተ አፍቅርኒን በለንትጋ ለብስ የደም ወስጋ ዘያብን ዘያሐስስ ጸጋ ሰላም ለልሳንች ሙሐዛ ሀሊብ ወማር ዘተነበዮ ማርያም ድንግል ተድኃን አርባብ እኔም አይነጽር ወአንጽሐኒ እስመ ተስፋ ያኒ በሰማይ ወምድር ሰላም ለቃልቅ አማስካለ ወይንጡ ወምድንጽና ብሊዝ አዳም ዘይርስኦ ለህማ ማርያም ድንግል ለብርሃነ ሕይወት ተቋም መጣው ከበላልየ ማይበለ ዝንቶ ዓለም ከመ ያርምም ገስጽዮ መሐሪክም ለእስትንፋስከ ዝማዛው ማርያም ድንግል ቤተ ቅድሳት ጽንዕኒ ውስተ ሰናይ ወሰውርኒሆም በአብናፍጪ ርግብየ ሰላም ለጉርኤኪ ሰናይ ወይ በከመ ይቤ ሰሎም ማርያም ድንግል ላብቲ ብርሃን ክንኒ ገርዘነ ጸጋ ያጽፈኒ እርቃን ዘያነምዎ ጠቢባን ዘኪ ሰላም ለእንጀሳዴድ ዳማኔ ጻነጨ ከማዋልድ አልኮ ብሩር ወወርቅ ማርያም ድንግል ዘተመሰልት ማይነቅወድላለም ተሰልተዋልቅ ወስከኒ ክራማተ እስከ ገብርት ለመታክፍቲከ ለግሳት እማንቱ ለጌጋ የመናሩት ማርያም ድንግል ሆሴዕ ስርጎትርሲቱ በልኒ እግዝእትየ ጻይቀ ህሊናየ ስንቱ ፍኖተ የማን እምራይከ ወይታኩት ቦቱ ሰላም ለዝባነኪ እምዘባነኪ ሩቤል ዘአብየ ሀዚሎ እሳት ወአም ርስነ ነዱ ማርያም ድንግል መሳነተ ኩሉ ጻድቅ ሀብኒ እግዝእትየ ዘተብለይኩ ሰናይ እንላሎ ፍርኮነ በትሃት ጊዜየ እሳተ መለኮት ምርፋቁ ዘይቄድስ ነፍሰ ወያጢሞ ማርያም ድንግል ለነዳይዋ ወርቁ አመነገደሩ ከወረራቁ እያዝኖ ሲሳይ ስማንቲንኩ ሰላም ለሕፅንሽ ለጥበበ ሰማይ ምዕራፉ ዘይትረከብ ስታፉ ማርያም ድንግል ጸጋዊታ ሰላም ወተስፋ ኩነኔ እግዝእት ቅድመ ጽራየ ሀገፋ ከሞት አበርትያ ትሴወር በክንፋ ሰላም ለአእዳዊች እሳተ መለኮት እለገሰሳ አውቃፈ ብሩር ወወርቅ ለስርጋዊ ሆን ሐሰሳ ማርያም ድንግል ለመካን ህንባ በከርሳ አንጽኒ እግዝእትየ ለፍትወተ ዓለም እምርክሳ በዲበ ሥጋዬ እንበል ነጊሳ
ሰላም ለመዛርግ ዝተርስ ያሃይ ለከመ ይጹራ ነበልባለ ማርያም ድንግል ታታች መምሰለ ኃጢአት የለገብቺ እመፈድፋረ ተለአለ ከመድም ዘባቢ ረስኖለ ማርያም ድንግል ምስተዘንግሶ አለ ወደርገ ምስለየ እንዘ አልብይ ተክሶ ለሊና ልብየ ወትረ ግማይሰሶ ሰላም ለመታትክ እለ ጸና ይፍትላ ሜላተወር በናዝሬት ዘገሊላ ማርያም ድንግል ሌሊት በቃላ በሰረገላ ንትመሃል መሃላ ከመታድል በብሔር ዘላ ሰላም ሰላም ለራስጂ ኤለስፉሃት ለመጥዎ ስቴ መድኃኒ ጽሩየ ወእክል አህይዎ ማርያም ድንግል ስለኪ በተሰፎ ከመታል በበጾታሁ ስብሐት ለኪ ዜንዎ ለገብርኪ አብድል ንለቦ ሰላም ለአጻብእቺ እምህራ እድየኪ ለሰረጻ እምቆ ሰላስ ወስብ እንዘ ኢያሐጻ ማርያም ድንግል የፈጸመ በረድኤትኪ እምናርገጾ የሰማይ ለሰብሑ አመፃ ለአጽፋረ እዴኪ መልዕልተ አጻብዕ ለበቅ ዘልፈን ዘይልቃ ማርያም ድንግል ማኅቶቴ በውስተ ታካይ ትሰድኒ ለገብርኪ ለአመትየ በንፍቃ ዝንቶ ውእቱ ለልብየ ጻድቃ ሰላም ለአጥባትች እላዋዛ ፍጹመ ድንግልናዊ ሀሊብ ውስተ አፈ አምላክ ማርያም ድንግል አምሳኪ ሰላም ለሕዝንኒ ለአጥባትኪ ለመኮንኩ ደጋ ዘንበሌኪ ያስስመ ሰላም ለገቦቺ ዘሐመልማለ ወርቅ ክዳኑ በከመ ዳዊት ይዜኑ ማርያም ድንግል ለያዕቆብ ወሰስኑ በልኒ እግዝእትየ አፈቀረከ አኮኑ ዘለላዕትካነ ዘይክለከ መኑ ሰላም ለከርስክ ዘአፈድፈደ ተበጾ እምታቦተ ሙሴ ነቢይ ለጽልየ ትእዛዝ ዘይሃቦ ማርያም ድንግል ጊዜ ጸዋዕኩኪ ባስተብቆ ለጸርየ ብእሲአመፃ ኃይለ ዚአኪ ይጽፍ እስከ ናያስቆ ቁጥቀ ተገቢዮ ሰላም ለልብቅ የምነበቀሩ አምጣና አረብ ወሰብ ማርያም ድንግል ገነዘ አንደኪ ክንድኒ ልብሰ ከብካብ ለክንውይቺ ከመቆር ጽጌው ዘወል ተቀባክ ማርያም ድንግል በልንበከ ጉባኤ ሕፃንቲአከ እከውነከ ረዳየ ምራደ ጸድቀከ ይፍራ ትንሣኤ ሰላም ለህሊናቺ ሀሌው ሰናያት ልማዶ ወገቢረ ምህረቶ መፍቀዱ ማርያም ድንግል ለዳዊት ወለተ ወልዱ ንዝኒ አጻብዕኪ ዘይረከ ዘመዱ ወማይ ወሕዝብኒ በረድ ጻዕዱ ሰላም
ነበልባለ ሐዘን ዛውአዮ አመወ አለ ወልድሽ ስቁለ በቀራንዮ ማርያም ድንግል ሰምረተ ዘተነብዮ ያየላ አስተስርዮ እንተ አልብኪ ተፈልዮ በስራተ ካህን ላይሌ አንጸልዮ ሰላም ለነዋየ ውስጥኪ አምሳለ ነዋያ ለደብተራ ስብሐተ ልዑል ዘይሰውራ ማርያም ድንግል ትምክህተ ደቂቃ ለሳራ ባልህኒ ወለተ ቅስራ ለዓለመ ጽልመት ጻይራ እስመ መቃን ወተዋይ መዋራ ሰላም ለንዋያ ውስጥኪ አምሳለ ንዋያ ለመቅደስ ንዋይ ኢየሱስ ክርስቶስ ማርያም ድንግል ዘገዳመ ሲና ጳጦስ ከመ ያነቅሆ ለልበ ዘፋኒ አብስ ፍቅርኪ አጣኒ በሥጋ ወነፍስ ሰላም ለእንብርትች ከመ ማይከ ክርየቱ ዘይአርቅም ትስይቱ ማርያም ድንግል ለካህን ጸርየቱ ከመ ይኩን ጽሩዓ ንባበ አፉየ ዝንቱ በጽዋ ኪሩብ ድዮ ወስጥዮ ሎቱ ሰላም ለማይጸንች ለእግዚአብሔር ማይፈዱ ዛነጸች የማነ ማርያም ድንግል ምእዝ ዘምናዱ ሀየቲ አንቀአዱ ለለቺ በኩሉ መፍዱ ምስለ ካልኡ አይንያዱ ሰላም ለማይጸንች ለእግዚአብሔር ዘውጉ ብኡድ ስርዓቱ ወፍልጥ ህጉ ማርያም ድንግል አስካለ ወይሃረቡ በልዝትየ ኃጢአተ ከሃደጉ ወማሌከ ሰማይ አይረጉ ሰላም ለድንግልና ኪጽው እንተ ምኔው ሰረቀ ፀሐይ መስኮት ህትው ማርያም ድንግል ዘስነነሰች ብትው ለሃዲድ በበፍናው በአይጉር ወበበር እቀበኒ ወለቶሙ በሄራናሎ በትረ ሌዋዊ ማርያም ድንግል እግዝእተ መላእክት ወሰብ ሰድኒ የረፍቅ በትንባልየኪ ባኩር ምስለ ኦርያንኪ ደርገ አሉ በስር ሰላም ለአቃጽኪ እለ ይነብራ ድርገተ እምነ አብራክቺ ላለ ወእምነ ሀቆቺ ታተ ማርያም ድንግል ታታምር ዛተ ጽባሃ ወምስየተ ኩሎ ዘይሰማ ምሕረትኪ ግበር ሊተ ሰላም ለአብራክቺ በስብሐተ ልዑል ዘአስተብረከ ማመወ ሀቦች ብፃ ውስተ ኦሪታዊት ማርያም ድንግል መንበር ዘመንከ እግዚእስቶሙ ለኃጥአን ማጸደ አባይ ፋሲካ ጽዮኒ መንገሌኪ ኮቺ ምርካ ሰላም ለአእጋርኪ እለጻምዋ በረዊፅ እምቤተልሔም ዘይሁዳ እስከ ምድረ ግብፅ ማርያም ድንግል ስርጉተ ነበልባል ላዲር በቤተናይ ስንተ መልዕልተ ክህሉት አድኅበኒ በተግሣጽ ወስቁኒ እምዳይ ሰላም እብል ለዘኢያሰሰኮና ዘይድሃጽ በውስጥ ማርያም ድንግል ትምህርተ ኪዳን ቀስተ ደመና አምዝኒ በኅፍረትኪ ወጸግውኒ ጤና በከመ ትገብር ንዑስ ሕፃናት ሰላም ለመከየድች ለረከቦን
መከራ እንፍርሃተ ቀተል ታራን በላሳና ማርያም ጽዮን ታወተ ቃላት ጽድቅ መንፈቀ ስራ ጐላት ምጐሊዮን ከመክያኪ አፍቀራ አፍቀር ውጪ አፍቀረኒ ምስለ ጉራ ሰላም እናባይድም ሰላም እብል ዘይጋረች አጻብአም ሐሳብ ያህልቆል ለኮነም ስለ ስልስር ማርያም ድንግል ዘተሰመች ምስዋ በረዊት ወበጉጉአትኒ መሲ ሶባፉ የስመች ሰው ሰላም ለአጽፋረ እግርች ዘይፈቀዳ ለስርጋዊ ጥማታተ ህብር ምድራዊ ማርያም ስኩኒም ትንታኔ ወባልህኒ ማርዌ ላይለእም ዛምጽአድዌ ሰላም ለቆምኪ በቀር ተተሰመሰለ ሐማ ዘማይ ዘበቆለ ማርያም ድንግል ስለች ሲለ እየረታይ ተምትክን ሌላይል ይረከብኩ በርራይ ከማች ዘብለ ለመልክኪ ፍቅርት ያንቲ ተላበልግ ፍቅረ አብን ገሰሲያቺ ማርያም ዘይሰምኖ ካል እንግርቺ ነገረ ሰላም ለጸአተ ነፍስኪ እምበለ ጻዕር ወጻማ ለነቢር ዘልፈ በየማን ወልደች ኬማ ማርያም ድንግል ክልተ ሞገስ ወግርማ አጽንዕ በረድኤትኪ ለሕይወት ድካማ እምሕይወተ ሄራን አበው ኢታጽጻማ በነስዳጅ ጽሩየ ዘተመሰለ ባሕርየ ማርያም ድንግል አጸደ ወይንየ ንስቲተ ለበይቺ ታቅርብኩ ግናይ እይትሃለፍ ዲበ ምድር ምስክ ሰማየ ሰላም ለግንዘተ ሥጋኪ በደ ሐዋርያት አርጋብ በአፈ ወእፍረት ቅዱስ አሳበስ የጡጹብ ማርያም ድንግል ወለተ ብርሃን ሕዝብ ተሰይኮች የእየንተ እምዋብ ይጽነኒ ከመጥፍ ፍቅርቻዬ ሰላም ለመቃብርቺ ለጌተ ሰማኒ በመርከባ እንተ ይእቲ ለኢየሩሳሌም ቅሩብ ማርያም ድንግል ሀገረ መንግሥት ርግባት ተወርቀ ማፊር ወሰበለ አፈ ወምሳባ ጌተ ሴማኒ ለሥጋችን ምስጋባ ሰላም ለመቃብርች ለኢየሩሳሌም በአድያማ ተይእቲ ጌተ ሰማኒ ማርያም ሰንበት ረፍተ ጹራንም ጻማ ማህደረ ላዕሌኪ ጻየ ቅዱሳን ዘራማ ኃይለ ልዑል ጸለለኪ በመንክር ግርማ ሰላም ለፍልሰተ ሥጋች መካነ ፍስሐ ምጡቀ በአይባነ ባሕሪ ዘተነድቀ ማርያም ደብተራን ተይትቀደን ስቀ ጽፈ ውዳሴች ሚሃልቀ ሶበኮ ነጥቅ ዝናመ ክረምት ቀለመ ወሰማየቀ ሰላም ለፍልሰተ ሥጋች ወለተ ንጉሥ ይሁዳ ወወለተ ሌዊሁ ዛብተ ክህነቱ አገዳ ማርያም ድንግል ምእዘዝ የራበት ይፈጽሞ ለስብሐትኪ እንግዳ እመኮነ በቅድሜ ጽፋ ምድር ሰሌዳ ሰላም ለፍልሰተ ሥጋክ
ደባትረ ብርሃን ሀበተ ተክሉ ለክነት ጽባ በማይከሉ ውድስት አንተ ወስብሕት በአፈ ኩሉ መነጻጻን ዘታይቱ ወእምትኳን ዘላህሉ ማርያም እለኪ ስብሐት አደሉ በስንቱ ቃል ማህሌት ወበስንቱ ይባል ለዘይሰለኪ ብእሲ ጊዜ ረከበ ምንዳቤ ፍጥነት ሰጠው የዘይቤ ማርያም እንቁየ ክርስቲሎሜ ወምሰ ምግባርም ከርቤ ዘተገየ ማይፀንኪ አፈ ወነባቤ ስብሐት ለኪ ማርያም በልቧ ኩሉ ስርት ስብሐት ለኪ ማርያም በኩሉ አንጽምት ስብሐት ለኪ ማርያም በልቧ ኩሉ ዘትረየ ስብሐት ለኪ ንግሥትየ በልቧ ኩሉ ዘያስተራየ ስብሐተ ድንግልና ኪዘልፈ ይነግራየ እግዚአብሔር ሀቤች ፈነወ ቃሎ ገብርኤል አሰማሴሎ ማርያም አምላከ ወለድኪ ሰላም ሰላም ወሰላም ብሎ ለመልእክት ፈጽም የብሎ ማህሌትና ማህሌት መላእክት ከም ተቀበልካ ተቀበለልና በረኸት አዴና ቅድስት ድንግል ማርያም ክፈለና ካብ ቅዱስ ጊዮርጊስ ሰማይት በረኸት ረድኤት ክፈለና ነፍሳታ አግብርቲ ኳይማቲ ከገብረ እግዚአብሔር ናትናኤል ጸጋ ዘአብ ገብረ ሚካኤል ኃይለ ሚካኤል ገብረ ሕይወት ገብረ ዮሐንስ ወልደ አማኑኤል ሀብተ ስላሴ ኃይለ ስላሴ ተስፋ ስላሴ ወለተ ስላሴ ወለተ ማርያም ወለተ ሚካኤል ገነት ሀረገወይን ወለተ ኢየሱስ ወለተ ብርሃን ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ምፅንናዕ ኸባኻ ይመስኻ ፃናናዕልና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ኣብ ሰማይ ከምኡ ድማ እምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና أبا دحنا بفتنا يتدولنا من كبر النزل على النات كايما أمين وزت يا مريم بنا كبرس كبر ملاسة سلام لك إن غدا كبر سجاهون هذا جابير تبعت كويتا سراوي سلام لك جابير مساقي وفسد الأسفل ناصرنا نفسك تغيس كرساس متانا محلت المؤمنين لك الله صغير غابن استبرات يا غير غرزهم روح تسقى في العبير وسام نسي بالك حتياتنا حد قالنا نغفر وده يسوع كريستوس من تنا هدف لمن الله امين اسم ጽድቀ ወምጽዋተ ያበድር እግዚአብሔር ይሁብ ክብረ ወሞገሰ እግዚአብሔር ያስተጸንሶሙ በረከቱ ለለ ያሐውሩ በየዋሃት እስመ ጽድቀ ወምጽዋተ
ያበድር እግዚአብሔር እግዚአብሔር ይሁብ ክብረ ወሞገሰ እግዚአብሔር እያስጠንሶሙ በረከቱ ለለያውሮ በየዋሃት እስመ ጽድቀ ወምጽዋተ ያበድር እግዚአብሔር ይሁብ ወስብሐት እግዚአብሔር እያስተጽንሶሙ በረከቱ ለለያውሮ በየዋሃት ጽድቀ ወምጽዋተ ያበድር እግዚአብሔር እግዚአብሔር ይሁብ ክብረ ወሞገሰ እግዚአብሔር እያስተጸንሶሙ በረከቱ ለለያውሮ በየዋሃት እስመ ጽድቀ ወምጽዋተ ያበድር እግዚአብሔር እግዚአብሔር ይሁብ ክብረ ወሞገሰ እግዚአብሔር እያስተጽንሶሙ በረከቱ ለለያውሮ በየዋሃት እስመ ጽድቀ ወምጽዋተ ያበድር እግዚአብሔር እግዚአብሔር ይሁብ ክብረ ወሞገሰ እግዚአብሔር እያስተጽንሶሙ በረከቱ ለለያውሩ በየዋሃት ሃሌሉያ ቅሙ አጽምዑ
ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእየ ወአምላኬ ኩሉ ጊዜ መሐረና ኩሉ ጊዜ ይቅረበለልና ቃሉ ክንሰምዕ ሰሚዕናኻ ክንፈሪ እግዚአብሔር አምላክ ትሰምዕ ልቢ ትሰምዕ እዝኒ ሃበና በረኸት ናይ ደና ቅድስት ድንግል ማርያም ክፍለና ንብሳታ ግበሪ ከዋይማቲከ ገብረ እግዚአብሔር ናትናኤል ጸገዛ ኣብ ገብረ ሚካኤል ሃይለ ሚካኤል ገብረ ሕይወት ገብረ ዮሐንስ ወልደ አማኑኤል ወለተ ስላሴ ኃይለ ስላሴ ተስፋ ስላሴ ወለተ ስላሴ ወለተ ማርያም ወለተ ሚካኤል ገነት ሀረገወይን ወለተ ኢየሱስ ወለተ ብርሃን ገነት መንግስት ሰማያት ያልፈልና ሽምካ ክንጽውዕ ብቕዓት ግበረና ብሰማያት ትነብር ኣቦና ስምካ ይቀድስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ሎሚ ሃበና ንዝበደልና በደልና በሳና ሕደገልና ክፉኣትና እምበር ናብ ፈተና ይተእትወና መንግሥትን ሓይልን ክብርን ንዘለዓለም ናትካ እዩ ኣሜን። ወግዝእትየ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለካሎ ብሕሊናኸ ድንግል ስጋኹን ድንግል ኣደ እግዚአብሔር ጸባኦት ዓቢታ ሰራይ ሰላም ለካ ስኺ ካብ ኣንስቲ ብርኽቲ ኢኹም ረኸርሶም ርኹ ኦም ተጸጋ እግዚአብሔር ወብዘይት ደስ ይበልካ ኃጢአትና ክሰረልና ዶ ኢየሱስ ክርስቶስ እንታና ምሕረት ለምንልና አሜን። ወንጌለ መንግሥት ጽድቁን ዘወፌኒ ኣውፌካ ኣለኹ መንግሥተ ሰማያት ቀሪባ እያሞ እመኑን ተነሳ አውሎጆች ርየስ ኦጎይታ ካብ ወንጌል ማቴዎስ ካብ ወንጌል ሉቃስ ወደ መዝሙርን ሐዋርያን ዝንገል ቃል ባርኽን ክብረ መንግሥቱን ዘለዓለም ዓለም ክብርን ምስጋና ንዑ ይኹን። ወንጌል ሉቃስ ምዕራፍ 9 ካብ ቁፅሪ 22 ክሳብ 27 ወዲ ሰብ ብዙሕ መከራ ክጸግብ ብዓበይቲ ሊቃውንቲ ካህናትን ጸሓፍትን ክነዓቕን ክቕተልን ብሳልሰይቲ መዓልቲ ክትንስእን ብግድእ እዩ በሎም። ንኹሎም ከዓ ደድሕረይ ዝስዕብ ዝደሊ ነፍሲ ይቕበጽ መስቀሉ ኣብ ጸጽባሕ የልዕሉ እሞ ይስዓበኒ ምድሓን ነፍሱ ዝደሊ ከጥፍኣ እዩ እሞ እቲ ነፍሱ ምእንታይ ዘጥፍኣ ግና ንሱ ከድሕና እዩ። ሰብከ ንብዘላ ዓለም ረቢሑስ ነፍሱ እንተጐድአ ወይስ እንተኣጥፈአ እንታይ ይጠቕሞ? ብኣይን ብቓለይን ዝሓፍር ዘበለ ወዲ ሰብ ብግርማኡን ብግርማ ኣቦኡን ብግርማ ቅዱሳን መላእኽትን ክመጽእ ከሎ ብኡ ክሓፍር እዩ። ካብዞም ኣብዚ ደው ኢሎም ዘለዉ ሰባት ንመንግሥቲ ኣምላክ ክሳዕ ዝርእዋ ሞት ከም ዘይጥዕሙ ከም ዘለዉ ብሓቂ እብለኩም ኣለኹ። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ
سماين مدرن كحلف قلل بلا كرسن دك مزامرتو نأمن قال قدس وانجيل زنبلا يتفتر سماي ومدر وزنبلا يسارر مدر جنة علوت سبيت قدست وبركت إيتي مريم انت تسميت سنبت كريستيان صيون قدست مولا سمايت وهتو مولا ملائكت زنبلا يتفتر سماي ومدر وزنبلا يسارر مدر جنة علوت سبيت قدست وبركت إيدي مريم انت تسميت سنبت كريستيان صيون قدست مولا سمايت وهتو مولا ملائكت هاليلويا هاليلويا هايتي ذاتي هايتي ذاتي انت تاستر امرهوك انت تاستري امرهوك كما معطوت كما معطوت بريت كما ፀሐይ بريت كما ፀሐይ ሙሴን ይርያ ሙሴን ይርያ ሀገር ቅድስት ሀገር ቅድስት እዝራኒ ተናገራ ዳዊት ዘመራ ተናገራ ዳዊት ዘመራ ሃሌሉያ አየቲ ዛቲ እንተ ታዘር እምርሁ ከመ ማኅቶት ብርይት ከመ ፀሐይ ሙሴን ይርያ ሀገር ቅድስት
إزراني تناغرا داويت زمرا موسيني هاجر قدست هاجر زراني تناغرا داويت زمرا تناغرا داويت تناغرا داويت زمرا
እዝራኔ ተናገራ ዳዊት ዘመራ እዝራኔ ተናገራ ዳዊት ዘመራ እዝራኔ ተናገራ እዝራኔ ተናገራ ዳዊት ዘመራ ዳዊት ዘመራ እዝራኔ ተናገራ እዝራኔ ተናገራ ዳዊት ተናገራ ዳዊት ዘመራ ተናገራ ዳዊት ዘመራ ተናገራ ዳዊት እዝራኔ ተናገር እዝራኔ ተናገራ ዳዊት ዘመራ ተናገራ ዳዊት ዘመራ ተናገራ ዳዊት ዘመራ ተናገራ ዳዊት ዘመራ እዝራኔ ተናገራ
እዝራኒ ተናገር ተናገራ ዳዊት ዘመራ ተናገራ ዳዊት ተናገራ ዳዊት ዘመራ ተናገራ ዳዊት ዘመራ እዝራኒ ተናገራ እዝራኒ ተናገራ ተናገራ ዳዊት ዘመራ ተናገራ ዳዊት ዘመራ ተናገራ ዳዊት ዘመራ ተናገራ ዳዊት ዘመራ እዝራኒ ተናገራ እዝራኒ ተናገራ ተናገራ ዳዊት ዘመራ ተናገራ ዳዊት ዘመራ ተናገራ ዳዊት ዘመራ ተናገራ ዳዊት ዘመራ እዝራኒ ተናገራ እዝራኒ ተናገራ ተናገራ ዳዊት ዘመራ ተናገራ ዳዊት ዘመራ ተናገራ ዳዊት ዘመራ ተናገራ ዳዊት ዘመራ ሙሴኒ ርያ ሀገር ቅድስት እዝራኒ ተናገራ ዳዊት ዘመራ ዛቲ እንተ ታስተርእይ እምርሆት ከመ ማኅቶት ብርይት ከመ ፀሐይ ሙሴኒ ርያ ሀገር ቅድስት እዝራኒ ተናገራ ዳዊት ዘምራ ዘእንበለ ይትፈጠር ሰማይ ወምድር ወዘእንበለ ይሳረር
በገነት ሃልወት ስብይት ቅድስት ወቡርክት የቲ ማርያም እንተ ተሰምየት ሰንበተ ክርስቲያን ጽዮን ቅድስት እማሞ ለሰማዕት ወእህቶሙ ለመላእክት ሃሌሉያ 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 ይእቲ ማርያም እምነ ወእሞ ለእግዚእነ ሳሊ ለእንቲአነ ከመ ይምሃረነ ወይንሣለነ ያስተርኅ በላዕሌነ ሰርአ ለነ ሰንበተ ለዕረፍተ ዚአነ ፍስሐ ወሰላም ለእላመነ ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም መጎሰ መስቀሉ ወሀብተ ረድኤቱ ለእግዚእነ አምላክነ ወዳነ ኢየሱስ ክርስቶስ ወትረ ያህሉ ማእከለ ወማእከለ ኩልክሙ ህዝበ ክርስቲያን እግዚኦ መሐረነ እግዚኦ መሐረነ ክርስቶስ እግዚኦ እግዚኦ መሐረነ እግዚኦ
መሃረነ ክርስቶስ እግዚኦ እግዚኦ መሐረነ ክርስቶስ መሐረነ መሐረነ እግዚኦ መሐረነ ክርስቶስ መስዋይ ዘሰርክ ዘነገረሙ እግዚእነ አምላክነ መድኃኒነ ኢየሱስ ክርስቶስ ምድረ ትንሣኤ እሙታን ቅድመ ዕርገቱ ሰማይ በረከተ ጸጋሁ ወሀብተ ረድኤት ይሃሉ ምስለ ኩልነ ህዝበ ክርስቲያኑ ምስለ ነፍሳተ አግብርቲከ ወአእማቲከ ለዓለመ ዓለም ቅዱስ ቅዱስ ኃያል ቅዱስ ያብ ዘይመውት ቅዱስ ግመራም ዝተወልደ ጌታ ይቅር በለና። ቅዱስ እግዚአብሔር ቅዱስ ኃያል ቅዱስ ያብ ዘይመውት አቤራኖስ ተጠምቀ አብጸይቲ መስቀል ተሰቀለ ኦ ጌታ ይቅር በለና። ቅዱስ እግዚአብሔር ቅዱስ ኃያል ቅዱስ ያብ ዘይመውት አብሳርሳይ መዓልቲ ከሙታን ተፈልተንሰ በምስጋና ናብ ሰማይ ዘዐረገ ኣብ የማናቡ ዝተቐመጠ ንሕያዋንን ንሙታንን ክፈርድ ከም ብሓድሽ ክመጽእ ኦ ጐይታ ይቅር በለልና። ምስጋና ንወልድ ምስጋና ንመንፈስ ቅዱስ ይሁን ሎምን ኩሉ ሰዓን ዘላለም ዓለም አሜን ወአሜን። ይሁን ይሁንልና ቅዱስ ስሉስ እግዚአብሔር ሕያው ተሳለነ ጌታ ንዓኻ ኩሉን ዝፈጠርካን ዘይትረአ ኣምላኽ ብኩለንትናና ነምልኸካ ኣለና። ኦ ንኹልጦ ብሓያል ዝኾንካ ጐይታ ናይ ንጎ ምስጋና ንውፍየልካ ኣለና። ባዕሉ ዝምሕረት ናይ ነፍሲ ፈጣርያ ዝኾንካ ኣምላኽ ቅድሚ ምፍጣር ዓለም ካብ ኣብን ተወለድካ ነመስግነካ ኣለና። ኣብ ቅዱሳኑ ዛዕርብ ናይ ብቕቲ ቃሊኻ ንስኻ ብዘየቋር ምስጋናን ባዕሉ ሰራዊት መላእክትን ትምስገን ኢኻ። ብኢ ዘይተፈጠርካ ኣብኣ ዝፈጠርካ ንጹሕን ቅዱስን ዘይትምርመር ኢኻ። ናይ ምስጋናኻ ስውር ጥበብ ነገርካ ና መምሪኻ ዘይጠፍእ ብርሃን ተስፋኻና ንዓኻ ምስጋናን ክብርን ቅድስናን ንቕርብ ኣለና። ጐይታ ንሕና ባረትካ ንጹህ ምስጋና ንውፍለና
ህዝቢ ከዓ ንዓኻ የመስግኑ ኣለዉ ممهر قدسان مسرت عالم زغونكا صلوت نصحان تقبل او ولد واحد نعخان مسجن اللونا قداماي بخرينا يبقال نزوم نسوع كان عنا كل زخونات كاصقا ذهب كان نسخيخا او نور زي بلو نصحابو صاصن كونكون زي بلاشو هابت زلو نتوم بنصح زامنخا اتهب نملاختي خمسجنو زفتو علم كي تفتر زنبره زيتف حلاوينا برهانيخا نتابانا زنبر مزقب سلمة هرحيكا بفقاد أبوخا أبراكالنا خم عمو سلمات نبرهانا وتيخا خمو تادحينكا هيوت هابكانا خبرنت حراوت أخانا بمسكالكا نابتي أب سمايات زلو أبوخا عرقكانا بوانجيل مرحكانا بنبياتنا ززكانا وأملا بعلها يخاز قرب كنا سلزو قويتا نحنا باروتكا نعاخان أملخنا خنودس بزيق وارس كل ساحنا مسجن برهان هابنا هزبو نعاخا يودس اللو يسود እግዚአብሔር ምስና ይዘላለም መንግሥትኻ እዚ ምስጋና እዚ ንሳልሳ ግዜ ካፍና ነቕርባለና ኩሉ ፍጥረት ድማ ብምርዓድን መንፈስ ብርሃትን የመስግነካ ኣሎ ኦ ኩሉ ነፍሲ ሮሖ ኩሎም ነፍሳት ጻድቃን ባኻ ጸኒዖም ነብሩ መናፍስን ጽሙሕ ወሓስማ በላትካ ዋና ዘዳኻ ካብ ጥፍኣት ወደብ ሕይወት ዝኾንካ እናንስኻኻ ናብቲ ናይ ዘለኣለም ተስፋ ምድሓን ዘለዎ ጸግሜ ጎይ ዝኾንካ እናንስኻኻ ነቶም ኣብ ባሕሪ ጭንቕ እተድሕን ነቶም ምድረ በዳ ዘለኹ ኣብ ጸጋኻ እትሕዉ ነቶም ኣብ ጽሩማት ስር ዘለኹም ሰቶም እትነበር ካብ ማእሰርቲ መዝበታኻ ንመሳኺን ህዝበኺን ዝናዘቦም ነቶም ጻመው ድማ ብመስቀል ዝብጀዎም ነቶም ኣብኡ ተወከልና ኩሉ መዓት ካዋና ዝመልስን ዘርቕን ንስኻ ኢኻ ጐይታ ነቢያትን ሃዋርያትን ብሕቡእ ንዘመስግኑኻ ንዓኻ ንውድስ ነመስግነካ ኣለና ኣብ ማህደር ህይወት ምንትኸ ንዓርፍ ብኣኻ ኣሚንና ፍቓድካ እናገበርና ብትእዛዝካ ከም እንመላለስ ግበረና ጐይታ ንኹሉ ንኣሽቱን ንዓበይትን መማሓደሩ ንህዝቡን ንጓሳን ንመጓሲኦም ብምሕረትካ ሓሉ ኦ ጐይታናን ኣምላኽናን ብሩኽ መንግስትናትካ እሞ ንኹልና ጸም መንግስትናትካ እሞ ካብ ቅድሚ ዓለም ምስጋና ንኣብን ወልድን መንፈስ ቅዱስን ይግባእ ሎምን ኩሉ ሰዓን ውሉድ ወለዶን ዘይውዳእን ዘለዓለም ዓለም ለዓለም ወለ ትውልደ ትውልድ ዘያልቅ ለዓለም ዘእግዚአብሔር ያሃሉ ምስለ ኩልከ
አምላክ هلنا لبك نابي وزمرح زحلف حاجو زهب كاب معك ألمات زوجا كنا زيرك برهان كاس أقوى خنا نتوم بأخنا من كم مأسرتي فتحها بإمنة كلل كنا كل ساعة خبروت زيرحق مساعتهم زنبر نتاب مفرهم بمرعاد نتلمنو نفسي زيت إن كدم عالم كدم حساب كله زفلت كدم حلنا خام زمرمر كيلمنا يو زلينا فليدو فقادو يهبنا بزي مترتار كنسوع قلنا زي سمعنا زي مرمر برهان نقو سراويت سماياتيو نايتهم حريروهم زنبر ليك أنا ملاغت مسقانا مهليت سمعيو أو قويتان اللي كالونا سمعنا نعخان مسقن نعخان ودس نعخان بارخلونا بأخذ ما خنسنع بإمنا زي قارز قال هبنا وقويتا نحنا باروت كان مسقنا كلنا ኢየሱስ ክርስቶስ ለመናና ስምዓና ንኣባሳት ቃል ንስብራት ምርኮስ ነውራት በድሃን ንሓንቃሳት እግሪ ንለምጻማት መንጽሂ ብሕማም ተታሕዝሞ ሕወይ ንጸማማት ወዝኾንካዮም ንወዘለፎ ንጸልማት ካሰቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ ምራቲ ኩሉ ሳዕብለሉ ቅዱሳኑ ዘብር ፀሓይ እዩ ብምድፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ነፍሲ መለስካ ንስኻኻ ንኩሉ ድማ በብዘድልዮ ቀዲምካ ሓለኻ ንመላእክት ዝፈጠርካ ብኩሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣይምሮን ካብ ኣብ ናብዛ ዓለም ተላኸ ዝህላዊ እዚ ዘይበርስን ዘይምርመርን እዩ ዘይርአ መንፈሲ ነዘበሰርካና ንስኻ ምስጉን ኢኻ ስምካ ንመሰንክሪኦ ጎይታ ምእንቲ እዚ نحن عبارت كانوا ودسك كالونا ሳልሳይ ጊዜ ነብኻን ቀርባሎና ዘይልወጥናት ከእምነት ሃብካና ብኡ ድማ ማእሰር ሞት ክንስዕር ገበርካና ካብ ሰብ መራሕቲ ኾኑ ነቶም በኣኻ ዝኣምኑ ቅኑሕልና ዝሃብካ ንስኻ ኢኻ ንኹሉ ሓይሊ ጸላኢ ብመንፈስ ክንረግጽ ሃብካና ዘይፍታሕ ክንፈትሕ ድማ ምሰቦኻ ፍቕር ገበርካልና ኣብ ማእኸልና ኾይንካ ድማ ዓረግካና ኦ ጎይታ نتهم ظلم منخا سمعيوم وقويتا زم اللي منكا ينكسس اب جيزي خسي ابلع لسألعينا دا عودها بنا
ካብ ምትላል ፀላእ ክንሕሎ ዘይቋርፅ ጸሎት ሃበና ወዘላለማዊ ንጉስ ስማዕ ንመበለት ኣጸናንዕ ንዘኽታማት ተቐበል ብሓጢኣት ንዝረኸሱ ብምሕረትካስን ዓያሱ ኣለብም ንጥፋኣት ምለስ ኣብ ቤት ማእሰርቲ ንዘለዉ ኣድሕን ኦ ኣምላኽና ጐይታናን ብሩኽ መንግስትናትካ እሞ ንኹልና ጸግዑ ኹነና ስመለከ እግዚኦ ኣምላክነ መንግስት ቡሩክ ጸጋሁ ለእግዚአብሔር ያሉ ምስለክሙ ለአምላክን ርቶ መድኃን ነፍስናን ዝኾንካን ዘይትልወጥና ኻና መሰረተ ባትን ዓቃባ ኣልባብናን ዓይን ልብናና ዘብራኻልና ጸልማት ሒድናና ርሒቃብናትካ ኣይምሮ ዝኸለልካና ንስኻኻ ነትን ጥፋት ወፌ ናይ ጥንሰብ መስቀሎ ድኻ ድሓንካዮ ብዘይጠፍእ ክሓደስካዮ ብትእዛዝካ ድማ ስሕተታት ጠፈ ነቲ ጠፈ ደለኻዮ ብሞት ወድኻውን ተበጀኻዮ ጐይታ ምእንቲ ዝንሕና ባሮትካ ነመስግነካ ኣሎና ብዘይቋርፅ ምስጋና ማህሌት ኩሉ ሰዓት ዘመስግኑኻ ኢኻ ኦ ጐይታ እዚ ኣጋእዝቲ ብኣኮቴትን ብማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ ቅድም ምስኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ መብጻሕን ዝለዓኽካ ኢኻ ዓለም ከይተፈጥረ ምስኻ ህልው ዝኾነ እወት ባህሪ ሰብ ንምድሓን ስጋ ብስጋ ዝተገልጸ ቃል ካብ ኣርዑት ሓጢኣት ሓራ ዘውፃና ወድኻን ፍቑርካን ጐይታና ኢየሱስ ክርስቶስ እዩ ስለዚ ጐይታ ንሕና ባሮትካ ንውድሰካ ኣሎና ንዓኻ ካብ ማዕሙቕ ልብናን ሳልሳ ግዜ ውዳሴ ነቕርበልካ ኣለና ነፍሲ ትሑታ ዝርኢ ንጭኑቕ መንፈስ ሸለት ዘይበለ ነቶም ተሰዱ ዝቕበሎምን ዝረዶሙ ነቶም ረገረግ ሓጢኣት ተዋሒጦም መድሓኒ ተዋሒጦም ንግፉዓም ኣብ ረግረግ ሓጢኣት ተዋሒጦም ሳቐዩ መድሓኒ ንጥምያ ዝሓሊ ንግፉዓት ዝበቀለሎም ዓርክመናን ጻድቃን ዝምስክረሎም ንንጹሓን ማሕደሪኦም ብጽድቂ ንዝጽውዕዎ ሰማዒ ንመበለት ከዳኒን ዘኽታማት ዝኣሊ ነታ ምራ ምስጋና እምነትን ጉባኤ መንፈስን ኣብ ጸጋን ሃይልን ክትከውን ተቐለ ቤተ ክርስቲያን ቁን መራዝብ ኦ ጐይታ ከረፍና ኩሉ ሰዓና ኻና ወደስና ብኣምሳል መንግሥትኻ ብልባትና ንፈልጥ ኣለና ብኣኻ ብፍቕሪ ወድኻን ጐይታና ኢየሱስን ብምስጋናን ጽኑዓቱን ዘለካ ንዘለዓለም ዓለም እግዚእነ ኢየሱስ ዘበቱ ለከ ስብሃት ወኢሄዘ ለዓለም ዓለም ስብሃት ለአብ ለዛን ከሃነም ክበድንዋም ስብሃት ለወልፎ ወሰነም ጽንህማም ስብሃት ለመንፈስ ቅዱስ ለዛሃወፀነ ማርያም አሜን ይበሉ መላእክተ ሰማይ በኪዳነ ቃሉ ስሉስ በአካሉ በአማኑኤል ስሙ
بماريام ولادتي لمننا محر أملاك محرنا يقربها لأملاك قربلنا مهليتنا مزمرنا عطانا صلوتنا مسوعتنا كله تقبل لنا تقبل كادم أملاكنا حمام سقانا نفسنا نزفوس حتياتنا دمسي سدما بيم كازق أمت كبرلنا كابدينا قدس دنقل مريم برخات رديئت كفلنا كاب قد جورج السمايت برخات رديئت كفلنا بيد ملاك تقحلونا نعلم كل دما نقول سلام نسغا خمو سلام كورد الله نفساتا أكبرتك وأيماتك جبر እግዚአብሔር ናትናኤል ጸጋዛም ገብረ ሚካኤል ኃይለ ሚካኤል ገብረ ሕይወት ገብረ ወዮሐንስ ወልደ አማኑኤል ወለተ ስላሴ ወለተ ስላሴ ኃይለ ስላሴ ተስፋ ስላሴ ወለተ ስላሴ ሀብተ ስላሴ ወለተ ማርያም ወለተ ሚካኤል ገነት ሀረገ ወይን ወለተ ኢየሱስ ወለተ ብርሃን ነፍስ ሁሎም ሰማዕታት ኤርትራና ነፍስ ዕረፍታ በልና ብሓዘን ዘለዉ ኩሎም ድማ ምፅንና ኣኸባኻ እሞ እስኻ ፃናንዓልና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቓድካ እንታ ብሰማይ ከምኡ ድማ ምድሪ ይኹን ንዕለት እንጀራና ለማህበና ንሕና ንዝበደልና በደሎም ከም ዝሓደግናሎ በደልና ንዕሳና እንደገና ክፋድኽነና እምበረ ፈተና ኣይተትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን ኦ ዝትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልና ኸድንግል ይኺ ብስጋኹም ድንግል ኣደ እግዚኣብሔር ተዋት ጎይታ ሰራዊት ሰላም ለክለኹ ንስኺ ከዓ ንስ ብርኽቲ ይኺ ፍረከርስኹም ርኹም ተጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ኃጢአትና ሰሪየልና ናብ ፍቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን سلام حقوي قبل كغنيخة عند غنيخة ترتعد لها الرأي سلام قبل كهديرك عند هديرك سلام أبونا ما يبدلك آمين آمين كريستيان كاسا اسمنتي صلاتك حلال أملاح بالو يحقسكم أملاح بالو يحقسكم كاب كفون سلاي هاليلويا تسهلني እግዚኦ ተሳሃለኒ እስመ ኪያከ ተወከለት ነፍስየ ተሳሃለኒ እግዚኦ ተሳሃለኒ እስመ ኪያከ ተወከለት ነፍስየ ሃሌሉያ ተሳሃለኒ እግዚኦ ተሳሃለኒ እስመ ኪያከ ተወከለት ስብሐት ወውዳሴ ለአምላከ ነቢዩ ሙሴ ስብሐት ወውዳሴ ለአምላከ ነቢይ ሙሴ ስብሐት ወውዳሴ ለአምላከ ነቢይ ሙሴ አይረፍ ነፍሳተ አግብርቲከ ዋይማቲከ እግዚኦ አይረፍ ነፍሳተ አግብርቲከ ዋይማቲከ አይረፍ ነፍሳተ አግብርቲከ ዋይማቲከ ኩሎም ክርስቶሳውያን ገብረ እግዚአብሔር ናትናኤል ጸጋ ዘአብ ገብረ ሚካኤል ኃይለ ሚካኤል ገብረ ሕይወት ገብረ ዮሐንስ ወልደ አማኑኤል ሀብተ ስላሴ ኃይለ ስላሴ ተስፋ ስላሴ ወለተ ስላሴ ወለተ ማርያም ወለተ ሚካኤል
ገነት ሃረገ ወይን ወለተ ኢየሱስ ወለተ ብርሃን ነፍስ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኣብ ሓዘን ዘለዉ ኩሎም ድማ ምፅንና ኣኸባኻ ይመስኻ ጸናናዓልና ብሰማያት ትነብር ኣቦና ስምካ ይቀድስ መንግሥትኻ ትምጻእ ፈቓድካ ከምታ ኣብ ሰማይ ከምኡ ድማ ኣብ ምድሪ ናዕለት እንጌራና ሎሚ ሃበና ሕና ንዝበደሉና በደሎን ከም ዝሓደግናሎም በደልና በሳና ሓደገልና ካብ ኩሉ ክፉእ ኣድሕነና እምበር ናብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እለካ ኣለኹ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚአብሔር ጸባኦት ጐይታ ሰራዊት ሰላም እለካ ኣለኹ ስኺ ኻብ ኣንስቲ ብርኽቲ ፍረ ከርስኺ እውን ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስይቲ ደስ ይበልኪ ሓጢኣትና ኸሓድገልና ናፍቅር ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን ሃሌሉያ ወስረይላቴ ለነፍስየ እስማ አበስ ኩለከ ሃሌሉያ ወስረይላቴ ለነፍስየ እስማ አበስ ሃሌሉያ ወስረይላቴ ለነፍስየ እስማ አበስ ኩለከ ስብሐት ወውዳሴ ለአምላከ ነቢዩ ሙሴ ስብሐት ወውዳሴ ለአምላከ ነቢዩ ስብሐት ወውዳሴ ለአምላከ ነቢዩ ሙሴ አይረፍ ነፍሳተ አግብርቲከ ዋይማቲከ ኩሎም ክርስቶስ እግዚኦ አይረፍ ነፍሳተ አግብርቲከ ዋይማቲከ አይረፍ ነፍሳተ አግብርቲከ ዋይማቲከ ኩሎም ክርስቶሳውያን ገብረ እግዚአብሔር ናትናኤል ጸጋ ዘአብ ገብረ ሚካኤል ኃይለ ሚካኤል ገብረ ሕይወት ገብረ ዮሐንስ ወልደ አማኑኤል ሀብተ ሥላሴ ኃይለ ሥላሴ ተስፋ ሥላሴ ወለተ ሥላሴ ወለተ ማርያም ወለተ ሚካኤል ገነት ሃረገ ወይን ወለተ ኢየሱስ ወለተ ብርሃን ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ምጽንናዕ ኸባኻ እሞ እስኻ ጻናናዓልና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቓድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን እትንጌራና ሎሚ ሃበና ንሕና ንዝበደሉና በደሎን ከም ዝሓደግናሎም በደልና ኣበሳና ሓደገልና ካብ ኩሉ ክፉእ ኣድሕነና እምበር ናብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እለካ ኣለኹ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚአብሔር ጸባኦት ጐይታ ሰራዊት ሰላም እለካ ኣለኹ ስኺ ኻብ ኣንስቲ ብርኽቲ ኢኺ ፍረ ከርስኺ እውን ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስይቲ ደስ ይበልኪ ሓጢኣትና ኸሓድገልና ናፍቅር ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ዋስም አኒ ቃለከ ነፍስ ያሐሰሰጥቀ
ሃሌሉያ ሃሌሉያ አርየኒ ገጸከ አርየኒ ገጸከ ዋስም አኒ ቃልከ ነፍስ ያሰዘ ሃሌሉያ ሃሌሉያ አርየኒ ገጸከ አርየኒ ገጸከ ወአስም አኒ ቃለከ ነፍስ ያሐሰሰ ሃሌሉያ አርየኒ ገጸከ አርየኒ ገጸከ ወአስም አኒ ቃልከ ነፍስ ያሐሰሰከ ሃሌሉያ ሃሌሉያ አርየኒ ገጸከ አርየኒ ገጸከ ወአስም አኒ ቃለከ ነፍስ ያሐሰሰት ሃሌሉያ ሃሌሉያ አርየኒ ገጸከ አርየኒ ገጸከ ወአስም አኒ ቃልከ ነፍስ ያሰሰስክያከ ስብሃት ወውዳሴ ለአምላክ ስብሃት ወውዳሴ ለአምላከ ነቢዩ ሙሴ ስብሃት ወውዳሴ ስብሃት ወውዳሴ ለአምላከ ነቢዩ ሙሴ አይረፍ ነፍሳት አግብርቲከ እግዚኦ አይረፍ ነፍሳት አግብርቲከ አይረፍ ነፍሳት አግብርቲከ ዋይማቲከ ኩሎም ክርስቶሳውያን ገብረ እግዚአብሔር ናትናኤል ጸጋ ዘአብ ገብረ ሚካኤል ኃይለ ሚካኤል ገብረ ሕይወት ገብረ ዮሐንስ ወልደ አማኑኤል ሀብተ ሥላሴ ኃይለ ሥላሴ ተስፋ ሥላሴ ወለተ ሥላሴ ወለተ ማርያም ወለተ ሚካኤል ገነት ሀረገወይን ወለተ ኢየሱስ ወለተ ብርሃን ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና ሕዙናን ኩሎም ድማ ኣጻናና ዓልና ንዓና ድማ ሓለፍቲ ምዃንና ፈሊጥና ኣምላኽና ቅድሚ ምሕላፍና ትብለና ክንገብር እስኻ ሓግዘና በረኸታ ረድኤታ ናይ ኣዴና ቅድስቲ ድንግል ማርያም ክፈለና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ኣብ ሰማይ ከምኡ ድማ ምድሪ ይኹን ንዕለት ናይለት እንጀራና ሎሚ ሃበና ናን ዝበደሉና በደልዎን ከም ዝሓደግናሎ በደልና በሳና ደገልና ካብ ኩሉ ክፉ ኣድሕነና እምበር ናብ ፈተና ይተእትወና መንግስቲ ሓይል ክብሪ ንዘላለም ናትካ እሞ ኣሜን። እግዝእትነ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለካ ኣሎ ብሕሊናኺ ድንግል ኢኺ ብስጋኺ እውን አደ እግዚአብሔር ጸባኦት ጐይታ ሰራ
ሰላም ለካ ኣለሁ ስኺኻ በንስቲ ብረኽቲኺ ረኸርፅኹም ርኽዩ እግዚአብሔር ምሳኺ ወፍስት ደስ ይበልከ ጢያትና ክሰርየል ንኽብር ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን ወካይበ ናሰበቁ ዘኩሎ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ በእንተ እለኖሙ አግብርቲከ ዋይማቲከ ከመ ነፍሶም ያግዝ ውስተ መካን ስዑር ወሀበ ማየ ዕረፍት ወያሂብር አንሥኦ ሥጋሆሙ በዘባቲ ስራ እለተ በዘእየትየሰው ተስፋሁ ዘበሰማያት መንግሥተ ክፍልና በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ ዘለረፍት ስልጣን በቱ እግዚአብሔር አምላክን ጸልዩ በእንተ ለኖሙ አግብርቲከ ወአይማቲከ መሐረ እግዚኦ ለነፍሳተ አግብርቲከ ወአይማቲከ መሐረ ወተሰሃና ለነፍሳተ አግብርቲከ ወአይማቲከ እግዚአብሔር አምላኽና ምእንቲ ዝሞቱ አቦታትና ናዴታትና ንልምነካን ማለከን ኣሎና ናብ ዝለምለመ ቦታ ናብ ዘለዓለም ህይወት ነፍሶም ዕረፍቲ ክትህብ በታን ትንሣኤ ዝመደብካያ ዕለትካ ስግኦም ብሕብረት ከተተንስእ በቲ ዘይሕሶ ተስፋኻ ድማ መንግሥተ ሰማያት ከተውርሶም በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ እግዚኦ ለነፍሳተ አግብርቲከ ወአይማቲከ መሐረ እግዚእ ለነፍሳተ አግብርቲከ ወአይማቲከ መሐረ ወተሰሃላ ለነፍሳተ አግብርቲከ ወአይማቲከ መንገዲ ነፍሶም ሓራ ጌርካ ብዘይ ምክልኻልን ብዘይ ጥፍኣትን ሃቦም ስግኦም ከዓ በቲ ዝድለ ጊዜ ኣሕቢርካ ተንስእ ናይ ሰማይ መንግሥትኻ ድማ ውርሶም በእንተ
ነፍሳት አግብርቲከ ዋይማቲከ በእንተ ነፍሳት አግብርቲከ ዋይማቲከ በእንተ ነፍሳት አግብርቲከ ዋይማቲከ ለነፍሳት አግብርቲከ ዋይማቲከ መሐረ እግዚኦ ለነፍሳት አግብርቲከ ዋይማቲከ ለነፍሳት አግብርቲከ ዋይማቲከ ኣብ ልቢ ሰብ ዘይተሓሰበን እቶም ዘፍቅሩኻ ብዘዳለኻዮ መጠን ዘይተሓለነን እዝኒ ዘይሰምዖ ዓይኒ ዘይራዮ ንስኻ እግዚኣብሔር ሰናይ ዓስቢ ክትህብ ከለኻ መናህየ ወመናዝዝ ለሰብኦሙ ወመናዝዝ ለሰብኦሙ ወመናዝዝ ለሰብኦሙ ወመናዝዝ ለሰብኦሙ ፈኑ ከዊነከ ክፍል በክርስቶስ ዘበቱ ለከ ምስሌሁ ወምስለ ቅዱስ መንፈስ ስብሃት ወኢሄዝ የዜኒ ዘልፈኒ ወለዓለመ ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ወሀብተ ረድኤቱ ለእግዚእነ አምላክነ ወዳነ ኢየሱስ ክርስቶስ ወትረ ይሃሉ ማእከለ ወማእከለ ኩልክሙ ህዝበ ክርስቲያን እግዚኦ መሐረነ እግዚኦ መሐረነ እግዚኦ መሐረነ እግዚኦ መሐረነ እግዚኦ መሐረነ ላይሶን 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 ላይሶን
Kyrialaison, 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 Kyrialaison. Exio Maharana Christus. Maharana Exio محر أملاق محرنا يقربها لأملاق قربللنا صلوتنا لمنانا تقبللنا بركات عدينا قدس رنجل مريم كفلنا كل زحدر مهل يدما مهل يتملاق تقم تقبلك تقبللنا سخات خبر اللو نعنا دما مساخان نعرق اللو قبرلنا نعلم سلام نزازل لنا يهجر سلام نهجرنا نهزبنا نقرابتنا منقنا سلام هبنا نفساتا قبرتك وعيماتك قبر اكزيابيهر ناتنا إيل سقا زعاب قبر ميكائيل هايل ميكائيل قبر هيوات قبر يوحنس ولد أمانيال هبت سلاسي هايل سلاسي تصفى سلاسي ولدت سلاسي ولدت مريم ولدت ميكائيل ولدت ميكائيل جنات هارجوين ولدت يسوس ولدت برهان نفس كلهم سماعات إرتراني نفس عرفتها بلنا بكل زلو حزنان دما اسغاص أنا نعلنا بسمايات نبرابونا سمكا يقدس من قصات امسا غاركا امتا بسمايكم ودما مدريكون يالي تنجيرانا لما بنا نحن نسبدلنا بدلهم كم حدثنا بدلنا نعوسانا دقنا كفاتنا نقسن حيدن كبسن زلالنا تقلمان وزت يا مريم بنا قدس قبريل ملا سلام تاسلام سكلو حلنا خدنا بسكهم ودي جابير توارسي تاسلام وسلام سكوان السبر تفرقر سخمرون تسقى جابير مساقي وفسل دسولي حتياتنا خسرين نفتو تغيس كرسس منتانا محرد تسألك اكزيو مدرك هاليلويا زكاريا سريا تقوام ماهيتوت جنة تفسيت مكان إرفت تيئتي ماهيدر لكائنات لإلا يحضروا بفرح እግዚአብሔር የተች ቤተ ክርስቲያን በውስቴታ ያርጎ ስብሐተ ካህናት በብዙህ ትብስት ወበሰላም ተሳሃልከ እግዚኦ ምድረከ ሃሌሉያ ዘካርያስ
ቋመ ማይዶት ገነተ ትስይት መካነ ዕረፍት እንተ ይእቲ ማኅደር ለካህናት ለእለ የሃደሩ በፈሪሃ እግዚአብሔር ይእትቼ ቤተ ክርስቲያን በውስቴታ የአርጎ ስብሐተ ካህናት በብዙ ትፍስሕት ወበሰላም አርየነ እግዚኦ ሳህለከ ሃሌሉያ ሰላም ሰላም ወልድ ወሰላም መንፈስ ቅዱስ ያሃሉ ማይከል የክሙ ናይ አብ ሰላም ናይ ወልድ ሰላም ናይ መንፈስ ቅዱስ ሰላም ምስ ኩልና ይኹን። ማህሌትና መዝሙርና ጸሎትና ጾምና ሁሉ ድማ ተቀበለልና። እጾም እዚ ነቢያት አቦታትና ከም ተቀበልካሎም ንዓና ድማ ተቀበለልና። ብርሃነ ልደትካ ብድሓነ ሰላም አብጽሐና። በረኸታ ረድኤታ ናይ አዴና ቅድስት ድንግል ማርያም ክፈለና። ካብ ቅዱስ ጊዮርጊስ ሰማዕት በረኸት ክፈለና። ነብሳታ አግብርቲ ኳይማቲከ ገብረ እግዚአብሔር ናትናኤል ጸጋ ዘአብ ገብረ ሚካኤል ኃይለ ሚካኤል ገብረ ሕይወት ገብረ ዮሐንስ ወልደ አማኑኤል ሀብተ ስላሴ ኃይለ ስላሴ ተስፋ ስላሴ ወለተ ስላሴ ወለተ ማርያም ወለተ ሚካኤል ገነት ሀረገ ወይን ወለተ ኢየሱስ ወለተ ብርሃን ነብስ ኩሎም ሰማዕታት ኤርትራ ናይ ነብስ ዕረፍቲ ሃበልና ኩሎም ሕዙናን ድማ ምጽንና አኸባኻ ይመስኻ ጻናና ዓልና ብሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ፍቃድካ እንታ ብሰማይ ከም ድማ ምድሪ ይኹን ንዕለት እንጀራና ለመሃበና
احنا نزبدلنا بدلنكم زحدقنا لهم بدلنا اوسانا دقلنا كفاد احنا نمبر فتنا يتتونا من قسن حيلن كبر نزل عالمنات كايم امين اوزت يا مريم بناي قدوس جبريل ملا سلامتا سلام لكلخو بحلنا خدنقليخي بسقاخون دنقليخي ادي جابير صباحت قويتا سراوي سلام لكلخو نسخكاو انس برختي غفركر صوم برخي ومل تصقا جابير مساخي اوفست دسبلكي حتياتنا خسريلنا نفت ودخ يسوع كرسوس منتانا محرات لمنلنا امين بسم آب وولد ومنفس قدوس هذا أملاك التحوي أبزل بنا زخون من تجزار سومن من تخان نصوه مسواتي أبزل قربولون زعرقولون جزية كابيتكسيان كيوسأها محرت من تتركب سريت حتيات لمن نتي من تخاز اليون زقربون كهن أي تحدى قدعة كمي كمتي نتزيتت أما غازوت أو حبير كحيت وزا كويش تبيت كريستيان كين كذا نتخان زبلوت سن بلو نتي من تخاز لمنو سريت من كلهم حتى أن أملاهم كنحسي لهم زلم منون سمع أنت حسب سريت حتياتك كتقبل انت رأت اللخينكا سلمنتاي كبيت كريستيان توزا سلمنتاي كخلم انت خدنينو محرت زلمن نسخة بمحتم سماوي مرعوي كريستوس حتم كنسخة دقا سلمنتاي كنت خينكا بتجيزيتي كاب حجرنا بحجر بلبخا تزور مبار بيت كريستيان ندقق توسعك يا بعدها ما كلاس لزي ركب نسخة نزل عالمنا بأمن تخيتاتو أفدقيا تعصقل كيا مرعوي أب زمج أوجيزي حسيتون مرعوي أم عصقت خفتلو تمجبو بعد جنا أيتوهابون أما خبو أيتعمنيو أبجيزي خب كابو سجو كبلا فتش أمك بجيرو زسو مرعوز رأي من الله ودك جابير أبز عالم زي حديث جبر جبرة علم كابز فتر كابزي كاو كومز جبر يلبون أبجيزي مرعو خبو خبلعون بوز أمن كا كسع زل عالم هي وكوين خنبر أبكدمي هواريات قدوس سجون كبر دومون سرعة أبجيزي مبلعو مرعو مبلعن مستنزخنا دما بعلو إيسوس كريستوس إيو قدوس سجون كبر دومون كساب زل عالم نسريت حتيات بقو هيوان كنكون ذهبنا أملاخنا بروخيو نعو خسع زل عالم مسكانا يخنو آمين آمين ناي نسحة صلوت أوغويتا كل عالم زحسكا اغزيابيه ربو قسل نبسنان سغانان منفسنان تفوس نسخايخا بأف حدا ودخا غويتانان أملاخنان مدحينان يسوس كريستوس نبونا بيتروس نسخا خوحيخا أبلع لزاها وحزيان بيت كريستيان كان سعينا يسيقول أفدقيتات كتف أوان كناوت أوان أي كإلون إيوم مفتح منكس سمايات نعها خبك ايه مدرز أسر كيا بسماي سأسر خونيو أم مدرز فتح خيو دما بسماي تفتح خونيو زبل كايو نسخي خام سبوتنا نسن باردكا كلهم ببسمون بقال منفس قدوس تفتح الناس أزوصون يخونو حتى انبدلنيان بسخونكو بأي بقال باريخا بفلتات بزي فلتات انتبدلو أوغويتا نزوم أقل تخاب بوتاتين أحواتين أحاتين أصنع خا حلو من تم حج النومن كم خا حتياتنيان بدلنيان زغنكون عين تحت باري خافتحني بأف سلوس قدوس آب ولد منفس قدوس تفتحون ناس أزوجون يخنو حتى بدلنيان بزغنكو بأي بحا بقال باري خاز تفتحو يخنو ومحري بعل بزح محرد مفكر سب زغنكا جابير أملاخناني علم حتيات الترحيق ناي سبوتنا نستن بارود كان نسعو تقبل نايزل عالم هيوت هبرهاللوم أوغويتا كل حتياتهم منحدو قلوم نسخة لواه مفكر سبي خموك زيابير أملاخنا بعل بزح محرد معاد كازر حقا محرد كاز بزحيز عادق نعين باريخا حتياتي سري اللي نخلهم سبوتنا نسن بارود كا خبدلين كام مرقم من الحنوم أوغويتا بأن نزاربون نسرحون نحسبون كلنا عاقا تبدلنا حدا قلنا سريلنا نحسيلنا قربللنا زيابير أملاخنا نسخة لواه مفكر سبي خمو أو قويتا
ዝተፈታሕናን ነፃ ዝወፃናን ግብረና ንኩሉ ህዝብኻ ፍትሓዮም ሓጢአተኛን ዝኾንኩ ንዓይና ኣገልጋሊ ኻውን ፍትሓኒ ኦ ጎይታ ንእሰ ሊቃነ ጳጳሳት ኣባ አንጦንዮስ ነብሱ ኣዕርፍ ብፁዓን ጳጳሳትና ኣባ መቃርዮስን ኣባ ሽኖዳን ዘክሮም ኦ ኣምላኽና ንብዙሕ ዓመታትን ንነዊሕ ዘመናትን ብጽድቅን ብሰላምን ሓልወልና ኦ ጎይታን ሃገርና ኤርትራ ዘክራ ኦ ጎይታን ሊቃነ ጳጳሳት ኤጲስቆጶሳት ቀሳውስትን ዲያቆናትን ኣናጉንስጢስን መዘምራንን ደናግልን መነኮሳትን ረዳን ጠዋርን ዘይብለን ዘኽታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅድስ ቤተ ክርስቲያን ካቆይሞም ንዘለዉ ህዝብኻ ኩሎም ዘክሮም ብእምነት ክርስቶስ ኣጽናዓዮም ነብሳት ኣግብርቲከ ወኣይማቲከ ገብረ እግዚአብሔር ናትናኤል ጸጋ ዘአብ ገብረ ሚካኤል ኃይለ ሚካኤል ገብረ ሕይወት ገብረ ዮሐንስ ወልደ አማኑኤል ሀብተ ስላሴ ኃይለ ስላሴ ተስፋ ስላሴ ወለተ ስላሴ ወለተ ማርያም ወለተ ሚካኤል ወለተ ሚካኤል ገነት ሐረገ ወይን ወለተ ኢየሱስ ወለተ ብርሃን ገነት መንግሥተ ሰማያት ዕርፈልና ኦ ጎይታ ብጽኑዕ ሃይማኖት ጸኒዖም ንዝሞቱ ኣቦታትና ናሕዋትና ንሓትናን ዘክሮም ነብሶም ምስ አብርሃምን ይስሐቅን ያዕቆብን አንብር ንዓናኻ ካብ ኩሉ በደልን መርገምን ካብ ክሕደትን ሓሲኻ መምሓልን ምውጋዝን አድሕነና ብክሕደትን ብርክሰትን ምስ ካሓትን ለወጥቲ ሃይማኖትን ምስ አረማውያንን ካብ ምጽንባር አድሕነና ኦ ጎይታ ጥበብን ኃይልን ልብን ምስተዋዕልን አእምሮን ሃበና ኩሉ ሰዓ ካብ ዝፍትነና ኩሉ ግብሪ ሰይጣን ካብ ሕጂ ክሳብ ንዘለዓለም ፈጺምና ከም ንርሕቅ ግበረና ኦ ጎይታ ፈቃድካን ድሌትካን ኩሉ ሰዓ ክንፍጽም ሃበና ስምናውን ምስ ኩሎም ቅዱሳን ሰማዕታት ኣብ መንግሥተ ሰማያት ኣብ መጽሓፍ ሕይወት ጸሓፈልና ብጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ሎሙን ኩሉ ሰዓን ዘለዓለም ዓለም አሜን። Move this over there.
بسم آبن ولدن منفس قدسن حد أملاخ منفس قدوس بقى خب سمايات وريدو نزمس وأتزي زي اللان زي قدس اللان زي على تزيا خندي تفرها زي ساعة تزيا كندي تسدمميا سلام እግዚአብሔር مساين كل خاطكم نتخلو بصمونان بفرحاتن قومون ጸልዩ هلو زغبرا لصدق صادق وتو وزيا كبر سنبت يبل فلاس زغبا هاب እግዚአብሔር يفلتني نوم هزبو كله زغبرا لصدق صادق وتو وزيا كبر هاليلويا أمبو زوا بيت ክርስቲያን በጊዜ ቅዳሴ ወይሰማ ሳይተ ቅድሳት ወይታገሰ እስከ ይፈጽሙ ጸሎተ ቅዳሴ ወይተመጠወ ቁርባን ይሰደድ ቤተ ክርስቲያን اسمع سنة እግዚአብሔር واستحقكم تقدم ንጉሠ ሥጋ ወመንፈስ ከመዝ መሃሩነ ሐዋርያት ባፕቲስቶሙ አንቲ ውእቱ መሰበ ወርቅ ንጹሕ እንተ ውስቴታ መናህቦ ህብስት ዘወረደ ሰማያት ወሀብየ ሕይወት ለኩሉ ዓለም ኦ ጎይታ ነዚ ቁርባን እዚ ንዓኻ ንዘቕረቡን ምእንቶም ንዘምፅኡን ዘክር ንኩሎም ኣብ ሰማያ ዘሎ ዓስቦም ሃቦም ዝበለፀ ድማ ብዛ ዕለት እዚኣ ናባኻ ንዘምፃልካ ባሪኻ ተቐበለሉ ቁርባን ኣቤል ጻድቕን መስዋእት ኣቦን ኣብርሃምን ካብታ መበለትካ 2 ሳንቲምን ከም ዝተቐበልካ ከምኡ ብዙሕን ውሕድን ሕቡን ግህድን ዝኾነ ናይ ባሮትካ እሞም ተቐበል ኣባይቶም እውን ካብ ኩሉ ሰናያትካ ምላእ ቅዱስ ስምካ ኣብ ምድሪ ከም ዝዘከሩ ኣብ ሰማያት ኣብ ዘሎ መንግስትኻ ዘኩሮም በዚ እውን ዘለኣለም ኣይትሕደጎም ኩሉ ዓለም ኦ ጎይታ ገዝካ ደለኹ ናትካ ገጽ ደለለኹ እሞ ገዝካ ኸባይ ኣይትምለስ ተቖጢዕኻ ድማ ካብ ባርያኻ ኣይትፈለ ረዳ ኹነኒ ኣይትግደፈኒ ኣምላኸይ መድሓንየኒ ኢኻ እሞ ሸለላ ኣይትበለኒ አውሎጊዮስ ኪሪዮስ ኢየሱስ ወዲ ሕያው እግዚአብሔር አጊዮስ ማነጦስ ፓንዋማንጦን አላቲኖኒዩ አሜን ክርስቶስ አምላኽና እዚ ሕብስ እዚ ንስሬት ሓጢአት ህዝቢ ኸምን ትኸውን ብሓቂ ባርኽ ብየማንካ ዕተብ ብኢድካ እውን ባርኽ ብሓይልኻ ቀድስ ብመንፈስካ ጽንዕ እዚ ሕብስ እዚ ንስሬት ሓጢአት ህዝብኻ ይኹን አሜን። ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብልብስ በፍታ ምሽቱን ከም ዝገነዝኻ ከም ዝሰመርካሎም ጳውሎስ መረና አሜን። ካብ እግዚአብሔር አቦ ስሬት ሓጢአት ንምርካብ እዚ ምስጋና እዚ ዕቤት እዚ
ቅቡል ይኹን አሜን። ሓይልን በረኸትን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን አሜን። ኦ እግዚአብሔር አምላኽና በረኻ ቁርባና ቤል ዝተቐበልካንና ውሽጢ መርከብና አብርሃም ኣብ ርእሲ እምባ ንኤልያስ ኣብ እምባ ቀርሜሌዎስ ንዳዊት ኣብ ዓውዲ ኦርና ኢያቡሳዊ ኣብ ቤት መቕደስ 2 ሳንቲም ካብ መበለስ ተቐበልካ ከምኡውን ንቅዱስ ስምካ ዘቕረቦ ኒሓቲ ባርያኻ መባኡን ቁርባኑን ተቐበል በጂ ሓጢኣቱ ይኹን በዚ ዓለም እዝን ብዝመጽእ ሰናይ ዋጋ ፍደዮ ሎሞን ኩሉ ሰዓት ንዘለኣለም ዓለም እግዚአብሔር ጓሰዩ ዝጎለኒ የለን ኣብ ልምዕሸኻ የውዕለኒ ናብ ዝዓርፈሉ ማይ ይመርሓኒ ንሱ ነፍሲ ይህዳ ምእንቲ ስሙ ኢሉ መገዲ ጽድቂ ይመርሓኒ በትረኻ ምርኩስካን የጸናንዓኒ እዩ ብሩዋሩባ ድነሞት እኳ እንተኸድኩ ንስኻ ምሳይኻ እሞ ክፉ ኣይፈርን እየ ንስኻ ኣብ ቅድሚ ገጽ ጸላተይ ማዲ ትሰርዓለይ ጽወይ መዲን ጅርባ ኣሎ ብሓቂ ሳልን ምሕረትን ብኹሉ ዕድመይ ክስዕባኒ እየ ኣብ ቤት እግዚኣብሔር ካ ንዘለኣለም ክነብር እየ ሃሌሉያ ምስጋና ንኣብን ንወልድን መንፈስ ቅዱስን ሎምን ኩሉ ሰዓት ንዘለኣለም ዓለም አሜን። ኦ ክርስቶስ ኣምላኽና ናይ ብሓቂ ጎይታና ኣብ ቃና ናይ ገሊላ ምፀውዑኻ ናብ መርዓ ዝኸድካ እሞ ዝበረኽካሎም ነቲ ማይ ናብ ወይኒ ዝለወጥካዮ ነዚ ኣብ ቅድሜኻ ዝቐረበ ወይኒ ከምኡ ግበሮ ሕጂ እውን ባርኮ አንፀሃዮ እውን ኩሉ ሳዕ ህይወትን ነብስናን ንህይወትናን ነብስናን ስጋናን መንፈስናን ይኹን ኦ ኣቦን ወድን መንፈስ ቅዱስን ምስጋና ምሳና ኹን እሞ ወይኒ ደስታን ሓጎስን ምላን ሰናይ ነገርን ንህይወትን ንምኽሪ መንፈስ ቅዱስን እውን ይኹን ሎምን ኩሉ ሰዓት ንዘለኣለም ዓለም ብሓቂ ሰብ ዝኾንካ ኣምላኽ ካብ ክቡር ደምካ ንሰትዩ ንጹህን ጥዑምን በረኸትን ይኹን አሜን። ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ አሜን። ወልዱ ዋሕድ ጎይታናን መድሓኒናን ኢየሱስ ክርስቶስ እውን ብሩኽ እዩ አሜን። ንኹልና መጽንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ እዩ አሜን። ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ አሜን። ወልዱ ዋሕድ ጎይታናን መድሓኒናን ኢየሱስ ክርስቶስ እውን ብሩኽ እዩ አሜን። ንኹልና መጽንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ እዩ አሜን። ዘለዓለም ማዕረን ዝኾነ ንስሉስ ቅዱስ ኣብን ወልድን መንፈስ ቅዱስን ክብርን ምስጋናን ይግባእ ሎምን ኩሉ ሰዓት ንዘለኣለም ዓለም አሜን። ኣቦታተይን ኣሕዋተይን ምእንታይን ምእንቲ ዝመስዋዕት ዝጸልዩ እግዚአብሔር ዝለመንካየ ኩሉ ይስማዓኻ ናይቲ በኩሪ ክርስቶስ ካህናት ዝኾኑና መልከ ጸደቅን ኣሮንን ዘካርያስን መስዋዕት ከም ተቐበለ መስዋዕትኻን ቁርባንካን ይቀበለልካ ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናውሳና እንደገልና ኩፋ ድሕነና እምበር ኣብ ፈተና ኣይተእትወና መንግሥትን ሓይልን ክብርን ንዘለዓለም ናትካ እሞ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብሕልናኺ ድንግል ኢኺ ብስጋኹ ድንግል ኢኺ ኣደ እግዚኣብሔር ጸባኦት ጐይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ሰሪየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ኣቦይ ቀሲስ ብቅዱስ ጸሎትካ ዘክረን እግዚአብሔር ንኽነትካ ይሓልዋ መስዋዕትኻን ቁርባንካን ብብርጎጽ ይቀበለልካ ኦ ጐይታ ከተድሕነን ንስመር ንበል ሰለስተ ጊዜ ኦ ጐይታ ከተድሕነን ንስመር ኦ ጐይታ ከተድሕነን ንስመር ኦ ጐይታ ከተድሕነን ንስመር ብፍርሃት እግዚአብሔር ደው ንበል
መንፈስ ቅዱስ ለእግዚአብሔር ኩልክሙ ወይሴብሕዎ ኩሎ ምህረቱ ላዕሌነ ጽድቆ ወመንፈስ ቅዱስ ስብሐት ለአብ ወወልድ ወመንፈስ ቅዱስ ይእዜኒ አሜን ሃሌሉያ ወለዓለመ አሜን ሃሌሉያ ተንስ ጸሎት እግዚኦ ተሳሃለነ ለኩልክም ምስለ ለገባር የስናያ
ትላእልየነ እግዚአብሔር መሃሪ አቡሁ ለዚነ ወአምላክነ ወመድኃኒነ ኢየሱስ ክርስቶስ ሰናይ ነገር ዝገበረልና ይቅረባል እግዚአብሔር አቡኡ ንጎይታናን አምላኽናን መድኃኒናን ኢየሱስ ክርስቶስ ነመስግኖልና ሰዊርና ረዲኡናኒዩ ሓሊውናን ኣቕሪቡናን ተቐቢሉናኒዩ ተማዕቂቡናን ኣጽኒዕና ክሳብ ሰዓት እዚኣ እውን ኣብፂሕና እዩ ሕጂ እውን በዛ ቅድስቲ ዕለት እዚኣ ብኩሉ ዘመን ሂወትናን ፍጹም ሰላም ክሕልወና ኩሉ ንዝሕዝ እግዚአብሔር ኣምላኽና ንለምኖ أبون قويتانا نملقنا مدحنا يسوع كريستوس لعلو كل جبرن من كل جبرنا وش كل جبرن نمسكنا كلنا سلز صور كنا زرد أخنا زحل كنا نبقى سلز قرب كنا استقبل كنا سلز عقب كنا صنع كنا كسب ذا سعد زياون سلز بصح كنا نمسكنا كلنا يسوع واستبقى كما يمهرنا እግዚአብሔር ወይሳሃል ላዕሌነ ወይትወከፍ ጸሎተ ወስእለተ እምነ ቅዱሳኒሁ በእንቲአነ በዘይሴኒ ኩሎ ጊዜ ይረስየነ ድልዋነ ከመ ንንሣእ እምሱታፌ ምስጢር ብሩክ ويسرى لنا ኃጣውኢነ ኦ መፍቀሪ ሰብ ስለዝን ልምነ ካሎና ካብ ምሕረትካ እንደልሎና ነዛ ቅድስቲ ዕለት እዚኣ ብኩሉ ዘመን ሂወትና ንዓኻ ብምፍራህ بفصوم سلام كنفصم هابنا كل قناتن كل مكران حبون جهودن زخونه كل جبر سيطانن مخرق فاسباتن من لعال صلائن او غويتا خبا يرح امين اب كل حزب خاون ارح امين اب قدوس بوتا زون ارح امين دتعمن زحيشن كل نجر ازلنا تمنن عن قربيتم كل حيل صلان كنرجز سلطان ذهب كنا نسخاي خمو كاب كل خفاء دحننا بالهنا نبرنا فتنايت اتونا حاده ودخا قويتانا نملخنا مدحنا يسوع كريستوس من تفقر سبيلو بزقبرو محرتني قريتها مسخا معرم الزخنه محوي منفس قدوسن مسغانا كبرن صنعاتن بو زلكا لو من كل ساعه نزل عالم امين لا زالوا لكل
በረከሙ እምበሃደሽ ኩሉን ዝሓዘ እግዚአብሔር አቡኡን ጎይታናን አምላኽናን መድሓናን ኢየሱስ ክርስቶስ ንልመናሎና ልዕሊ ኩሉ ኣብ ዝኾነት ሓንቲ ቅዱስ ቤተ ክርስቲያን ምእንቲ እቶም መባእን መስዋዕትን ቀዳምያትን ኣሰራትን ናይ መዘከርታ ምስጋናን ብዙሕን ውሕድን ሕቡእን ግህድን ዘቕርቡ ክህቡ እናደለዩ ዝህብዎን ዘይምሎም ድልየቶም ኣብ መንግስተ ሰማይ ይቀበለሎም ዘለ ኩሉኡ ግብረ በረከት ስልጣን በቶ እግዚአብሔር አምላክነ ጸልዩ በእንተ ለያበውኡ ተንስኡ ለጸሎት ተሳለነ ሰላም ለኩልክም ምስለ መንፈስከ ኦ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ መሕወይ መንፈስ ቅዱስ እውን ቃል ካብ ሰማይ ዝወረድካ ናይ ህይወት ሕብስን ንስኻ ምንቲ ድሕነት ዓለም ነውሪ ዘይብሉ መስዋዕቲ ኸመ ትኸውን እውን ኣቐዲምካ ነጊርካ ኢኻ ሕጂኻ ካብ ህያውነትካን ሰናያት ንልምን ኣሎና ኦ መፍቀሪ ሰብ ኣብዚ ናትካ መንፈሳዊ ታቦት ኣንቢርናዮ ዘንበርናዮ ናብዚ ሕብስ እዝን ናብዚ ጽዋዕ እዝን ገጽካ ኣርኢ ነዚ ሕብስ እዚ ባርኮን እዚ ጽዋዕ እዚ እውን ቀድሶ ንኽልቲኦም አንጻሃዮም እዚ ሕብስ እዚ ንጹህ ስጋኻ ክኸውን ለውጦ እዚ ጽዋዕ እዚ እውን ዝተቐድሐ ኣብ ጽዋዕ ዝተቐድሐ ወይኒ እውን ክቡር ደምካ ክኸውን ንኹላትና ንምድሓን ነፍስን ስጋን መንፈስን ዕሩግን ፈውስን ይኹን ኦ ክርስቶስ ኣምላኽና ንጉስና ንስኻ ኢኻ እሞ ልዑል ምስጋናን ክብርን ስግደትን ንዓኻ ነቕርብ ኣሎና ርብሩም ዝኾነ ሰማያዊ ኣቦኻ مسخا معرى محوي مزخنا بفس قدسون لو من كل ساعة نزل على معلا بمسالتي سلسته معلتي زقبر كاب مقابر زقبر كالو نزبرو صحلزي أنبيرنا لنا داونا سقا خمس جنزو خما داو يوسفن قديموسن قبرن بو قسانتن قداسي منفس قدسن رخيبهم يومولو من كل ساعة زلالم علم ትእዛዝ አቦታትና ሐዋርያት ሰብ ኣብ ልዕሊ ብጻዩ ወይ እውን ኣብ ልዕሊ ዝኾነ ይኹን ኣብ ልቡ ቂምን በቐልን ቅንዓትን ጽልን ኣይሕድር ስግዱ ለእግዚአብሔር በፍርሃት እግዚኦ ንሰግድ ወንሴብሐከ ናይ ኑዛዝየ ጸሎት ኦ ጎይታ ኢየሱስ ክርስቶስ ናይ እግዚአብሔር ኣብ ቃል መሕወይትን መድኃኒትን ዝኾነት መከራ መስቀልካ ካባና ናይ ኃጢአት ማእሰር ዝበተካ ቅዱሳን ዝኾን ደቀ መዛሙርትኻ ንጹሃን ዝኾኑ ኣገልገልትኻን ሐዋርያት ኡፊልካ መንፈስ ቅዱስ ዘሕደርካሎም መንፈስ ቅዱስ ተቐበሉን ዝሓደኩምሎም ኃጢአቶም ክሕደገሎም እዩ ንዘይሓደኩምሎም ግን ኃጢአቶም ኣይክሕደገሎምን እዩ ዝበልካዮም ሕጂ እውን ኣብዛ ቅዱስ ቤተ ክርስቲያንካ ኩሉ ግዜ ናይ ክህነት ስራሕ ንሰርሑ ንጹሃን ኣገልገልትኻ ኣብዛ ዓለም እዚ ኃጢአት ከስተስርዩን
كل ما عسرت عمصان كفاتحون كأسرون أوغويتا نسغا سلطان كنتيب كايخا حجغا مفكر سبكا محرد كان لمن ندلنا لنا من تزنبارت كاسبوتنا نسن أبوتاتين أديتاتين حواتين حتين من تايم انت دخم زغونكو أقل قالي خاون أبقد مسوي خارج سوماد نمزلو كل مأمنان مع من تنمنا كالونا مقد محرد كاس رقلنا كل مأسر حتياتنا قرص ألنا أوغويتا فليتنا بدفرات كيف لتنا بسحتات بتون كل كونه بغفعت لبي بقبروخنا بمزراب ويكافتت مسان تبدلناكا نايشب دخام تفلت إخام أولو وهم بقرصب قويتا كل فترتني حتياتنا سريت هابنا بارخنا قدسنا ناس أكبرنا نقول زخام فتحيهم أقويتا آيرف نفساتا أكبرتكو أيماتيكا قبر إجابيهر ناتنا إيال سقازة أب قبر ميكائيل هايلا ميكائيل قبر هيوات قبر يوحنس ولد أمانيئل هابتا سلاسي هايلا سلاسي تصفى سلاسي ولدت سلاسي ولدت مريم ولدت ميكائيل جنة هارقوين ولدت إيسوس ولدت برهان نفس كلهم سماعتات إرتر عرفنا عنا دما فرها السم كامل عنا قدس فقار كام فس عماسنا عنا أولو وحقويتنا أملاقنا مدحنا يسكر الصوص نسغا إخام مسكانان كبرنا عخان قربا لنا سمايا مزوغنا هراب بغان مساقا معرم محوم زغنا منفذ قدس لمن كل ساعة نزال عالم من تقدسات እግዚአብሔር بمحرته سمرات قبرنا من تزحلنا سقون دوم ونلم آمين وقويتا يغرب لنا ناتو امنت بنسوك نحلو كهبنا من تايموتنا نلم آمين وقويتا يغرب لنا كسام مفتسمتانا بحرد منفس قدوس كحلونا من تمحبرنا نلم آمين وقويتا يغرب بللنا እግዚአብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክህበና من تتعقسي نفسنا نلم آمين وقويتا يغرب لنا እግዚአብሔር مسؤمن تقوطرنا من تقدسان سباتات نلم آمين وقويتا يغرب لنا نساتهم كم زسمرو نحناون كنسمرو እግዚአብሔር من تكهبنا عدلون وين كافلنا من تلوخات هورات نلم آمين وقويتا يغرب لنا اتناتهم سمات الناس كنفتسم እግዚአብሔር كهبنا من تقدسان سماتات نلم آمين وقويتا يغرب لنا بنصو لبونا ناي هايمانوت قال بزي قلت كقانعو نبيت كريستيان أقلقلتا نساتهم يومو እግዚአብሔር ነዊሕ ዘመን ክህቦ ምን ተርሰ ሊቃ ጳጳሳት አባ መቃርዮስ ብፁዕ ሊቀ ጳጳስና አባ ሲዮና ንለም አሜን ወቅታ የቅረብ ለልና እግዚአብሔር ናይ ክህነት ስልጣን ካብኣቶም ከይረሓቐ ትጋትን ፍርሃቱን ክህቦም ክሳዕ መፈጸምታ ክህቦም ጻምኦም ድማ ክቕበል ምንቲ ቀሳውስቲ ንለም አሜን ጎይታ የቅረብ ለልና እግዚአብሔር ፍጹም ቅልጥፍና ክህቦም ብንጽህና ክቆርቡን ጻምኦምን ፍቕሮምን ክዝክር ምንቲ ዲያቆናት ንለም አሜን ጎይታ የቅረብ ለልና እግዚአብሔር ድሌት እምነቶም ክፍጽሙ ትጋት ክህቦም ምንቲ ተረዳት ዲያቆናት አንበብትን መዘምራን ንለም አሜን ጎይታ የቅረብ ለልና እግዚአብሔር ልመናን ክሰምዐን ዝዓዘዘ ጸጋ መንፈስ ቅዱስ ኣብ ልበን ክሕድርን ጻማን ክቕበልን ምንቲ መበለታት ረዳእ ዘይብለን ንለም አሜን ጎይታ የቅረብ ለልና እግዚአብሔር ኣኽሊል ድንግልና ክህቦም ንእግዚአብሔር ውሉድን ኣዋልድን ክኾኑ ጻማኦም ድማ ክቕበል ምንቲ ደናግል ንለም አሜን ጎይታ የቅረብ ለልና እግዚአብሔር ዓስ ብትዕግስቶም ክህቦም ምንቲ ዕጉሳት ሰባት ንለም አሜን ጎይታ የቅረብ ለልና ብንጽህና ኮይኖም ክሕልው እግዚአብሔር ፍጹም ሃይማኖት ክህቦም ምንቲ ህዝባውያንን ምእመማንን ንለም አሜን ጎይታ የቅረብ ለልና እግዚአብሔር ሰናይ ዕድልን ሓጢኣት ንምስትስራይ ካልኣይ ምውላድ ክንዝረኽበሉ ጥምቀት ክህቦምን بمحتم قدس سلاسي كحاتمومن من تنوس كريستيان نلم آمين
ጎይታ ይቅር በለልና እግዚአብሔር ኣብ መዋእሉ ብዙሕ ሰላም ክህቦ ምንት መፍቀር ኣምላኽ መራ ሃገርና ንለምን አሜን ጎይታ ይቅር በለልና እግዚአብሔር ፍርሃቱን ጥበቡን ክህቦ ምንት መኳንንትን ሰበስልጣንን ንለምን አሜን ጎይታ ይቅር በለልና እግዚአብሔር ነፍሲ ወከፍ ጥዕሞን ዝሕሾን ድሌቱ ኣቐዲሙ ክሓልየሉን ክሓስበሉን ክሓልየሉን ምንቲ ኩሉ ዓለም ንለምን አሜን ጎይታ ይቅር በለልና እግዚአብሔር መገዲ የማን ክመርሖም ናብ ማሕዳሪኦም ከዓ ብሰላም ምንቲ ክመሶም ምንቲ ባሕርን ብየብስን ብኣየርን ዝነግዱ ሰባት ንለምን አሜን ጎይታ ይቅር በለልና እግዚአብሔር ነናይ ዕለቱ ሲሳዮም ክሰርዓሎም ምንቲ ጥሙያትን ጽማትን ንለምን አሜን ጎይታ ይቅር በለልና እግዚአብሔር ፈጺሙ ከረጋግኦም ምንቲ ሕዙናንን ጉህያንን ንለምን አሜን ጎይታ ይቅር በለልና እግዚአብሔር ካብ ማሰርቶም ምንቲ ክፈትሖም ምንቲ እሱራት ንለምን አሜን ጎይታ ይቅር በለልና እግዚአብሔር ነናብ ሃገሮም ምንቲ ክመልሶም ምንቲ ምሩኻት ንለምን አሜን ጎይታ ይቅር በለልና እግዚአብሔር ትዕግስትን ቅኑዕ ትምህርትን ክህቦም ፍጹም ዋጋ ጻማውን ከፍሎ ምንቲ ዝተሰዱ ሰባት ንለምን አሜን ጎይታ ይቅር በለልና እግዚአብሔር ብቕልጡፍ ክፍውሶምን ምሕረቱን ጸጋውን ክልእ ከሎ ምንቲ ሕማትን ድውያትን ንለምን አሜን ጎይታ ይቅር በለልና እግዚአብሔር ናይ ዕረፍቲ ቦታ ክህቦም ምንቲ እቶም ኣብ ቅዱስ ቤተ ክርስቲያን ዝሞቱ ሰባት ንለምን አሜን ጎይታ ይቅር በለልና እግዚአብሔር በደሎም ከይሓሰበ ካብ ቁጥዕኡ ናብ ምሕረቱ ተመሊሱ ፍጹም ዕረፍቲ ክህቦም ምንቲ ዝበደሉ ኣቦታትና ኣዴታትና ንሕዋትና ንሓትና ንለምን አሜን ጎይታ ይቅር በለልና እግዚአብሔር ዝናብ ኣብ ዘልዮ ቦታ ከዝንብ ምንቲ ዝናብ ንለምን አሜን ጎይታ ይቅር በለልና እግዚአብሔር ንኣፍላክ ክሳዕ ወሰኖም ክዓቕቦምን ክመልእ ምንቲ ማያት ኣፍላክ ንለምን አሜን ጎይታ ይቅር በለልና እግዚአብሔር ንምድሪ ዝራእን ዝዕጸድን ክህባ ምንቲ ፍረ ምድርን ነዞም በረኸቱን ልምድ ዘለና ዓይነ ልቦናና ኣብርዩ መንፈስ ሰላምን ፍቕርን ክጸምደናን ዝደልናዮ ምንቲ ክሰምዓና ናብ እግዚአብሔር ኣምላኽና ቀሪብና ንለምን አሜን ጎይታ ይቅር በለልና እምበኣር ብመንፈስ ቅዱስ እንተንስእ ለቢብናም ጸጉዑ ክንዓቢ ብስሙም ክንምካሕ ኣብ መሰረት ነቢያትን ሐዋርያትን ክንነት ጸሎትና ሰሚዑ ክቕበል ንእግዚአብሔር ኣምላኽና ቀሪብና ንለምኖ ለጸሎት ለኩልክሙ
ومنفسك قدوس معيوي اسمك وعدك እግዚአብሔር አምላኽና ቀደም ብኢድ ባርያኻ ኢያሱ ወዲ ነዌ ቀጽሪ ኢያሪኮ ከም ዘፍረስካ ከምኡ ብኣይ ብቓል ባርያኻ ቀጽሪ ሓጢኣተይን ሓጢኣት ኩሉ ህዝብኻ ናፍርስ። እግዚአብሔር መልኣኽና ብኣትዩ ኣብ ቅድሚኣ ደው ኢሉ ኦ ምልእተ ጸጋ ተሓጐሲ ተሓጐሲ ባሂበል ክበላ ንስኺ ካብ ኣንስቲ ብረካር ስኸውን ብሩኽዩ ኣብ ክርስቶስ ወዲ ክለምንልና ኃጢአትና ምንትኻ ሓድገልና ስብዓት ወክብ ለስሉስ ቅዱስ ይደሎ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ይእዜኒ ወዘልፈኒ ለዓለም ዓለም አሜን። ስብዓት ወክብ ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ይእዜኒ ወዘልፈኒ ለዓለም ዓለም አሜን። ስብዓት ወክብ ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ይእዜኒ ወዘልፈኒ ለዓለም ዓለም አሜን። ስብዓት ወክብ ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ይእዜኒ ወዘልፈኒ ለዓለም ዓለም አሜን። አቦይ ቀሲስ
بدا قدس صلاتك خذكرني لمنك الله እግዚአብሔር መስዋዕትኻ የምእዝ መዓዛታን ክነትካ ኸኣ ብጽድቂ ይሓሉ ናይ ተማበቕር ቤተ ክርስቲያን ክርስቶስ ዘለዎ መስዋዕት መልከ ጼዴቅን ዕጣን አሮንን ዘካርያስን ከም ተቐበለ ይቀበለልካ ይፍት ذكرنا بقسيس صلاتك قدس ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ስሉስ ሩይ ኩሎ ጊዜ ይእዜኒ ወዘልፈኒ ለዓለም ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ስሉስ ሩይ ኩሎ ጊዜ ይእዜኒ ወዘልፈኒ ለዓለም ዓለም አሜን። ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ስሉስ ሩይ ኩሎ ጊዜ ይእዜኒ ወዘልፈኒ ለዓለም ዓለም አሜን። ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ስሉስ ሩይ ኩሎ ጊዜ ይእዜኒ አሜን። ኩሉ ንጎይታናን መድሓኒናን ኢየሱስ ክርስቶስ ዘየፍቅሮን ብክልተ ወገን ድንግል ማህደር መንፈስ ቅዱስ ካብ ዝኾነት ቅድስት ድንግል ማርያም ወላዱ ዝኣምን ዘበለን ጳውሎስ ከም ዝበሎ ክሳኣት ሓድሽ ምጽኣት ጎይታ ፍሉይ ይኹን። መልእኽቲ ጳውሎስ ናብ ሰብ ዕብራውያን ምዕራፍ 12 ካብ 22 ክሳብ ፍጻሜ። ንስኻትኩምሲ ናብ እምባ ጽዮንን ናብታ ከተማ ህያው ኣምላኽ ዝኾነት ሰማያዊት ኢየሩሳሌምን ናብቶም ብሓጎስ ተጋብኡ ኣላፋት ዝኾኑ መላእኽትን ናብቶም በቶም ኣብ ሰማያት ስሞም ዝተጻሕፈ በኹሪ ዝኾኑ ዝቖመት ቤተ ክርስቲያንን ናብቲ ብኹሉ ዝፈርድ ኣምላኽን ናብ ነፍሳት እቶም ፍጹማን ዝኾኑ ጻድቃንን ናብቲ ናይ ሓድሽ ኪዳን መንጎኛ ዝኾነ ኢየሱስን ናብቲ ካብ ደም ኣቤል ብዝበለጸ ዝዛረብ ምንጻግ ደምን ኢኹም ዘለኹም እምበኣር ነቲ ዝዛረበኩም ዘሎ ምስማዕ ከይተኣቢቦ ተጠንቀቑ። ከመይ እቶም ካብ ምድሪ ዝተዛረቦም ምስማዕ ምስ ኣበይዎ ካብ ፍርዲ ካብ ዘይመልቁ ንሕና ግዳ ነቲ ካብ ሰማይ ዝዛረበና ምስማዕ ምስ እናኣቢ ከመይ ኢልና ክንመልቕ ንኽእል? ሽዑ ድምፁ ንምድሪ ኣናወፃ። ሕጂ ግና ንምድሪ ጥራይ ዘይኮነስ ንሰማይ እውን ደጊም ንሓደ ግዜ ከናውፆ እያ እናበለት ተስፋ ይህብ። ደጊም ንሓደ ግዜ ዝብል ቃል ከዓ እቲ ዝናወፅ ፍጡር ዘበለ ኩሉ ከም ዘልግስ እቲ ዘይናወፅ ከዓ ጸኒዑ ከም ዝነብር ከመልክት ኢሉ እዩ። እምበኣር ዘይትናወፅ መንግስቲ ካብ እንቕበል መመስገንቲ ንኹን። ነቲ ብኡ ባህ ዘብሎ ኣምልኾ ከዓ ብፍርሃትን ኣኽብሮትን ነቕርበሉ ከመይ ኣምላኽና ዝባላዕ ሓዊ እዩ። Hebrews chapter 12, verse 22 to the end. But you have come to Mount Zion, to the heavenly Jerusalem,
the city of the living God. You have come to thousands upon thousands of angels in joyful assembly, to the church of the firstborn, whose names are written in heaven. You have come to God, the judge of all men, to the spirits of righteous men made perfect, to Jesus, the mediator of a new covenant, and to the sprinkled blood that speaks a better word than the blood of Abel. See to it that you do not refuse him who speaks. If they did not escape when they refused him who warned them on earth, how much less will we, if we turn away from him who warns us from heaven? At that time, his voice shook the earth, but now he has promised, once more I will shake not only the earth, but also the heavens. The words once more indicate the removing of what can be shaken, that is, created things, so that what cannot be shaken may remain. Therefore, since we are receiving a kingdom that cannot be shaken, let us be thankful and so worship God acceptably with reverence and awe, for our God is a consuming fire. ናይ ኣብ በረኸት ናይ ወልድ ፍቕሪ ናይ መንፈስ ቅዱስ ሃብቲ ኣብ ቅድስ ጽርሐ ጽዮን ኣብ ልዕሊ ሃዋርያት ከም ዝወረደ ኣብ ኩልኻትኩም ይውረድ። ቅዱስ ሐዋርያ ጳውሎስ ሰናይ መልእክት ወስየል ዘነሳይከ አክሊል ስአል ወጸልይ በእንቲአነ ያድኅን ነፍሳትን በብዛ ሳይሎ ወምህረቱ በእንተ ቅዱስ ተንሥኡ ለጸሎት እግዚኦ ተሳለነ ምስለ መንፈስከ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ሃዋርዩን ኣገልጋሊን ዝኾነ ሃዋርያ ቅዱስ ያዕቆብ ዝንገር ቃል እዚ እዩ። መልእኽቲ ያዕቆብ ምዕራፍ 3 ካብ 1 ክሳብ 10 ኣሕዋተይ ንሕና መምሃራን ዝበርትዐ ፍርዲ ከም ንቕበል ፈሊጥኩም ብዙሓት መምሃራን ኣይትኹኑ። ኩላህና ብብዙሕ ነገር ንስሕት ኢና። ሓደ ብቓል ዘይስሕት እንተሎ ግና ንሱ ንኹልንተናኡ ክገትእ ዝኽእል ብቑዕ ሰባ እዩ። እንሆ ኣፍራስ ምእንቲ ክእዘዙና ኢልና ልጓም ኣብ ኣፎም ንገብረሎም፣ ንብዘሎ ኣካላቶምን ብኡ ንቕንዖ። እንሆ መራኽብ ድማ ክንዲዚ ዝዓብያ ከለዋ ብብርቱዕ ንፋስ እናተኸበባ ናብቲ ፍቓድ መራሒ ዝደልዮ ብንእሽቶ ሰካን ይቐንዓ። ከምኡ ድማ ልሳን ንእሽቶ ኣካል ክንሳስ ብዓብዪ ነገር ትምካሕ። እንሆ ንእሽቶ ሓዊ ክንደይ ዓብዪ ዱር ዘይተንድድ። ልሳን እውን ሓዊ እያ፣ ናይ ክፍኣት ዓለም እያ። ንሱ እታ ንሙሉእ ሰብነት እትምርዝ ክፍለ ኣካላት ንሙሉእ ጉዕዞ ናይ ህይወቱን እተቃጽል እያ። ገዛ ርእሳ ድማ ብገሃነም እሳት ዝሓረረት እያ። ኩሉ ዓሌት እንስሳን ዓዋፍን ለመም ዝብልን እንስሳ ባሕርን ብሰብ ይግዛእ ተገዚኡ እውን ኣሎ። ንልሳን ግና ካብ ደቂ ሰብ ዝገትእ ዝኽእል ሓደ እኳ የልቦን። ንሳ ዘይተዓርፍ እከይቲ ዝቐትል ሕንዚ ዝመልአት እያ። ብኣ ጌርና ንጎይታናን ነቦናን ነመስግን። ብኣ ጌርና እውን ነቶም ብምሳል ኣምላኽ ዝተፈጥሩ ሰባት ንረግም። ካብ ሓደ ኣፍሲ ምስጋናን መርገምን ይወፅእ። ሓዋተይ እዚ ከምዚ ክኸውን ኣይግባአን እዩ። James chapter 3, verse 1 to 10. Not many of you should pursue to be teachers, my brothers, because you know that who we teach will be judged more strictly. We all stumble in many ways. If anyone is never at fault in what he says, he is a perfect man, able to keep his whole body in check. When we put bits into our mouths of horses to make them obey us, we can turn the whole animal. Or take ships as an example. Although they are so large and are driven by rubber, wherever the pilot wants to go, like it makes great boast. Consider what a great tongue also is a fire, a world of evil
the sets of the whole course of his life on fire, and is itself set on fire by hell. All kinds of animals, birds, reptiles, and creatures of the sea are being tamed and have been tamed by man, but no man can tame the tongue. It is a restless evil, full of deadly poison. With the tongue we praise our Lord and Father, and with it we curse men who have been made in God's likeness. Out of the same mouth can praise and cursing. My brothers, this should not be. عبز عالم نزلون أي تفتوه مسرت حقي خابز قانون تهانا وريات ترخ بزين عقبر حوارياتي برختهم رديتهم نسكل ناس بكريستيان خون مثل نفساتا قبرتك ايماتك قبر اغزابير ناتنائيل صقازاب قبر ميكائيل هيل ميكائيل قبر هيوت قبر يوحنس ولد عمانيال عبد سلاسي هيل سلاسي تسفا سلاسي ولدت سلاسي ولدت مريم ولدت ميكائيل جنة حرقوين ولدت يسوع ولدت برهان نفس كلهم سماتات ارترا قبر حواريات مراف أسران حدن كاب قصر أسران شوعتن كساب سلاسان سلستن إثن شوعتن معالتي كودعا مسكرة بخا كاب إسياز مسوع يهود أبيت مقدس مصر أيوه نخلو اتهزبي أن نعيبهم أعداوهم زرقهم حازوه أمو أتوم سب إسرائيل نعود قفنا اتي أفقدا هاجر مسهزبي إذن مزي حزب زن مزي حق زن مزا سفرازيان زي اللاقب نخل سب زمهر سبعي ازئيو عبرئس زي دما صرعويان نابزا مقدس ازيا آتيو نزا قدس سفرا آركسوا إلهم تقدرو قدم نتئرا في موس بعال إفسون مسؤو أب كتما ريأمو نبرمو باولوس أبتا مقدس زأتو مسيلو منبرهم بزلاتا ختما عقرقرت حزب دما تأكبه نباولوس حجم كابيت مقدس نوسع سحبوه بؤوين اتم عصو شقروه كقتلوه مسدلي دما يروساليم بزلا كمتنعبت ابتا حلق اشيح وربصحه شعوت شفرا مس حلقهم حزو نباتاتهم قويه نتحلق اشيحن شفراون مسرأيو خا نباولوس مزباطو حدقو دحرزي اتحلق اشيح قريبو اتحازو بخلت مقح كعسر وقع عززه من مخانو انتاي كم زقبروين حاتته ناي زيابير قال ملأ عبيه تلعل دما قدس بيتي بكريستيان بزيح توسخه بقويتانا يسوع كريستوس كأزا امنو بازحو أملاك أبهزي كله قدوس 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 قدوس
ተአምን ኩሎ እግዚአብሔር አምላኽና መስዋዕት አቦና አብርሃም ዝተቐበልካ ኣብ ክንዲ ይስሐቅ ወዱ በጃ ኸውን በጊዕ ኣዳሊኻ ዘውረድካሉ ኦ ጎይታ ከምኡ መስዋዕትናን ማዕዛዕጣናን ተቐበል ኣብ ክንዱ ድማ ብዝሒ ሳህልኻ ምሕረትካን ኣብ ልዕሌና ኣብ ኩሉ ለኣ ካብ ኩሉ ጽዩ ጨና ሓጢኣትና ንጹሃን ክንከውን ግብረና መፍቀረ ሰብ ኣብ ቅድሚ ናይ ንጽህናኻ ምስጋና ኸነገልግል ዝበቕዓና ግበረና ብኩሉ ዘመን ህይወትና ብሓቂ ብንጽህና ኮይና ብደስታን ብሓጎስን ከነገልግል ኣብቅዓና ተንስኡ ለጸሎት ተሳኻለኒ ሰላም ለኩልክም ኦ ጎይታ ካብ ወሰን ክሳብ ወሰን ዓለም ናይ ሃዋርያት ጉባኤ ዝኾነት ሓንቲ ቅድስ ቤተ ክርስቲያን ከኽዝክራን ልምነካ ኣሎና ምንቲ ናይ ሃዋርያት ጉባኤ ዝኾነ ሰላም ሓንቲ ቤተ ክርስቲያን ብእግዚኣብሔር ወይ ቅንዕቲ ዝኾነ ጸልዩ አሜን ጎይታ ይቅረበለልና ኦ ጎይታ ነብሲ ኣቦና ኣቡነ እንጦንዮስ ዓርፍ ኣብ መንግስቲ ሰማያት ድማ ምጻድቃን ኣሕድሮ ሓላዊ ከምዘይብለና ባጊዕ ኸይንኸውን መንጣሊ ተኹላ ዲያብሎስ ከይበታትነና ካባና ዝተፈለየ መናፍቃን ድማ ከይሳለቁልና ኣብ ክንድኡ ርህሩህን ሓላውን ኣብ መንበሩ ኣንብረልና ጸልዩ በእንተ ቅዱስ ኣባ አንጦንዮስ ሰማዕት ከመ ያዕርፍ እግዚእ ነብሶ በሰላም ወይሲምለነ የንቴሁ ኖላዊሄር ወዐቃቤ ዲበ መንበሩ አሜን ጎይታ ይቅረበለልና ኦ ጎይታ ንማሕበርና ዘክሮምን ባርኮምን ቅድስን ብጽእትን ብዝኾነት ብዘይ ምስንኻልን ብዘይ ምቁራፅን ፍቓድካ ኸገብሩ ጸጋኻ ዓድሎም ብቕንዕቲ ሃይማኖት ዘዕረፉ ኣቦታትናን ኣዴታትና ኣሕዋትና ናሓትናን ዘክር ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ኦ ጎይታ ንዓና ንኣገልገልትኻን ብድሕሪና ንዝመጽእ ትውልዲ ጸጋ ሃበና ክሳዕ መወዳእታ ዓለም እውን መዋእልሃ ምንቲ ማሕበርናን ሓልዋ ኩለና ንጸልዩ አሜን ጎይታ ይቅረበለልና ኦ ጎይታ ኣምላኸይ ተንስእ እሞ ጸላእትኻ ይበተኑ ቅዱስን ብሩኽን ስምካ ንዝጸልኡ ሰባት ካብ ቅድሚ ገጽካ ይርሓቑ ህዝብኻ ግና ብኩሉ ግዜ ፍቓድካ ብዝገብሩ ብበረኸት እልፍን ኣይላፋትን ተእልፊት ኣይላፋትን ብሩኻት ይኾኑ ባሕሪ ወድኻ ምስጋናን ስልጣንን ምስኡ ምስ መንፈስ ቅዱስን ብኡ ዘለካ ሎምን ኩሉ ሰዓን ዘለኣለም ኣለ ድሕነት እንልምነልኪ ክብሪ ዝተመላኸ ቅድስቲ ኩሉ ግዜ ድንግል ዝኾንኪ ወላዲተ ኣምላኽ ደስ ይበልኪ ሓጢኣትና ኸሓድገልና ጸሎትና ናብ ላዕሊ ናብ ፍቁር ወዲ ኸዕርገልና ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ኦ ንጽሕቲ ድንግል ንነፍሳትና ምሕረት ክገብረልና ሓጢኣትና ኸሓድገልና ናብ ጎይታና ለምንልና ኦ ድንግል ማርያም ቅድስትን ንጽሕትን ወላዲተ ኣምላኽ ደስ ይበልኪ ብሓቂ ምእንቲ ደቂ ሰብ እትልምኒ ሓጢኣትና ኸሓድገልና ናብ ክርስቶስ ወዲ ኽለምንልና ብሓቂ ንግስቲ ዝኾንኪ ኦ ንጽሕቲ ድንግል ደስ ይበልኪ ኦ ናይ ባህርና ትምክሕቲ ዝኾንኪ ደስ ይበልኪ ንኣማኑኤል ኣምላኽና ዝወለድክልና ደስ ይበልኪ ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መተዓረቒ ዝኾንኪ ምሕረት ገይሩ ሓጢኣትና ምንቲ ኸሓድገልና ክዝክርልና ንልምነክሎና አሜን ዝውእቱ ጊዜ ባርኮት ወዝውእቱ ጊዜ ሩይ ጊዜ ሰበቱ ለመድኃኒነ መፍቀሬ ሰብ ክርስቶስ ማርያም ዕጣን ውእቱ ዘውስተ ከርሳ እምኩሉ ዕጣን ዘወለደቶ መሳት ኢየሱስ ክርስቶስ ንዑድ
መስሎቱ ዛቲሁ ከመይስራኤል አጣዊነ ወምሕረት ለሚካኤል ወብስራት ለገብርኤል ወሀብተ ሰማያት ለማርያም ልቦና ለዳዊት ወጥበብ ለሰሎሞን ወቀርብ ለሳሙኤል እስመ ውእቱ ዘይቀርብ ነገሥከ መራሁት ለአቡነ ጴጥሮስ ወድንግልና ለዮሐንስ ወመልእክት ለአቡነ ጳውሎስ እስመ ውእቱ ማርያም እስመ ዘውስተ ተጻሕቅ ዘይትቤያዝ እምኩሉ ዕጣን መጽሐፈ ወሰቀዋምያ ማርያም ድንግል ንጽሕት ሰምራን ወአሰርገ ደብተራ ለማይደረ ለሙሴ ወክህነት ለአሮን ሩይ ለዘካርያስ ተራስ ገብረ ዋበከነ ነገረ ወአሮን ካህን በማእከላ ያርግ ዕጣነ ሱራፌል ይሰግድ ሎቱ ወኪሩቤል ይሴብሕዎ ይጸርሑ ዘይብሎ ቅዱስ እግዚአብሔር ባሕርይ ለአብ ወክቡር በውስተ መድኃኒነ እስመ መጻእከ ከመ ተሳሃለነ ቅድስት ድንግል ማርያም ዝተወልደ ጎይታ ይቅረበለልና ቅዱስ እግዚአብሔር ቅዱስ ኃያል ቅዱስ ኣብ ዮርዳኖስ ተጠምቀ ፀይት መስቀል ዝተሰቕለ ወጎይታ ይቅረበለልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ተፈልዩ ዝተንሰ ምስጋናን ሰማያት ዝዓደ ኣብ የማነ ኣቦ ዝተቐመጠ ሕያዋንን ንሙታንን ክፈርድ ከም ብሓድሽ ክመጽእ ኦ ጎይታ ይቅረበለልና ምስጋናን ወልድ ምስጋናን መንፈስ ሎምን ኩሉ ሳዕን ዘለዓለም አሜን አሜን ይኹን ይኹነና ቅዱስ ስሉስ እግዚአብሔር ሕያው
እግዚአብሔር አብ ወሃብ ብርሃን ይሁን ኩሉ ዝኸውን ሓይሊ ዘሎን ኩሉ ነፍሲ እውን ዝሕሉ ካብትን ተጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ህይወት ዝመርሕ ዘይሓልፍ ሓጎስ ዝህብ ካብ መዕቀብ ጻልመ ዘውፃኸና ዘይርከብ ብርሃን ካጸጋኸና ነቶም በኣኻ ንኣምን ካብ ማእሰርቲ ፈቲሕካ ብእምነት ከለልካና ኩሉ ሰዓት ካብ ባሮት ዘይርሕቕ ምስኣቶም ዝነብር ነታ ብምፍርሃን ብምርዓድን እትልሙና ነፍሲ ዘይጽነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመናዮ ዘድልየና ፈሪጡ ፍቓድ ሂበና ብዘይ ምጥርጣር ክንጽውዖ ከለና ሰምዓና ዘይምርመር ብርሃን ጉሰራዊ ሰማያት እዩ ናይቶም ሓዲርዎም ዝነብር ሊቃነ መላእክቲ ምስጋና ማህሌት ሰማዕ እዩ ኦ ጐይታን ልምነካ ኣሎና ስምዓና ንዓኻ ነመስግንን ንዓኻ ንወድስን ንዓኻ ንባርኽና ኣሎና ብኣኻ ድማ ክንጸንእ ብእምነት ዘየቋርጽ ቃል ሃበና ኦ ጐይታ ንሕና ባሮትካ ነመስግነካ ኣሎና ኢየሱስ ክርስቶስ ለመናና ስምዓና ንዓባሳት ቃል ንስቡራት ምርቁስ ንዕውራት ብርሃን ንሓንካሳት እግሪ ንለምጻማት መንጽኢ ብሕማም ዝተታሕዙ መሐወይ ንጸማማት ፈውሲ ኾንካ እዮም ንሞት ዘለፎ ንጸልማት ካሳቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍእ መብራህቲ እዩ ኩሉ ሰዓብ ልዕሊ ቅዱሳን ዘብርህ ፀሓይ እዩ ብምድብ ፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ነፍሲ መለስካ ንፀንተገለጽካ ነፍሲ መለስካ ንስኻ ኢኻ ንኩሉ ድማ በብዘድልያ ቀዲምካ ሓለኻ ንመላእኽቲ ዝፈጠርካ በኩሉ ገጽ ዓለም ንምድሪ ዝፈጠርካያ ንስኻ ኢኻ ካብ ጥንቲ ጥበብን ኣእምሮን ካብ ኣብ ናብዚ ዓለም ዝተላእከ እዚ ህላውዮ እዚ ዘይበርስን ዘይምርመርን እዩ ዘይርአ መንፈስ እዩ ነዚ ዘበሰርካና ንስኻ ምስጉን ኢኻ ስምካ መስተንክር እዩ ኦ ጐይታ መንቲ ዝንሕና ባሮትካ ንውድሰካ ኣለና هابكنا بوخا مأسر موت كن سعر قبر كنا خبسب مرحت خونون وتم بأخذام نقول حلنا زابكا نسخاي خان كل حل سلاب منفس كن رقص هابكنا زي فتحان فتح دمام صبها فقر قبر كلنا أما أخلنا قين كادم معرك كنا وقويتان توم زلمون خاص معيهم وقويتان زوم اللي منا كونين كسر ساب جزي خسي أبلع لسلاينا دا عودها بنا خمت لال سلاخ نحلو زي قارص صلوتها بنا او زلالم نقول سمع نما بلت هالسنان نزختها ما تقبل حتيات نزر خسوب محرت كانس نعاس وقلب من طفات ملس حبيت ما سرت نزلو أدحين او قويتانا ناملخنان بروخ من قسنات كايمو نخلنا سقعخنا الناس ملكه እግዚኦ አምላክነ መንግስት ብሩክ አሜን አሜን ይበሉ መላእክተ ሰማይ በኪዳነ ቃሉ ስልስ በአካሉ በአማኑኤል ስሙ
بماريام ولادتي لمننا محر أملاخ محرنا يقربها لا أملاق قربلنا مهليتنا صلوتنا صومنا عطانا مسوعتنا كل أملاخنا تقبللنا سخات تريعو سخات تقبلو سخات تخبرلو نعنا دم أملاخنا مساخان نعرقلو مودعتنا تصبقلو قسكان نريقلو قبرلنا إذا صمزي أملاخنا مقد نساعدنا ناب قدس قاخان ناب كبر دمكان نبقعلو قبرلنا قدس እግዚአብሔር أملاخنا برهان الدت كادما بدحنا سلاما بصحنا زخلو بعلمنا حماق نريقو زلنا بصبو قيرلنا بحمام زلو فوسلنا بحزن زلو صانا نعلنا تجنقهم زلو هو اللهم طميم زلو نسعيهم بسقاب نفسه تأثر تحيهم فحزبلو دم أكبهم كلهم زولدنا يوم باريكا قديس كانت كاقر كعبيلنا وفيرم زلو دحن يتولنا قشم زلو دحن ملسلنا بركات عدينا قدس رنقل مريم كفلنا خب قد جورجس سمايت بركات رديت كفلنا نفسات عقبرتك وعيماتك قبر እግዚአብሔር ናትናኤል ጸጋ ዘአብ ገብረ ሚካኤል ኃይለ ሚካኤል ገብረ ሕይወት ገብረ ዮሐንስ ወልደ አማኑኤል ሀብተ ሥላሴ ኃይለ ሥላሴ ተስፋ ሥላሴ ወለተ ሥላሴ ወለተ ማርያም ወለተ ሚካኤል ገነት ሀረገወይን ወለተ ኢየሱስ ወለተ ብርሃን ነፍስ ሁሉም ሰማዕታት ኤርትራ ናይ ነፍስ ዕረፍቲ ሃበልና ከምትና ሐዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽዋዓካ ኣሎና ኣይትቀደስ መንግሥትካ ትምጻእ ፍቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዓሳና እንደገና ክፋድቕነና ኣብ ፈተና ኣይተእትወና መንግሥትን ኃይልን ክብርን ዘለዓለም ናትካ እዩ ማዕሚድ ወዝትየ ማርያም ብናይ ቅዱስ ገብርኤል መልአክ ሰላም ለክሎም በህልና ከደንገሊኸ ብስጋኹን ደንገሊኸ ኣደ እግዚአብሔር ጽባሕ ጎይታ ሰራዊት ሰላም ለክለኹን ስብካዋንስ ረከርስኹም ብሩኽ እዩ ሮም ለተጸጋ እግዚአብሔር ምሳኺ ኦስሴት ደስ በልኪ ኃጢአትና ሰሪየልና ነፈቱ ወድኺ ኢየሱስ ክርስቶስ ምንታና ምሕረት ለምንልና አሚን እግዚአብሔር ምሳኺ ናፍቆር ወድኺ ኃጢአትና መንኻሓድገና ስሉስ ቅዱስ ንአብን ወልድን መንፈስ ቅዱስን ክብር ምስጋናን ይኹን ሎምን ኩሉ ሰዓት ንዘለዓለም ዓለም አሜን። ለኩልክሙ ጎይታና እግዚአብሔር አምላኽና ንቅዱሳን ደቀ መዛሙርትኻ ንጹሓን ሐዋርያትካ ነዚ ንስኻትኩም ትርእይዎ ዘለኹም ክርእዩ ብዙሓት ነቢያት ጻድቃንን ደለዩ ግና ኻይራዩ ነዚ ንስኻትኩም ሰምዕዎ ዘለኹም ክሰምዑ እንደለዩ ግና ኻይሰምዑ እናታትኩም ግና ዝርያ ዓይንትኹምን ዝሰምዓ ኣይዛንኩምን ብፁዓን እየን ዝበልካዮም ከምኣቶም ወከማሆሙ ለነኒ ረስየነ ድልዋነ ንስማ ወንግበር ቃለ ወንጌልከ ቅዱስ በጸሎቶሙ ለቅዱሳን ጸልይ
በእንተ ወንጌል ቅዱስ ልምነሉን ጊዜ ክንዝክሮም ዘኩርና ንዝበሉና ዘክር ወእግዚአብሔር አምላኽና ብሞት ዝቐደሙና ዕርፎም ንዝሓመሙን ብቕልጡፍ ኣሕውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሃኒት ናይ ኩልና መተንሲ ንስኻ ስለ ዝኾንካ ንዓኻ ምስጋና ክሳብ ኣርያም ንቐርብ ኣሎና ንዘለኣለም ዓለም አሜን። ዚአከ ውእቱ ሰማያት ወእንቲአከ ይእቲ ምድር ወዓለምኒ በሙሉእ አንተ ሰረርከ ባህረ ወመስአ አንተ ፈጠርከ ዚአከ ውእቱ ሰማያት ወእንቲአከ ይእቲ ምድር ወዓለምኒ በምሉእ አንተ ሰረርከ ባህረ ወመስአ አንተ ፈጠርከ ዚአከ ዓለምኒ በምሉእ አንተ ሰረርከ ባህረ ወመስአ አንተ ውእቱ ሰማያት ወእንቲአከ ይእቲ ምድር ወዓለምኒ በምሉእ አንተ ሰረርከ ባህረ ወመስአ አንተ ፈጠርከ ዚአከ ውእቱ ሰማያት ወእንቲአከ ይእቲ ወዓለምኒ በምሉእ አንተ ሰረርከ ባህረ ወመስአ አንተ
ልዑል እግዚአብሔር ብኩሉ መንፈሳዊ በረኸት ይባረኸና ናብ ቅድስ ቤተ ክርስቲያን ምእታውና ብኩሉ ሰዓት ብምፍራህን ብምንቅጥቃጥን ምስ ዘገልግልዎ በብግዚኡን በብሰዓቱን ምስ ዘመስግንዎ መላእኽቲ ሕብረት ዘለዎ ይግበረልና ሎሞን ኩሉ ሰዓት ንዘለኣለመ ዓለሞ እግዚአብሔር ኣምላኽና መድሓኒና መፍቀሪ ሰብ ንቅዱሳን ደቂ መዛሙርትኻን ኣገልገልትኻን ንጹሓን ሃዋርያትካን ክሳብ ወሰን ዓለም ሰደድካዮም ንስኻ ኢኻ ናይ መንግስትኻ ወንጌል ክምህሩን ክሰብኩን ብኩሉ ኣብ ውሽጢ ህዝብኻ ዘሎ ኩሉ ደውየን ኩሉ ሕማምን ከሕውዩ ካብ ዓለም ኣቐዲሙ ዝነበረ ሕቡእ ምስጢርካ ክምህሩ ዝለኣኽካዮም ንስኻ ኢኻ ሕጂኻ ጎይታናን መድሓኒናን ብርሃንካን ጽድቅኻን ለኣኸልና ናይ ልብናን ናይ ሕልናና ናይ ዕንቲ ብርሃልና ቃል ቅዱስ ወንጌልካ ብጥብኣት ክንሰምዕ ዝበቕዓና ግበረና ከምዚ ሰማዕናዮ ክንሰርሕ እምበር ክንሰምዕ ጥራሕ ኣይኹን ኣብ ክንዲ 1 30 60 ሚእቲ ሰናይ ፍረ ኣብ ህይወትና ክንፈሪ ይባረኸና ናይ ህዝብኻ በሳ ክትሓድግ ንመንግስቲ ሰማያት እውን ዝተዳለወና ክንከውን ኩሉ ዝሓዘ እግዚአብሔር አብ ብሩኽ እዩ አብ አመስግኑ ወልድ ዋሕድ መድኃኒና ኢየሱስ ክርስቶስን ብሩኽ እዩ ንወልድ አመስግኑ ጰራቅሊጦስ መንፈስ ቅዱስ እውን ብሩኽ እዩ ንመንፈስ ቅዱስ አመስግኑ ሃሌሉያ አጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩል ምስለ በአማን ቅዱስ ወማቴዎስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእ ወአምላክየ ኩሎ ጊዜ
كل جزية محرنا كل جزية دما أقرب لنا منفس كامرحنا وحيل خادق فنا قبرنا حديقات عرقنا كم محرت كم بدلنا يتخيدنا اتحجز نباب قال كادما نعنا إمو نعنا مخانو فلتنا بمنفس كن عبيلو كن مرحلو أو كن حدا سلاسة سسامي سنة فرق فريلو ناب سماي كنت متلو نسخ حق زنا بركات عدينا قدس دنقل مريم كفلنا نبسات أكبرتك قائماتك قبر إجابي هرناتنا إيل سقازاب قبر ميكائيل هايل ميكائيل قبر هوات قبر يوحنس ولد أمانيل حبت سلاسي هايل سلاسي تسفى سلاسي ولدت مريم ولدت ميكائيل جنة حرقوين ولدت يسوس ولدت برهان نفس كلهم سماتات إرترانا نفس عرفت هبلنا كلهم بحزن زلو دما مصنع أخباخا إموس خاص أنا نعلنا بسمايات تنبر أبونا سمكاي كدس خاتمتا واركان سمايكم دما مريخون نعلت انكرانا لما هبنا احنا نزلنا بلدهم كنت حدقنا لهم بدلنا نعسانا دقلنا كابقواتنا ننبر فتنا يتوقنا من قسن حايلين كيد نزل عالمنا تكاي وجدت يا مريم نعمل مريم من سلام فكلهم نعقل قليغي سباقي عدك سلام لكم كمان سورة ليغي وملت أزعجاج يا بهير مساخيو وفسد دسبت عطياتنا سريلنا نفت ودخ يسوس كريستوس منتانا محرت لمنلنا نفكر ودخ يسوس كريستوس منتانا محرت لمنلنا آمين وانجيل منقصة وصدق زعوفين أوفيك كوهي ديكون منقصة سمايات قريبا يامو أمنون تنسحون أولوجيوس كيريوس بارك اكزيو نجار زم ملكته زم وانجيل ماتيوس ردو وهواريه لأجزئنا ومدهاننا يسوع كريستوس لوتو سبحات العالم عالم آمين وانجيل ماتيوس معرف شمونته كفقدي أسران سلستن كسافت آمين ناب جالبا مسأتوا دك أمزامرتو سعبوه إنه خا ما أخل معبل نتا جلبا خساب زقول ببا أبتي بحري عبي من قدقات كنا نسوقنا دك إسو نبرة دك أمزامرتو قريبهم قويتاي أفعنا أدحننا النابلو أتنسؤوه نسخا أنتم قدولات إمنت كما يكتفرهو بلهم نسو تنسيو ننفاسات نبحرن جنحهم عبيو هداءات كآخنا التوم سب كآ إزي ننفاسن نبحرن زئزة زلوس من كون يخون إلهم أستنكروا نام مدري جرجيسون مستساقرة أغاننتي زحدروهم كل التسب كاب مقابر وزيهم تقوانفوه نساتهم حادوكا بتا من قدتها محلاف كساب زسئن أزيوم كفاءات نبرو النوخا يسوس ود أملاخ مسخا أمو انتي قالونا ادمي جزيئو كتساقينا دو نابزي مسيخا النابلو جرحو كاباتاتهم رحقيلو برتع موقاس حسما يبلع نبرة التوم أغان انت دما التوس عنا انتو غينكاس نابزي موقاس حسماتات كنعطو فقدلنا إلوم لمنوو نسخا كيدو بلوم مزيوم دما نابتن حسماتات أتو وزيوم دما نابتن حسماتات أتو
النوخا بزلو تموغاسة كاب صدفي نفيسو نبحري أتوا أبت مايكا ومن بلا التوم غاسوت حديموم نبعدي أتو بتزخنا كله بنايتهم أغاننتي زنبرو من كا أوريو إنه دما بزلا تعدي يسوس كترهبو وزاد مسرأي وها كاوسن مدروم كجلس لمنو سماين مدرن كحلفيو كاليغناي كحلفني بلا ويت عندك أمزامرتو زبامان ونعمل منفس قدوس زبامان ክርስቲያን እግዚአብሔር አምላኽና ብዘይት ምርመር ሰብ ምፍቃርካ ንሓደ ወድኻ ዝጠፍአ በጊዕና በኻ ክመልስና ብዓለም ሰደድካዮ ኦ መምህርና ናብዚ መፍርሂ ቁርባን ኣብ ንቐርበሉ ግዜ ብሓጢኣትና ንድሕሪት ከይንምለስ ናባኻ ንልምን ኣሎና ብምሕረትካ እምበር ብጽድቅና ብስራሕና ንምካሕ ኣይኮንናን ኦ ነዛ ባህሪና ዝፈትኻያ ኦ መፍቀሪ ሰብ ደጊብና ካብ ርህራሄኻ ንልምንን ንደልን ኣሎና ንዓና ንምድሓን ዝገበርካዮ እዚ ምስጢር እዚ ንዓና ንኣገልገልትኻ ንኩሉ ህዝብኻ ንመፍረዲ ኣይኹነና ንምድሓናን ንመደምሰስ በደልናን ብንዛልነት ንዝሰራሕናዮ መሰስረይ ተዛል ዝተዳለወ ይኹን ኦ ኣብን ወድን መንፈስ ቅዱስን ስምካ ክብርን ምስጋናን ይኹን ሎምን ኩሉ ሰዓን ንዘላለም ዓለም ተንስ ለጸሎት ሰላም ለኩልክሙ ምስለ መንፈስከ ሕጂኻ ኩሉ ንዝሓስካ እግዚኣብሔር ኣቦ ጎይታናን መድሓኒናን ኢየሱስ ክርስቶስ ካብ ርህራሄኻን ለምንን ደልና ኣሎና ኦ ጎይታ ካብ ወሰን ክሳብ ወሰን ዓለም ዘላ ናይ ሃዋርያት ሓንቲ ጉባኤ ዝኾነ ሰላም ቅድስት ቤተ ክርስቲያንካ ዘክር ጸልዮ በእንተ ሰላመ ቤተ ክርስቲያን አሃቲ ቅድስት ጉባኤ እንተ ሐዋርያት ርትዕት በሃበ እግዚአብሔር ኩሉ ህዝብኻን ኩሎም ምእመናንን ባርኮ ንኩልና ካብ ሰማያት ዝርከብ ኩሉ ሰላም ናይ ልባትና ፈንወልና ብኡውን ናይ ህይወትና ሰላም ሃቦ ንመራሕ ሃገርና ንመፍቀሪ ኣምላኽን ንቤተሰቡን ንሰራዊትን መኳንንትን መሳፍንትን ሰላም ሃብ ኣብ ወፃእን ኣብ ውሽጥን ንዘለዉ ጎረባብትና እውን ብኩሉ ሰላም ኣሰርግዎም ኦ ንጉስ ሰላም ኩሉ ሂብካና ኢኻ እሞ ሰላምካ ሃበና ኦ እግዚኣብሔር ብዘይካኻ ካልእ እንፈልጦ ስለ ዘይብልና ጥሪትካ ግበረና
ዋጋና ونهبنا ቅዱስ ስምካ ንሰምን ንጽውዕና ኣለና ነፍስና ብመንፈስ ቅዱስ ክትድሕን ኣባና ኣብ ልዕሊ ባሮትካ ናብ ልዕሊ ኩሉ ህዝብኻን ሞት ሓጢኣት ኣይበርትዓና ብሓደ ወድኻ ምስኡ ንስ መንፈስ ቅዱስን ክብር ምስጋናን ስልጣንን ብኡ ዘለካ ሎሙ ኩሉ ሰዓን ዘለዓለም ዓለም ኣሜን ለጸሎት ተሳለነ ለኩል ከሙ ደጊምና ኩልን ዝሓዘ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ምንቲ ሰሊቃና ጳስና ኣባ አንጦንዮስ ኣዕረፍ ንስመተ ክህነት ካብኡ ተኣመኖ ክሳዕ ዝፍፅም ንብዙሕ ዓመታት ናይ ሰላም መዋዕል ሓለዋ ክሕልወና ብዙሕ ጸጋ ዝህብ እግዚኣብሔር ኣምላኽና እዩ ጸልዩ በእንተ ቅዱስ አባ እንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ወይሲም ለነ የንቲኡ ኖላዊ ሄርው አቃቤ ዲበ መንበሩ ዘሃገር አባየ ኤርትራ ወዲበ ርእሰ ሃገር አበዊነ ውፃነ ጳጳሳቲነ አባ አንጦንዮስ አባ መቃርዮስ ወአባ ሽኖዳ ወኩሎሙ ኤጲስቆጶሳት ቀሳውስት ወዲያቆናት ኩሎሙ ህዝበ ክርስቲያን ተንስ ለጸሎት እግዚአብሔር አቦ ጎይታናን መድኃኒናን ኢየሱስ ክርስቶስን ልምናሎና ኦ መፍቀር ሰብ ካብ ርህራይኻን ልምን እንደልናሎና ጎይታን ማሕበርና ዘክርሞ ባርኮ ጸልዮ በእንተ ዛቲ ቤተ ክርስቲያን ቅድስት ወማህበርነ ውስቴታ ብዘይ መቁራን ብዘይ ምኽልካልን ቅድስነትን ፍቓድካ ክገብሩ ናትካ ክኾኑ ጸጋኻ ኣቦም ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ንዓና ንባሮትካ
ካባና እንዳሓር ንዝመጽእ ትውልድን ንዘለዓለም ዓለም ሰናይ መዋዕል ሃብ ኦ ጎይታ ኣምላኸይ ተንስእ እሞ ጸላእትኻ ይበተኑ ብሩኽን ቅዱስን ስምካ ዝኸሉ ኩሎም ካብ ቅድሚ ገዝካ ይርሓቑ ህዝብኻ ግና ኩሉ ሰናይ ፍቓድካ ብዝገብሩ በረኸት እልፍን ኣይላፋትን ትእልፊት ኣይላፋትን ብሩኻት ይኹኑ ብሓደ ወድኻ ብፁዕ ንስ መንፈስ ቅዱስን ብኡ ዘለካ ክብርን ስልጣንን ንዘለዓለም ዓለም አሜን። ንበል ኩልነ በጥበበ እግዚአብሔር ጸሎተ ሃይማኖት ናምን ባዱ አምላክ ገባር የኩሉ ፍጥረት አብህ ለእግዚእነ አምላክነ ወመድኃኒነ ኢየሱስ ክርስቶስ አልቦ ውስተ ህላዌሁ አመክንዮ ኩሉ ፍጥረት ብዝፈጠረ ብሓደ አምላኽ ናምን ኣቦ ጎይታናን ኣምላኽናን መድኃኒናን ኢየሱስ ክርስቶስ ኣቐዲምና ከም ዝተናገርና ንህላዌኡ ምኽንያት ስለ ዘይብሉ ብኩሉ ዘመናት ህልው እምበር መጀመርታን መፈጸምታን የብሉን ዘይጠፍእ ብርሃን ኣለዎ ናብኡ ምቕራብ ዝኽእል የልቦን ክልተ ኣይኮነን ሰለስተውን ኣይኮነን ኣይውሰኾንውን ንዘለዓለም ዝነብር ሓደ በይኑ እምበር ዘይፍለጥ ስውር ኣይኮነን እንታይዳ ብኦሪትን ብነቢያትን ብርግጽ ፈሊጥናዮ ኢና ንሱ ገዛ ኩሉን ኣብ ልዕሊ ኩሉ ፍጥረት ስልጣን ዘለዎ እዩ ኣቦኡን ጎይታናን መድኃኒናን ኢየሱስ ክርስቶስ እግዚአብሔር ሓደ ዓለም ከይተፈጥረ ዝተወልደ ወልዲ ዋህድ ምስኡ ማዕረ ዝኾነ ኩሉ ሰራዊት ስመታትን ስልጣናትን ዝፈጠረ ዳሕረዋይ ዘመን ሰብ ክኸውን ዝፈቐደ ዘይዘርኢ ሰብኣይ ካብ ቅድስቲ ድንግል ማርያም ስጋ ዝለበሰ ብዘይ ሓጢኣትን ኣበሳን ከም ሰብ ዓበየ ኣብ ኣፉ ሓሶት ኣይተረኽበን ብድሕሪዚ ብስጋ መከራ መስቀል ተቐቢሉ ሞተ ብሳልሳይ መዓልቲ ካብ ሙታን ተፈልዩ ተንሰ ናብ ዝለኣኸ ኣቦኡ ናብ ሰማያት ዓረገ ካብ ኣብ ዝሰረጸ ንዓለም ውን ዘድሓነ ምስ ኣብን ምስ ወልድን ህልው ዝኾነ ጳራቅሊጦስ መንፈስ ጽድቂ ሰደደልና እግዚአብሔር ዝፈጠሮ ኩሉ ፍጥረት ንጹህ ከም ዝኾነ ዝድርበውን የብሉን ንብል ናይ ህይወት ነፍሲ ግና ብኩሉ ቅድስትን ንጽህትን እያ ንሕናስ መውስቦ ንጹህ ከም ዝኾነ ምውላድውን ክሰት ዘይብሉ ከም ዝኾነ ንምህር እግዚአብሔር ንኣዳምን ንሄዋንን ህዝቢ ክበዝሑ ኢሉ ፈጢርዎም እዩ እምበር ኣብዛ ስጋና ምስጋ ዘይትመውትን ዘይትብስብስን ነፍሲ ከም ዘላትና ነስተውዕል ንሕናስ በኣና ርኩሳት እዮም እሞ እምነቶም ንዝልውጡ ኩሉ ግብሮምን ኩሉ ምፍልላዮምን ሕጊ ምፍራሶምን ንጽየፍ ከምኡውን ጻድቃንን ሓጥኣንን ዝትንስእዎ ትንሳኤ ሙታን ናምን ኩሉ ከከም ገብሩ መዓልቲ ፍርዲ ከም ዘለዉ ናምን ደጊምናኻ ክርስቶስ ሰብ ብምዃኑ ከቶ ህጸጽ ከም ዘይብሉ ናምን ብሓቂ ሰብ ዝኾነ እግዚአብሔር ሊቃል እዩ ናይ ኣብ ሊቀ ካህናት ኮይኑ ንፍጥረት ሰብ ምስ እግዚአብሔር ዘተዓረቐ እምበር ከም ስርዓት ኣይሁድ ኣይንገዘር ኦሪትን ነቢያትን ዝፍጽም ከም ዝመጸ ንፈልጥ ኢና ኩሎም ህዝቢ ንዕኡ ብተስፋ ዝጽበይዎ ካብ ይሁዳ ካብ ሱርስየ ዝተወልደ ኢየሱስ ክርስቶስ ስልጣኑ ናይ ባህሪ እዩ ንዕኡ ውዳሴን ማህልየትን ይኹን ሎምን ኩሉ ሳዕን ንዘለዓለም ዓለም አሜን። ኢየሱስ ክርስቶስ ዘሰረጸ እምይሁዳ ስርወ ዘስልጣኑ
ዲበ መትከፍቱ ሎቱ ስብሃት ወአኮቴት እበይ ወባርኮት ውዳሴ ወማህሌት ይእዜኒ ወዘልፈኒ ወለዓለመ ዓለም። ንጹሕ ዝኾነ ካብ ቁርባን ይቀበል ንጹሕ ዘይኮነ ግና ይቀበል። ሰይጣን ሰራዊትን ዝሰዳለዎ መለኮታዊ እሳት ከይነድድ ኣብ ልቡ ቂምን በቐልን ኣብ ሕልኑ ዝሙትን ካልእ ሓሳብን ዘለዎ ኣይቕረብ። ኣእዳወይ ካብ ስጋዊ ርስሓት ከም ዘንሳኽኹም ድማ ካብ ናይ ኩልኹም ሓጢኣት ንጹሕ እየ ደፊርኩም ኣብ ናይ ክርስቶስ ስጋን ደምን እንተቐረብኩም ካብኡ ብምቕባልኩም ሓላፍነት የብለይን። ሓጢኣትኩም ኣብ ገዛ ርስኹም እዩ ዝምለስ እምበር ብንጽህና ኮይንኩም እንተዘይቀሪብኩም ኣነ ካብ ሓጢኣትኩም ንጹሕ እየ። ነዚ ናይ ካህን ቃል ዘሳቀረ ወይ ዝሰሓቐን ዝተዛረበን ወይ ከዓ ብኽፋታ ውሽጢ ቤተ ክርስቲያን ዝቖመ እንተሎ ንጎይታና ኢየሱስ ክርስቶስ ከም ዘቐጥዖን ኣብ ልዕሊኡ ከም ዘሽካዕለለን ይረዳእ። ኣብ ክንዲ በረኸት መርገም ኣብ ክንዲ ሕድገት ሓጢኣት እውን ካብ እግዚኣብሔር ጋን መእሳት ክቕበል እዩ። ኦ ጎይታይን ኣምላኸን ገባር ስርዓትን ውሃብ ሰላምን ፍቕርን ክፉእ ሕልናን ቂምን ቅንኣትን ስጋዊ ፍትወትን ኣርሕቐለይ። ፍቕርን ሰላምን ብዘለዎ ዘመን ብሰናይ ናብሮም ብዘስመሩኻ ቅዱሳን ኣገልገልትኻ ክጽንበር እውን ክፈለኒ። ተንስእ ወረድካ ምስ ሰማያውያን ምድራውያን ሰላም ዝገበርካ ንስኻ ኢኻ። ምስጋና ንዘለኣለም ዓለም ናትካ እዩ እሞ ንዓኻ ኸመስግኑ ንኹሉ ህዝብኻ ሓደ ዝገበርካዮም ንስኻ ኢኻ። ለጸሎት እግዚኦ ለኩልክሙ ምስለ አብይ ዘለዓለም ዘለሃኮ ለሰብእ እንበለ ሙስና ናይ ዘለዓለም ዓብይ እግዚኣብሔር ንሰብ ዘይጥፋእ ዝፈጠርካዮ ቀደም ብቕንዓት ሰይጣን ናብ ዓለም ዝኣተወ ሞት ብምምፃእ ወድኻ ብጎይታናን መድሓኒናን ኢየሱስ ክርስቶስ ዘጥፋእኻ ካብ ሰማያት ዝተረኸበት ሰላምካ ብኹላ ምድሪ መላእካያ ናይ ሰማያት ሰራዊት በኣኻ ከምዚ እናበሉ የመስግኑ። ስብሃት ለእግዚአብሔር በሰማያት ስብሃት ለእግዚአብሔር በሰማያት በሰላም በምድር ስምረቱ ወሰላም በምድር ስምረቱ ለእግዚአብሔር ኣብ ሰማያት ምስጋና ይኹን። ኦ ጎይታ ብልቢ ኩላትና
ኦ ጎይታ ኣብ ልቢ ኩልና ስምረት ካምላ ካብ ኩሉ ርክሰትን ዕብዳንን አንጻሃና ካብ ኩሉ ቂምን ቅናትን ካብ ኩሉ ሕሱም ምግባርን ሞት ካብ ተምጽእ ምዝካር ከይን አንጻሃና ንኩልና ብመንፈሳዊ መስዓም ንሓድሕድና ክንሰዓም ድልዋት ግበረና ጸልዮ በእንተ ሰላም ፍጽምት ወፍቅር ታምሆ በበይናቲክሙ በአምሃ ቅድሳት ክርስቶስ አምላክነ ረስየነ ድለዋለ ከመነታማ በበይናቲነ በአምሃ ቅድሳት يقربلنا مسقرا بتنان يقرتا سلامتان اللاوت سلام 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 بزي فردي كابو بيتكا خنقبل هابنا نساون موت زي بالله سماويت يا بقويتانا بإيسوس كريستوس مسونس منفس قدسن كبرن سلطان بوزلكا لمن كل ساعة نزل عالم عالم مصحف كيدان زنغرو موزينا قويتانا مدحينا نيس كرسوس كاب موتان مستنسن اب سماي قدم معراقو كاب مصحف كيدان نهاوريا زنغروم ازيو فغرون محرتون مس نفس لقا باسنا ابونا انطونيوس مسكلنا حزب كريستيانن يخون لو من كل ساعة نزل عالم عالم بسماي يهالو لبكن يهالو بسماي بنت سنتك عدنان ورسينا دلوان يسوس كريستوس أزينا وأملاكنا بصايو استباسن تولو يقري بللو وأملاخنا قد محرت كامبر كم بدلنا يخو بلبو ستراتلن تولو يما وأملاخنا قد محرت كامبر كم بدلنا يخو الحلنا او ناينور حساب زلوا يقرا وأملاخنا قد محرت كامبر كم بدلنا يخو أب حتى زودغن تولو كرسا زيقبا يمو ودكتو ايرس وأملاخنا قد محرت كامبر كم بدلنا يخو دو يحلنا زلو السبا يقرا وأملاخنا قد محرت كامبر كم بدلنا يخو استمر سحن نسو زيكون انتولو يوقع وأملاخنا قد محرت كامبر كم بدلنا يخو كابتزاز يسوس تفري انتولو يوقع وأملاخنا قد محرت كامبر كم بدلنا يخو لنبي عزك قال انتولو كمعات والدواهر روسي يرحق نفسون يدحين مسكال عيفا كمعات እግዚአብሔር ሂደም مسودون بيت كريستيان مزحلون قدوسان ملاختون زرينا برهان اب سمايالو نفسكم تملكتو سبناتكم አንጹ በደል ብጾትኩም አይዘክሩ ሓደኳ ምስ ብጻዩ ዝተቀየመ ከሂሉ አስተውዕሉ እግዚአብሔር እዩ ልቦናኩም አልዕሉ ንቅረብ
ለመድኃኒተ ሕይወት ወቅድሳተ በጥበበ እግዚአብሔር ንእንሳእ ዘተወህበለነ ጸጋ እግዚአብሔር ምስለ ኩልክሙ ምስለ መንፈስከ አኩትዎ ለአምላክነ አልባቢክሙ ሀበ እግዚአብሔር አምላክነ ቅዱስ በቅዱስ በሰማይ ወበምድር በቅዱስ በሰማይ ወበምድር በቅዱሳን በሰማይ ቅዱስ ቅዱስ ቅዱሳን ቅዱስ ቅዱስ እግዚአብሔር አምላከ አማልክት ዘሃሎ ወየሉ ወትረ በሰማይ ቅዱስ ቅዱሳንተ እግዚአብሔር አምላከ አማልክት ዘሃሎ ወይሄሉ ወትረ በሰማይ ወበምድር አኮቴት ቁርባን ዘግዚእነ ወአምላክነ ወመድኃኒነ ኢየሱስ ክርስቶስ በረከተ ሳይሉ የሃሉ ምስነ ለዓለመ ዓለም አሜን። ናኩተከ አምላክ ቅዱስ ፈጻሜ ነፍስነ ወሀቤ ሕይወትነ ዘይማስን መዝገብ አቦ ለዋሕድ ወልድከ መድኃኒነ ዘይዜኑ ዘዚአከ ፈቃደ እስመ ፈቀድከ ከመ ንድኃን ብከ ኦ ቅዱስ አምላኽና ነመስግነካ አሎና ንነብስና ፍጹም እትገብር ወሃበ ሕይወት ዘይትጠፍእ መዝገብ አቦ ንሓደ ወድኻ በኣኻ ክንድሕን ስለ ዝፈቐድካ ናትካ ፈቓድ ዘዘንቱ መድሓኒና እዩ ኦ ጎይታና ልብና የመስግነካ ንኣብ ሓይሉ ንስኻ ኢኻ ንኣሕዛብ ጸጋ ሓቀኛ ኣእምሮ ንትሑታት እተለብም ንነፍሲ እተድሕን ዕቤት ትሑታት እነንብረሉ ሃገርና ምርኩስ ጻድቃን ንስኻ ኢኻ
نزتسدو تسفهم نزهوخو مهديهم برهان فتصومان وديو أملاك كابت مستوهبه زي حدك ጸጋኻ አብረሃልና ትኽለትን ጽንዓትን እምነትን ጥበብን ዘይዕቀን ኃይለ ሃይማኖትን ዘይልወጥ ተስፋን ሃበና ንትሑት ሰብነትና ናይ መንፈስ አእምሮ ሃብ ኦ ጎይታ ንሕና ባሮትካ ኩሉ ግዜ ብቕንዕና ንጹሃን ክንከውን ኩሉ ህዝብኻ ውን ንዓኻ የመስግኑ ኣለዉ እግዚኦ ናኩት በእንተ ብፁዕ ወቅዱስ አባ እንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ወይሲም ለነ የንቴው ኖላዊ ዋቃቤ ዲበ መንበሩ ብፁዓን ጳጳሳቲነ አባ መቃርዮስ ወአባ ሲኖዳ እንዘ ያኩቱከ በጸሎቶሙ ወበስለቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ ምእንቲ ኩሎሙ በሃይማኖት ጸኒዖም ዝዓረፉ ቅዱሳን ሰማዕታን ምእንቲ አርባዕተ ወንጌላውያን ማቴዎስን ማርቆስን ሉቃስን ዮሐንስን ምእንቲ ማርያም ወላዲተ አምላክ ምእንቲ ስምዖን ጴጥሮስን እንድርያስን ያዕቆብን ዮሐንስን ፊልጶስን በርቴሜዎስን ቶማስን ማቴዎስን ታዴዎስን ናትናኤልን ምእንቲ ወዲ እልፍዮስ ያዕቆብን ማትያስን ምእንቲ 12 ሐዋርያትን ምእንቲ ሓው ጎይታና ያዕቆብ ሐዋርያ ናይ ኢየሩሳሌም ኤጲስቆጶስን ምእንቲ ጳውሎስን ጢሞቴዎስን ምእንቲ ሲላስን በርናባስን ምእንቲ ቲቶን ፊሊሞንን ቀለሜንጦስን 72 ናርድእትን ምእንቲ 500 ብጾትን ምእንቲ 318 ቅዱስ ቁኑዓት እምነት ሊቃውንትን ናይ ኩሎም ጸሎት ይብጽሓና ንኣናውን ምስኣቶም ብጽሓና ልዕሊ ኩሉ ብዝኾነት ናይ ሃዋርያት ቤተ ክርስቲያን ዘክር ብሰላማን ብክርስቶስ ተገብረ ክቡር ደምን ተዘከር ኩሎ ሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት እለ ያረትኡ ፍኖተ ቃል ዘባማ ኦ ስሉስ ቅዱስ አብ ወልድ መንፈስ ቅዱስ ፍቁራት ክርስቲያን ዝኾኑ ህዝብኻ በረኸት ሰማያውያን ምድራውያን እንባርኽ ጸጋ መንፈስ ቅዱስ ናባና ንኣኽ ናይ ቅዱስ ቤተ ክርስቲያን ኣብ ደገታት ምሕረትን ብሃይማኖትን ከም ዝረሓዋ ግበረልና እምነት ቅዱስ ስላሴኻ እውን ክሳዕ መወዳእ ሰዓስፋት ፈጽመልና ኦ ጎይታ ኢየሱስ ክርስቶስ ዝሓመሙ ዝኻብ ፀሓዮም መፈውሶም መገሻን ዝኸዱ ኣቦታትናን ኣዴታትናን ኣሕዋትናን ሓትናን ብቑን መገዲ ምርሓዮም ብሰላምን ብጥዕናን እናቦቶኦም ምለሶም ንፋሳት ሰማይን ዝናማትን ባርኽ ከም መጠን ጸጋኻ ናይ ዝዓመት እዚኣ ፍረ ምድሩ ባርኽ ኣብ ገጽ ምድርኻ ዘወትር ሓጎስን ተድላን ግበረልና ሰላምካ ጽንዓልና ኩሉ ግዜ ንዓና ሰናይ ነገር ክሓስቡ ብጽኑዓት ሓያላት ዝኾኑ መላያስ ኩሉ ሰዓብ ቅዱስ ቤተ ክርስቲያን ካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ ኦ ኣምላኽና ንነፍሲ ወከፍ በብስም ኣብ ቅድሚ ሓያላት ዝኾኑ ሰላም ኣብ ዝሓሎም ብቑኑዕ ሃይማኖት ኮይኖም ዝሞቱን ዝዓረፉ ነፍሳት ኣቦታትና ኣዴታትና ኣሕዋትና ሓትና ንዓርፍ
وقويتا عرف نفسات أكبر تقايماتك قبر إكزيابيهر ناتنائيل سقاز أب قبر ميكائيل هيل ميكائيل قبر هوت قبر يوحنس ولد أمانيل هبت سلاسي هيل سلاسي تسفى سلاسي ولدت سلاسي ولدت مريم ولدت ميكائيل جنة هرقوين ولدت إيسوس ولدت برهان نفس كلهم سمعتات إرتر عرف كريستوس أملاخنا أبي يرساليم سماوي واقعهم كفلهم بعطان بقربان بويني بميران بمبراتي بمقارجة بمصحفتن بابات بقبيت مقدس نزحلي بارخ او كريستوس املاخنا محرات مركاب ابز مسانا تاكيوم زلو كلهم رح حلم اب قدم فرن مدنقصن منبر كام صوات نزقربلكا كلهم تقبل لهم تጨነቀ ሰብነት ኩሉ አህጉስ ብጽን ማዕሰት ተአስሩን اب سدتنا مركون زلون بمرين مجزاتن تتحزن واملاخنا بمحرتك دحنم وممرنا ኢየሱስ ክርስቶስ ናባኻ ብንጽልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊት መንግስት ዘክሮም ንዓይነ ኃጢአተኛ ባሪኻውን ዘክረኒ ወጎይታ ህዝብኻ ኣድሕን ርስኻው ምባርክ ሰዓን ዘለዓለም ሓልዎም ምናዕብዮም ማሮም እግዚኦ ተሳሎሙ ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ወጎይታ ወንዓኻ ነመስግን ንዓኻ እውን ንባርኽ ኩሉ ሰዕ እውን ንልምነካ ወጎይታ ኣቦ ልዑላን መዛግብቲ ብርሃን እተንግስ ካብ ሰማያት ንኢየሩሳሌም ጠምታ ብስልጣናት ጎይቶኦም ርእሲ መላእኽቲ ሓይሊ ኣጋእዝቲ ክብሪ መናብርቲ ብርሃናት እተልብስ ሓጎስን ደስታን ዝኾንካ ንጉስ ነገስታት ንኹሉ ብኢዱ ዝርግሕን ዝሕዝን ዝመልኽን ኣቦይኻ ሓደ ወድኻ ኢየሱስ ምእንቲ ድሕነትና ዝተሰቕለ ድማ ፍቓድካ ብፍቓድካ እዩ እለ ትነብሩ ተንስኦ በቃል ኪዳንካ ብኡ ሰሚርካ ኩሉ ብኡ ገበርካ ውስተ ጽባህ ነጽሮ ማኅፀን ድንግል ሰደድካዮ ኣብ ከርሲ ተጸንሰ ሰብ ኮነ ብመንፈስ ቅዱስ ምውላዱ እውን ተፈልጠ ንነጽረ ፍጽም ህዝብ እውን ቅዱስ ገይሩ ክሰርዓልካ ካብ ድንግል ተወልደ አውስኦ ቅዱስ እግዚአብሔር ጸባኦት ምሉእ ሰማያት ወምድረ ቅድሳት ስብሐቲከ መከራ መስቀል ዘርግሐ ብኡ ንዝኣምኑ ሕሙማት ምእንቲ ኸድሕን መከራ መስቀል ተቐበለ ተዘከረነ እግዚኦ በውስተ መንግሥትከ ተዘከረነ እግዚኦ ተዘከረነ እግዚኦ በውስተ መንግሥትከ ልፈዳዊ ብፍቓዱ ንሕማም ዝተዋሃበ ንሕሙማት ከድሕን ሰንከልከል ንዝበሉ
كصنعيو نزتقدفو خركب نموتان كتنسي نموت كسعر نماسر سيطان كبتخ مكرا مسكال تقبله فقاد أبو خفتسم نسيول كرقس ناي هيوت أفدا جيتات كخفتيو نتسار كان كبر سرعات كتكل نتسألمات كرحق نهتسانات كعبي نتنسعون كجهديو بتانعو زحازولا بتاليت التعا أنسى داويك موك أساوست نسا هبست بدويو قدوسات وبصوات لنبلنا نأمن كما أمان أمسجن بارخ قرسو ندك مزامرتو زحبس زي ندحنت حاتيا نحدقت حاتيات من تخاتكم زقرس سجايو انكو بلعو يلهابو آمين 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 وندعمن نيسي بهاك وأملاكنا كما زندو قبرو خلوهم نمذكر تايقبرو خم اوان صوا ويني حويزكا مزجينكا قديسكا ونهبكايو بحقي ازي دمكايو من تحاتياتنا زفسسا آمين ونتعمل نسيب بحاك وبينا وعملاكنا زنتو ويتو بعماننا من قويتا حجوين موت كانت سيخان نذكرنا نمسكنك كلنا نزيل ودك وتسعيك قدس نعمل اردتك وداكنا مصاتك نسيبك ونعملك نسلك ونسبك معلم زنبركا مدحن أملاق نسخان عخان بينخان مسجنا إذا حبس زين وازن نقرب الكلونا أبكر ميخا كنك أوم معها خنا قلقل نسخا زيز كان يخمو لازم احنا باروتكا وقويتانا مسجنا كلونا آمين او قويتا نبز حبسزن نبز وازن منفس قدسن حيلن كسدلنا لمنا كالونا ناي قويتانا مدحنينا يسوس كريستوس سقون دومون كقبرون زلالم أهلا
እግዚኦ መሐረነ እግዚኦ መሐረነ እግዚኦ ተሳሃለነ በሐድሽ ወን ዘላለም ስላሴ ንዝኾንካ ኦ ጎይታ አቦ ኢየሱስ ክርስቶስ ንዓኻ እዚ ምስጋና እዚ ነቕርበልካ ኣሎና ኦ ኩሉ ፍጥረት ነብስን ዝርዕደልካ ጎይታ እዚ ህያብ እዚ ንዓኻ ይግባእ ንቅድስናኻ መብልዕን መስተን ኣይኮነን ዘቕረብናዮ እሞ ንመፈራረድን ንጸላኢ መላገፅን ንጥፍኣትን ኣይኹነና ንስጋና ፈውሲ ንመንፈስና እውን መጸናንዒ ይኹነልና እወ ጎይታናን ኣምላኽናን ምእንቲ ዓብ ስምካ ኢልካ ካብዚ የስምረካ ሕልና ክንርሕቕ ሓይሊ ሃበና ጎይታ ኣብ ኣርያም ኣብ ዘላ መቕደስካ ኣብ ውሽጢ መጋረጃ ብስምካ ንዝተፀሓፍና ንዓና ኩሉ ምኽሪ ሞት ካባና ኣርሕቕ ክርሕቕ ሃበና ሞት ይስማዕ እሞ ይደንግጽ ቀለያት ይሰንጠቕ ጸላውን ይረገጽ ናይ ጥፍኣት መንፈስ ይርዓድ ከይሲ የልግዝ ዘይምእማን ይርሓቕ ዓላዊ መንደብ መዓት ይህዳ ቅንኣት ኣይርባሕ ደፋር ይገሰጽ ፈፀውቲ ወርቂ ይጥፉ ድኻም ይጥፋ ሓባል ጻሕ ይበል ናይ ሕንዚ ባህርያት ዘለዎ ኩሉ ይበተን ኦ ጎይታ ኣዕንቲ ልብና ንዓኻ ኽሪኣ ምስጋናኻ ውድሳን ክእዘዛኻን ዕድለን ንስኻ በይንኻ ኢኻ እሞ ክዝክራኻ መንፈሳዊ ብርሃን ሃብ ኩሉ ዝግዛእካ ናይ እግዚኣብሔር ኣብ ወዱን ቃሉን ነቶም ጸጋ ዝገለጽካሎም ፈጽመሎም ኣጽንዓሎም ኣብ ናይ ምድሓን ጸጋ ንዘለዉ ሓሉ በሓይሊ ልሳን ንዘመስጉንኻ ንዝተማህርዎ ሃይማኖት ኣቕንዕ ኩሉ ጊዜ ፍቓድካ ንዝገብሩ ኣድሕን ንመበለት ርዳ ንዘኽታማት ተቐበል ኣብ ሃይማኖት ንዝሞቱ ኣዕርፍ ኦ ጎይታ ንዓና እውን ምስ ኩሎም ቅዱሳንካ ክፍሊ ሃበና ንሳቶም ከም ዘስመሩኻ ከነስምረካ ሓይሊ ሃበና በኩሉ ልብን አስተብቅዖ ለእግዚአብሔር አምላክነ ህብረተ መንፈስ ቅዱስ ሰናየ ከመ ይጸግወን ከመ ሃሎ ለትውልደ ትውልድ ለዓለመ ዓለም ህዝብኻ ብቕንዕናን ብንጽህናን ሓሉ ኦ ጎይታ ካብ ስጋኻን ደምካን እንቕበል ንኹልና ሓድነት ሃበና መንፈስ ቅዱስን ሓይልን ብሓቂ ናይ ሃይማኖት ጽንዓትን ክንመላእ ሃበና ኩሉ ሳዕ ንዓኻ ኸነመስግንን ክንውድስን ፍቑርካን ኢየሱስ ክርስቶስን ምስ መንፈስ ቅዱስን ንዘለዓለም ዓለም ኣሜን አብ ነንይበር በዘዚአከ በዘዚአከ መንፈስ ቅዱስ ወፈውሰነ በዝንቱ ፐርስፎራ በዝንቱ ፐርስፎራ ከመ ብከንየ ከመ ብከንየ ኩሉ ዓለም ለኩሉ ዓለም
እግዚአብሔር ይትባረክ ስብሐቲሁ ለይኩን ጸጋ መንፈስ ቅዱስ ላዕሌነ መንፈስ ቅዱስ ላዕሌነ ለጸሎት ተሳሃለነ ለኩልክሙ ስለ መንፈስ ዝሓዘ እግዚአብሔር አቦ ጎይታናን መድሓይናን ኢየሱስ ክርስቶስን ልምናሎና ኣብ ኪሩቤል እትነብር ኣብ ልዑላን መላእኽቲ ትዕርፍ ኣምላኸይ ግዘአልካ ኣለኹ ኣብ ብርሃን ዘሎኻ ኣብ ታሕቲ ንዘለዉ ትፈልጥ ኢኻ ኦ ንዓለም እትዕርፎ ዝተሰወረ ምስጢር ኣብ መስቀል ዝገለጽካ ንስኻ ኢኻ ኸመኻ ኸመሓርን ቅዱስን መናሎ ብግሩህ ልቢ ንዝግዝኡልካ ጥዑም መዓዛ እውን ንዘቕርቡልካ ሃዋርያትካ ናትካ ስልጣን ዝሃብካዮም ምእንቲ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኩሉ ዝሓዝካ እግዚአብሔር ኣምላኽና ኢኻ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ወኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአበሰ ለነ ኢታብአነ ዘውስተ መንሱት አላድነነ ወባልሐነ እምኩሉ እስመ ዚአከ መንግሥት ኃይል ወስብሐት ለዓለመ ሁሉ ትሕዝ እግዚአብሔር ኣምላኽና ንልምነካን ንማለካን ኣሎና ከምቲ ብግሩህ ልቢ ንዘገልገሉኻ ጥዑም መዓዛ ንዘቕርቡልካ ሃዋርያት ስልጣን ዝሃብካዮም
كله كمتي بروه لبي نزمسكن خاطع مازان زقرب الكهوريا سلطان ذهب كيوم ناتكا سلطان كاباخا ايترحق من تقويتانان مدحينان يسوس كريستوس لومن كل ساعة زلالم عالم آمين بكما سراويت ملائكته لمدحني على يقوموا كليولا مدحني على سقاه ودمه لمدحني على ولبساكر مقصو لمدحني على معي زياه كريستوس نقل عرهو هو مكواننتم إلا تقوموا عتتو رساكم هاب كيروبيلن سرافيلن تنبر እግዚአብሔር አምላኽና ህዝብኻን ርስትኻን بعين ምሕረትካ ክትምልከት ንሰቡትና ንስን ባሮትን ንደቆምን ባርክ ብንጹሕ ሕልና ክኾኑ ካብ ስጋኻን ደምካን ንዝቕበል ንሕድገት ሓጢኣት ክኾኑ ዓድሎም ካብ መንፈስ ቅዱስ ንዝርከብ ሓድነት ክኾኖም نحدنا سجان نفسن أب سماي نزلو منجست رستن مقوسن بفقادن بحادة ودخا مسؤونس منفس قدسن مسجانا صنعاتن بوزلكا لو من كل ساعة زلالم عالم آمين دقيبنا كل عالم زحازن زحازة خاب حادياتهم كأب بجان زخونهم نلمن اللونا اتخاب قدس دنقل زوسد كايو سقانا خمز خونة كاب سمايا زورد كايو كم زي كوانا ذكر اتي اب قدمي بيلاطو زقومة سقا كاب قدس دنقل زوسد كايو سقا خمز خونة ذكر اتسقيات ما سرتي صوره خاب قدس دنقل مريم زوسد كايا سقا خمز خونة ذكر تمكرا تقبلو زموت سقا كاب قدس دنقل زوسد كايو سقا خمز خونة ذكر اتبسال ساي معلت تنسى سقا خاب قدس دنقل مريم زوسد كايو سقا خمز خونة ذكر اتناب سمايات بمسقانا زعرقة أبي ما نبو خاز تغمت سقا كاب قدس دنقل مريم زوسد كايو سقا خمز خونة ذكر كالايكا እግዚአብሔር أملاخنا مسمولوكوتا وحيلو بزي سقازي كمسيو سجدوا لእግዚአብሔር በፍርሃት ናይ ንስሓ ጸሎት ኦ ጐይታ ኩሉ ዓለም ዝሓዝካ እግዚአብሔር ኣብ ቁስ ነፍስናን ስጋናን መንፈስናን ትፉስ ንስኻ ኢኻ ብኣፍ ሓደ ወድኻ ብጐይታናን ኣምላኽናን መድሓናን ኢየሱስ ክርስቶስ ንበና ጴጥሮስ ንስኻ ኸውሒኻ ኣብ ርዛኸው ግዚኣን ቤተ ክርስቲያን ናይ ካህንፃየ ናይ ሰላብ ደገታት ከጥፍእዋን ከናውፅዋን ኣይኽእሉን እዮም መፍትሒ መንግስቲ ሰማያት ንዓኻ ክበካየ ኣብ ምድሪ ዝኣሰርካዮ ኣብ ሰማይ ተኣስረ ክኾን እዩ ኣብ ምድሪ ዝፈታሕካዮ ድማ ኣብ ሰማይ ተፈትሐ ክኾን እዩ ዝበልካዮ ንስኻ ኢኻ ሰቡቱና ንስምባረትካ ኩሎም በብስሞም ብቓል መንፈስ ቅዱስ ተፈትሑን ናፃ ዝወፁን ይኹኑ ሓጥን በደለኛም ዝኾንኩ
أي بقال باريخاون بفلتات بزي فلتات تبدلوا قويتانا زما قلقلتها أبوتاتين أديتاتين أحواتين حاتين أتني خالو ومن تمحص أنا من أو قويتانا زوم أقلقلتها كمون حتياتنيان بدنيلنا نزخون كون عينو تحط باريخا فتحن باب سلس قدوس آب ولدو منفس قدوس تفتحوا الناس أزوات يكونوا حاتم برلينيام زخون كو أي بقال باريخاون زتفتح يكونوا أو محاريب على زمحرات مفكر سب زخون كازيابير أملاخنا نعلم حتيات ترحقنا يشبطونا نسنبارت كان سحوهم تقبلنا يزال عالم هيوت برهان كونا برهالهم أو قويتا كل حتيات من حدا قلهم نسغال ومفكر سبي غم أجابير أملاخنا بعال بزح مهرات معاد كاز رحق مهرات كاز بزح صادقنا عين باريخ حتيات إسرائيل لين كلهم سبطونا نسنبارت كون كبدلن كمر جمنا دحنم أقويتا بنزاربون بنسرحون بنحسبون كلنا عخان تبدلنا كحدا قلنا إسرائيلنا أنا حسيلنا يقرب لنا إيجابي أملاخنا نسغال وامفكر سبي خم أقويتا تفتحنا الناس أزوات أنا انقبرنا نقول لزبغان فتح يوم حتياتنيان زغون كون عين عقل قالي خام فتحني أقويتا آيرف نفس أبونا أنطونيوس أوغويتان بسام باباساتنا بمكاريس سنة أباشنا دان ذكرهم أملاخنا نبزح عمتات نوح زمنات بصدق بسلام حلولنا أوغويتان كلهم مرحة سوى سلطان بصدق بسلام حلوهم أوغويتان لكان باباسات نبيس كاباسات غساوسن دياقونات أنا قنس إسن أنببتن مزمران دناقلن منكوسات ردا أنت أوارن نزيب لن زغتامات سبوتنا نسن أرقوتن إساناتنا بزق دسبة كريسيانكا قايمة من زلوا هزبخان كلهم ذكر بنت كرساساتنا عيام أقويتا بقنا حيمانة أني عم نزمتو بطاتنا نديتاتنا نحواتنا نحطنا نذكرهم نفسهم من مس أبراهام نساق أني أقبنا نبر أقويتا آيرف نفساتا أكبرتكو آيماتك قبر إجزيابيهر ناتنا إيال صقاز آب قبر ميكايل هايل ميكايل قبر هيوات قبر يوحنس ولد أمانيال حبت سلاسي هايل سلاسي تسفى سلاسي ولدت سلاسي ولدت مريم ولدت ميكائيل جنة هارجوين ولدت يسوس ولدت برهان نفس كلهم سماتات إرترا نفسهم مس أبراهام نساق أني أقبنا نبرنا أناون كاب كل بدل مرجم كاب كحدة كاب حسيغا من محل موجازنا دحننا بخدة برخصة مسكحة لوت هايمانة من مسعر ماويان كم مسن بارد حننا أقويتا طبابن حيلن لبن مستوعلن أي مران هبنا كل ساعة كاب زفاتاتنا كل قبر سيطان كاب حجق ساعة انزل العالم فسمنا كمن قبرنا أقويتا فغير كان دليت كان كل ساعة كم فسمها بالناس منا ونس كلهم كل ساعة سمايتاتنا مقصة سمات أما صحفي وصحف لنا بقويتنا يذكر ساس مسؤنس منفذ قدسن مسقانان سلطان بؤذن لك من كل ساعة نزل عالم عالم ناصر ቅድሳት ለቅዱሳን أحد آب قدوس أحد والد قدوس أحد منفس قدوس ብሔር ምስለ ኩልክሙ مثل منفس
ክርስቶስ ማረነ ክርስቶስ ማረነ ክርስቶስ ማረነ ክርስቶስ እግዚኦ ማረነ ክርስቶስ እግዚኦ ማረነ ክርስቶስ እግዚኦ ማረነ ክርስቶስ እግዚኦ እግዚኦ ማረነ ክርስቶስ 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 ማረነ ክርስቶስ እግዚኦ ማረነ ክርስቶስ እግዚኦ ማረነ ክርስቶስ እግዚኦ ማረነ ክርስቶስ እግዚኦ እግዚኦ ማረነ ክርስቶስ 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 ማረነ ክርስቶስ እግዚኦ ማረነ ክርስቶስ እግዚኦ ማረነ ክርስቶስ እግዚኦ ማረነ ክርስቶስ እግዚኦ እግዚኦ ማረነ ክርስቶስ
ክርስቶስ እግዚኦ መሐረነ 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 ክርስቶስ እለውስተ ንስሐ ሃሎክሙ ክሙ አትቶ ርእሰክሙ እግዚአብሔር ኣምላኽና ኣብ ንስሓን ዘለዉ ህዝብኻ ተመልከት ከም መጠን ዕብየት ለውሃትካ ይቕረበለሎም ካብ ኩሉ እከይ ከዓ ሰውሮምን ሓልዎምን ዝቐደመ ኣበሶም ሰላም ይቕረልካ ንነብሶም በጃኹኖም ናብ ቅድስ ቤተ ክርስቲያንካ ጸንብሮም ብሓደ ወድኻ ጎይታና ኢየሱስ ክርስቶስ ብመጎሱን ብምሕረቱን ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎሙ ኩሉ ሰዓን ዘለኣለም ኣለ ተንስኡ ለጸሎት እግዚኦ ተሳሃለነ ሰላም ለኩልክሙ ስለ መንፈስ እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ እዩ ኣሚኖም ካብኡ ንዝቕበሉ ንህይወትን ንመድሓኒትን ንስሬት ሓጢኣትን ዝወሃብ እዩ አሜን። እዚ ናይ ብሓቂ ናይ ጎይታና ኢየሱስ ክርስቶስ ክቡር ደም እዩ ኣሚኖም ካብኡ ንዝቕበሉ ንህይወትን ንመድሓኒትን ንስሬት ሓጢኣትን ዝወሃብ እዩ አሜን። እዚ ናይ ኣማኑኤል ኣምላኽና ናይ ብሓቂ ስጎን ደሙን እዩ አሜን። ኣአምን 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 ክሳብ ዳሕረ ቤት እስትንፋስ እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብክልተ ወገን ድንግል ብዝኾነት ካብ ቅድስቲ እግዝእትነ ማርያም ዝወሰዶ ምስ መለኮቱ ሓደ ዝገበሮ ስጉን ደሙን ከም ዝኾነ ብዘይ ምትሕዋስ ምድብላቕን ብዘይ ምፍልላይን ምልዋጥን ብዘመን ጴንጠናዊ ጲላጦስ ብሰናይ ምስክርነት ሰማዕትነት ዝኾነ ምእንታና ምእንቲ ህይወት ኩልና ኣሕሊፉ ዝሃቦ እዩ ኣአምን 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 እመን እውን መለኮቱ ካብ ትስቢቱ ኮቱ ሓንቲ ሰዓት ወይ ከም ቅጽበት ሓይኒ ከም ዘይተፈለየ እመን ካብኡ ብእምነት ንዝቕበሉ ንህይወትን ንመድሓኒትን ንሕድገት ሓጢኣትን ክኸውን ምእንታና ኣሕሊፉ ሃቦ ኣአምን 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 እመን እውን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስጉን ደሙን ከም ዝኾነ ንዕኡ ምስጋናን ክብርን ስግደትን ዝግብኦ እዩ ምስ ለዋ ሰማያዊ ኣቦ ምስ መሕወይ መንፈስ ቅዱስን ሎምን ኩሉ ሰዓን ዘለኣለም ኣለ አሜን። ኦ እግዚአብሔር ኣምላኸይ ባህ ዘብለካ መስዋዕት ስጋ ወድኻ እኖ ሓደ ወድኻ ምንታይ ሞይቱ እዩ እሞ በዚ ኩሉ ሓጢኣትያ ናሕሲር እነሆ ቀራንዮ ዝፈሰሰ ደም ንጽህ ወድኻ ምእንታይ ይጠርዕ ኣሎ እዚ ዝዛረብ ደም ናይ ባርያኻ ሓጢኣት ዘስተስሪ ይኹን ምእንቲ ደሙ ተቐበለለይ ከመይ ፍቁር ወድኻ ምእንቲ ኸስምረካ ኩናትን ሽንካርን ተቐቢል እዩ ምስ ደሓንኩ እውን ሰይጣን ኣብ ውሽጢ ልበይ ኣትዩ ብመንትጉ ወጊእኒ እሞ ኦ ጐይታ ንሱ ጽኑዕ ከሳሲ ስለ ዝኾነ ምሕረትካ ሃበኒ ብኽንያት ሓጢኣት ቀቲሉኒ እዩ ካብ ህይወተይ ካባኻ ክፈሊ ንዓይኒ ምስሓት ካብ ዘይጸግብ ዘየቋርጽ ደፋር ሰይጣን ኣድሕነኒ ኦ ጐይታ ንስኻ ንጉሰይን ኣምላኸይን መድሓኒን ኢኻ እሞ ንዓይኒ ባርያኻ ቁስሊ ነፍሰይን ስጋይን አንቅጸለይ
ጎይታ ኢየሱስ ክርስቶስ ብሓጢኣት ኣብ ትነስሕ ሰብነተይ ክትሓድር ዝግባአና ኣይኮንኩን ኣነ ቆጢዕካ እየ ኣብ ቅድሜኻ እውን ክፉእ ስራሕ ሰሪሐ እሞ ብኣርኣያኻን ብኣምሳልካን ዝፈጠርካዮ ስጋይን ነፍስ ትእዛዝካ ብምፍራስ ኣርሲሐ ገለ ሰናይ ግብሪ የብል እንተኾነ ንዓይ ብምፍጣርካ ምእንቲ መድሓነይ ሰብ ስለ ዝኾንካ ምእንቲ ክቡር መስቀልካን መሕወይ ስለ ዝኾነ ሞትካ ኣብ ሳልሰይቲ መዓልቲ ምትንሳእኻ ኦ ጎይታ ካብ ኩሉ በደልን መርገምን ካብ ኩሉ ርክሰትን ከተንጽሃኒ እልምነካን ምሕፀነካን ኣሎ እዚ ስጋኻን ደምካን ምስ ተቐበልኩ ንመውቀስን ንመፍረድን ኣይኹነኒ መሓረኒ ደኣ ይቕር በለ ኦ ህይወት ዓለም ብኡ ስርየት ሓጢኣተይን ድሕነት ነብሰይን ሃበን ብክልተ ወገን ድንግል ብዝኾነት ወላዲት ብናይ ዮሃንስ መጥምቕ ልማኑን ብጸሎት ኩሎም ቅዱሳን መላእኽትን ብኩሎም ሰናይ ተጋደልቲ ሰማዕታት ጻድቃንን ክሳዕ ዘለዓለም ዓለም ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሃይማኖተ አበው ዘስንዩትዮ ምዕራፍ 109 ካብ ፍቕዲ 8 ሓደ መለኮት ሓደ ህላዌ ሓደ ስግደት ሓንቲ መንግስቲ ክንብል ከለና ናይ ሰለስተ ኣካል ምስ ማይ ዘፍርሰልና ኣይኮነን ከመይ ነፍሲ ወከፍ ሰለስተ ኣካል ኩሉ ሳዕ በብኣካሎም ህላዌን ህልውናን ጽንዓንን እዮም። ሰለስተ ኣካል ምባል ከዓ መለኮትን ህላዌን ዝኸፍል ማለት ኣይኮነን ግናኸ መለኮት ብዘይ ምፍላይ ኩሉ ሳዕ ህላዌ እዩ። ከመይ ስሉስ ቅዱስ ብሓድነት ፍሉያት ኣይኮኑን ብዘይ ምፍልላይን ምክፍፋልን ምፍላይን ሓደ እዮም። ሊቀ ጳጳሳት ሳውሪዮስ ዓብዪ ናይ ኣስጠንጦንያስ ኣብ ዝፀሓፎ መልእኽቱ ከም ዝመሃረና ኣብ ብወልድ መንፈስ ቅዱስ ብሓደ ኣምላኽ ንኣምን ሰለስትነት ኣብ ሓድነት ኣብ ሰለስትነት ኣሎ ንብል ናይ ኣብን ናይ ወልድን ናይ መንፈስ ቅዱስን ሓደ ክብሪ ሓደ ምስጋና እዩ። ብዛዕባ መለኮት ክንዛረብ ከለና ሓድነት ብዛዕባ ኣካላትን ገጽን ክንዛረብ ከለና ከዓ ሰለስትነትን ንገልጽ። ምስጢረ ሥላሴ ይኸፍል እዩ ኣይክፈልን ድማ እዩ። ብኣካላት ይኸፍሉ ብመለኮት ግና ኣይክፈሉን እዮም። እንጥመቆ ማሕተም ጥምቀትን እናኣምኖን ፍጻሜ እምነትን ብኦም እዩ። ንኣብነት ጎይታና ኣብ ቅዱስ ወንጌል ንደቂ መዛሙርቱ ኪዱ ንኩሎም ኣሕዛብ መሃሩ ከተጠቕምዎም ከለኹም ከዓ ብስም ኣብን ወልድን መንፈስ ቅዱስኩም ኢልኩም ኣጠምቕዎም በለ። ጸሎቶምን በረኸቶምን ምስ ኩልና ህዝበ ክርስቲያን ይኹን ኣሜን። መንፈስ ቅዱስ በላኢ ለህብስቱ ወወይኑ ሰበ ይብልካህን ጸጋ መንፈስ ቅዱስ ፈኑ ወልጠሙ በቅጽበት አባላተ ክርስቶስ ኃይለ ጥበቡ እጹብ ወመንክርችኑ አምለክም ላይረኩ መዛቲነት መዋያነ ዓለም አንቱሙ በብዙ ቅድመ ፈጣሪ በኩሉ ሰዓት እንበለ ንስሐ ኪያነ ይንሳነ ሞት
ቅዱሳነ ሰማይ ወምድር ማህበረ ሥላሴ ዝክሮነ በጸሎትክሙ በእንተ ማርያም እሙ ተማጸነ በክርስቶስ በሥጋው ወደሙ كننيك أبا الهاجر وترك كان لولد هاجر تايت اجاريا اكرام هزبا وهاي مالوتا لقدست جرسيا وبنت كلهم كريستيان اللي يبلون جبروا تذكرهم بسلام وبفكر يسوس كريستوس سبه وزمر أوايك وألك قسك قدوس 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 يتنكر هذا زنت سقى ودم زنبال كنني هابني اقبل فريد يوم قيت عمل حنا الدروس المقدس كان نفس منفصل هون كان يولك انت قبل ذاك بكاد بتان من قيتنا مدنا ورد مسمى كابوت وما داهو يتقدس እግዚኦ ስምከ በላዕሌ ቅዱስ ሥጋ ወነፍስ ማህያል አንተ ሥጋሁ ለዚነ ኢየሱስ ወለከ ስብሐት ለዓለመ ዓለም ኢኮት ወለከ ስብሐት ለዓለመ ዓለም
እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ስብሐት ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ ዓለም እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ
ለዓለም ዓለም ቅዱስ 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 ዘይትነገር ሀበኒ ከመ ይሳይል ለሕይወት ዘተ ሥጋ ወደም ዘበለኩነኔ ሀበኒ እግረ ፍሬ ዘያሰምረከ ከማስተሪ ለስብሐቲከ ወየወለከ ዘገብር ዘዚአከ ፈቃድ በተአምኖ ይትቀደስ እግዚኦ ስመከ በላዕሌነ እስመ ኃያል አንተ እኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወለከ ስብሐት
ስብሐት ለዓለመ ዓለም እስመ ኃያል እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡህ ወለከ ስብሐት ለዓለመ ቅዱስ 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 ስሉስ ዘይትነ ሀበኒ ከመ እንሣእ ለሕይወት ዘንተ ሥጋ ወደም ዘእንበለ ኩነኔ ሀበኒ እግበር ፍርየ ዘአሰምረከ ከመ አስተሪ ለስብሐቲከ ወየውለከ ዘገብር ዘዚአከ በተአምኖ ዘዋከ አብ መንግሥትከ ይትቀደስ ስምከ በላዕሌነ እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ እስመ ኃያል አንተ ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት
ስብሐት ለዓለም ዓለም እስማያል አንተ እኩት ወስቡህ ስብሐት ለዓለም እስማያል አንተ እኩት ወስቡህ ወለከ ስብሐት ለዓለም ዓለም እስማያል አንተ እኩት ወስቡህ ስብሐት እስማያል አንተ እኩት ወስቡህ ወለከ ስብሐት ለዓለም ዓለም እስማያል አንተ እኩት ወስቡህ ወለከ ስብሐት ዓለም ዓለም ሰብህዎ ለእግዚአብሔር በቅዱሳኑ ሰብህዎ በጽና ኃይሉ ሰብህዎ በክህሎት ሰብህዎ በከመ ብዝሃ በዩ ሰብህዎ በቃለ ቀርን ሰብህዎ በመዝሙር በመሰንቆ ሰብህዎ በከበሮ በትፍሲ ሰብህዎ በአውታር ወበእንዚራ ሰብህዎ በጸናጽል ለሰናይ ቃሉ ሰብህዎ በጸናጽል ወበይባቤ ኩሉ ነፍስ ይሴብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም አሜን። ነአኩቶ ለእግዚአብሔር ቅድሳቶ ነሲአነ ከመ ለሕይወተ ነፍስ ይኩነነ ፈውሰ ዘተመጦ ኦነ ንስእል ወንትመሃፀን እንዘ ንሴብሖ ለእግዚአብሔር አምላክነ ኦ ንጉሰይን አምላኸይን ልዕለ ብለካ ኣለኹ ኩሉ ሳዕን ዘላለም ዓለም አቡነ ዘበሰማያት እምሥጋሁ ቅዱስ ወእም ደሙ ክቡር ለክርስቶስ ኩሉ መዓልቲ ባረኸካ ንስምካ እውን ምስጋና ቅርብ ንዘላለም ዓለም አቡነ ዘበሰማያት ኢታብአነ እግዚኦ ውስተ መንሱ ወላእኩ እቶ ይደልወነ ከመ ንሳተፍ
ምስጢረ ክብርተ ወቅድስተ አፈይ ምስጋና እግዚአብሔር ይዛረብ ስጋ ዘለበሰ ሁሉ ድማ ንቅዱስ ስሙ የመስግን ዘላለም ዓለም አቡነ ሰማያት ኢታባን እግዚኦ ውስተ ነፍሲ ንጻድቃን መራሒ ንቅዱሳን መመክሒ ኦ ጎይታ ኩሉ ሳዕ ንዓኻ ኸርያ ኣዒንቲ ኣእምሮ ሃበና ዛንካ እውን ናትካ ናይ በይንኻ ቃል ክሰምዓ ሃበና ነፍስና ካብ ፀጋኻ ካብ ፀገበ ስየር መፍቀሪ ሰብ ዝኾንካ ጎይታ ኩሉ ሳዕ ናትካ ዕቤት ክነስተውዕል ንጹህ ልቢ ፍጠረልና ኣምላኽና ነዛ ነፍስና ስመራ ናትካ ስጋን ናትካ ደመን ዝተቐበልና ንዓና ንትሑታት ባሮትካ ዘይቀንን ንጹህ ሕሊና ሃበና ኦ ጎይታ ኣብ ወልድ መንፈስ ቅዱስ ናትካ መንግስቲ ብሩኽን ምስጉንን እሞ ሎምን ኩሉ ሰዓን ንዘለዓለም ዓለም ምስጋናን ክብርን ንስምካ ይኹን ይእዜኒ ወዘንፈኒ ወለዓለመ ዓለም አሜን ይበሉ መላእክተ ሰማይ ዝበላዕናዮ ቅዱስ ስጋኻን ሰተናዮ ክቡር ደምካን ጎይታናን አምላኽናን መድሓናን ኢየሱስ ክርስቶስ ከም ቃልካ ግበረልና ኣብ የማንካ ዘንብር ገጽካ ዘርኢ መወዳእታና ዘጸብቕ ግበረልና እቶም ስጋኻ ዘይበላዕና ደምካ ዘይሰተና ዘለና ድማ ነዚ ጾም እዚ ኣምላኽና መገዲ ንስሓ ሒዝና ናብ ቁርባን እንበቕዓሉ ጾም ግበረልና ቅዱስ እግዚአብሔር ኣምላኽና ብመንፈስ ዘዕብየና ጾምን ጸሎትን ሱባኤን ግበረልና በዝለማዕ ጸጋ መንፈስ ቅዱስ ተቐበለ ህፃን ድማ ተባረኸ ተቐደሰ ግበረልና ስኻት ትኸብረሉ ንሕና ድማ እንሕጎሰሉ ብርኹን ቅዱስን ግበረልና ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎራብትና መንጎና ሰላም ሃበና በረኸት ኣዴና ቅድስት ድንግል ማርያም ክፈለና ካብ ቅዱስ ጊዮርጊስ ሰማዕት በረኸት ረድኤት ክፈለና ነብሳታ አግብርቲ ከዋይማቲከ ገብረ እግዚአብሔር ናትናኤል ጸጋ ዘአብ ገብረ ሚካኤል ኃይለ ሚካኤል ገብረ ህይወት ገብረ ዮሐንስ ወልደ አማኑኤል ሀብተ ስላሴ ኃይለ ስላሴ ተስፋ ስላሴ ወለተ ስላሴ ወለተ ማርያም ወለተ ሚካኤል ገነት ሀረገወይን ወለተ ኢየሱስ ወለተ ብርሃን ነፍስ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኩሎም ኣብ ሓዘን ዘለው ድማ ምፅንናዕ ኸባኻ እሞ ንስኻ ጸናንዓልና ካብ ዳግማይ ሞትን ሓዘንን ብኽያትን ሰውረልና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምሪኹን ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣምሳና እንደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግሥትን ኃይልን ክብርን ንዘለዓለም ናትካ እሞ ኣሜን ኦ ዝትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ሕሊናኺ ድንግል ኢኺ ስጋኹን ድንግል ኢኺ ኣደ እግዚአብሔር ተባሃት ጎይታ ሰራዊት ሰላም ለክለኹ ንስኻ ንስቲ ብሩኽ ኢኺ ፍረከርስኩም ብሩኽ እዩ ኦምልተ ጸጋ እግዚአብሔር ምሳኺ እዩ ኦ ፍስቲ ደስ በልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን
አቦይ በስመ አብ ወወልድ ዙሪያ መቅደስካ ይርከባሉና ልደት ቤተልሔም ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋህዶ እምነት ሥጋ ነፍስ ስጋ ነጃ ኩሉ ዓለም መስዋዕተ ድሕነትና መስዋዕተ ድሕነትና ክርስቶስ ቃል አምላክ ሕጌ ፋሲካና ሕጌ ፋሲካና ጐይታ ጐይቶ ልልው ክርስቶስ በጣሪ ክርስቶስ በጣሪ ምስጋና ይብጻሕካ ብሰማይ በምድሪ ብሰማይ እምነትና ንምጽና ባዕልኻ ረዳና ባዕልኻ ረዳና በስካብ ምራ አብየ ሕይወት ጸጋ ዘንጸጋ ጸጋ ዘንጸጋ አሜን ሃሌሉያ አልፋ ወኦሜጋ አልፋ ጎይታና መናሎ
ክትብል መስቀል ተሰኢልካ ንዓና ክትብል መስቀል ተሰኢልካ ንዓና ክትብል መስቀል ተሰኢልካ አሜን በአብ ወነአምን በወልድ ነአምን በአብ ወነአምን በወልድ ወነአምን ነአምን በመንፈስ ቅዱስ نآمن بآب ونآمن بولد نآمن بآب ونآمن بولد ونآمن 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 نآمن بمنفس قدوس ونآمن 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 نآمن بمنفس قدوس نآمن بآب ونآمن بولد نآمن بآب ونآمن بولد ونآمن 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 نآمن بمنفس قدوس بهاجي مريم حدث يطعوا استوى صديق طولات زيب لوا بهاجي مريم حدث يطعوا تسوى ملائكتي لمريم يودسوا ملائكتي لمريم بوسوسات طولات ويبروا بهاجي مريم حدث يطعوا بوسوسات وطولات ويبروا بهاجي مريم حدث يطعوا آمين مزوحانه
ብዙሃን ማርያም ብዙሃን ብዙሃን ማርያም ማርያም ብዙሃን ማርያም ብዙሃን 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 ማርያም ብዙሃን ብዙሃን ማርያም ብዙሃን ማርያም ብዙሃን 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 ማርያም ብዙሃን ብዙሃን ማርያም ነፍስና በአምላክ ወይንና ባሃ ማክደሲ አቅድሚሃ ትደፊ አምላኺ ሃሞ የምልኸካ ንጉሲ ሃሞ እንገሰካ ነፍሰና በአምላክ የማእባ አላወይንና ባሃ አሜእማ ትደሲ አቅድሚሃ ትደፊ አምላኺ ሃሞ የምልኸካ ንጉሲ ሃሞ የንገሰካ ነፍሰና በአምላክ የማእባ አላወይንና አሜእማ ትደፊ ቅድሚሃ ትደፊ አምላኺ ሃሞ የምልኸካ ንጉሲ ሃሞ የንገሰካ أبيت هراي حنساب بدحريت زلنا قدم خلت سمن بصلوات زفاننا يا أدينا أدي شماينش زحلف سنبتون كبيدو والله بصلوات ذكرنا إلى منانيرم كن شعود دحر ساعات سنبت مشت عريفة مالتيو نبزح عمتات أبز مسانا أبيت كريستيان والمدهاني علم تقلقل
تقلقل زنبرت أدي أمو كند قبرنا كند غالاي قبر معلنا نخلو زملكت فتحات نخلو قرنا اينا حجقن نعادما مفانوي قرابتا بتعمى عليهم مأيم طعمات قرابت اللوا كل ما بزي متيام اللو قالا متياغت اللون تسفى قبر طعنا خمزي بالله نفلت قن متياغت اللو تسفى نقبر مو ندينا شماينش ولا تميكال لناون كنفتح زرفدنا سأمو حجي ناي حبار نعادما كم مفانوي سؤال تفتحات كنقبرينا قدم تمرتمو كلنا خابزر لنا يو حفن بل هاليلويا تساهلني اكزيو تساهلني اسمك توكلت نفسي هاليلويا تساهلني اكزيو تساهلني هاليلويا تساهلني اكزيو تساهلني اسمك يا كتوكلت سبات ووداسي لأملاك النبي سبحات ووداسي لأملاك النبي سبات ووداسي عيرف نفس أمتك نفس أمتك عيرف نفس أمتك ولدت ميكائيل نفس عمته ولدت ميكائيل جنات من قصة سما يعرف لنا نحزنان كل دما أتصانا نعلنا نقول دما أملاخنا كاب حمامة فوسلنا آمين أبسمايات تنبر ربنا سمكاي قدس من قصة ميتا فقد كاخم تاب سمايكم دما مدريخون عيالات نجيرانا لما حبلنا نانز بدلنا بدلهم كم زحدقنا لهم بدلنا أوسانا لقلنا كاب فادحنا نامبر فتنا يتأتونا من قصة حيلن كبر نزل عالمنا تكايما أمين وزت يا مريم بنا قدس جبريل ملا سلام تا سلام لك له حلنا غدن قليخي بسقاخون دنقليخي أدجاب يرتباط قويتا سراوي سلام لك له نسخي كاب أنس برختي خي فركر سقوم برخيو أمل تسقى يا بيهر مساغي أوفيس تدس والكحتياتنا سريلنا نفت ودخي يسوس كريستوس معنتانا محرات لمن لنا أمين هاليلويا ستستسهل ويسر إلى لنفسي اسمع بس كلك هاليلويا تسهل ويسر إلى لنفسي هاليلويا وسر إلاتي لنفسي اسمع بس كلك سبحات ووداسي الأملاك نبي سبحات ووداسي عيرف نفس عمتك ولدت ميكائيل اجزئو عيرف نفس عمتك ولدت ميكائيل نفس عمته ولدت ميكائيل جنات منقس السماء يعرف لنا ندقان كل بيت سبد ما مصننا عقبك إمو سخاص أنا نعلنا كبداق ما يموتن حزنن بخيات نصور لنا أب سمايات نبر ربنا سمكاي قدس منقس خاتم صاف قد كان تاب سمايكم دمام دريخون نعلة تنجرانا لما هبلنا نحنا نزودلنا بدلهم كم زحدقنا لهم بدلنا نعبسانا ندقلنا كفاد احنا ننبر فتنا يتأتوا
ونا من قسن حيلن كبر نزل على منات كاي مامين عوزت يا ماريا بناي قدس جبريل ملا سلامتا سلام لك لقوب حنا غدنقلي خي بسقاخون دنقلي خي عدا يابير توعد قويتا سراوي سلام لك لقون سخقا انس برختي خي فركر سقوم برخيو وملتا سقا ساقيو اوفستي داس بالكي حطياتنا سريلنا نافت ودخي يسوس كرساس من تانا محرات لمن لنا امين هاليلويا هاليلويا أرياني قسك أرياني قسك واسمعني قالك نفسي يا سستك هاليلويا هاليلويا أرياني قسك أرياني قسك واسمعني قالك نفسي يا هاليلويا هاليلويا أرياني قسك أرياني قسك واسمعني قالك نفسي يا سستك هاليلويا هاليلويا أرياني قسك أرياني قسك واسمعني قالك نفسي يا هاليلويا هاليلويا أرياني قسك أرياني قسك واسمعني قالك نفسي يا سستك هاليلويا هاليلويا أرياني قسك أرياني قسك واسمعني قالك نفسي يا سبحان وداسي الأملاك نبي سبحان وداسي الأملاك نبي سبحان وداسي الأملاك نبي عيرف نفس عمتك ولدتك عيرف نفس عمتك ولدتك عيرف نفس عمتك ولدتك عمته ولدت ميكايل جنة منقسة سما يعرف لنا مسبع على أبونا أبراهام أبونا إسحاق أبونا يعقوب قمتلنا سلات زبل عطو قدس قاخان سلات الستة تقبر دم كان يلكاخم قال كامسا خام برلنا نخلهم بيتسب دما متصننا خباخا إمو سخاص أنا نعلنا كابداق مايمتن حزن بخاتن سورلنا نحنا دما أملاخنا حلفتي إنا مقدم محلافنا فوسمت كنقبر نسخارد عنا إذا صمزي خلنا نعم نسحانا بقربان نقربلو نبقعلو صمن صلاة السباعية نقبرلنا أب سمايات تنبر أبونا قدس من قصفات مصاف غار كام دام سماي ومدمام دريكون يعني تنجرانا لما غنا نحن عن بدلنا بدلهم كم زحدقنا لهم بدلنا نعبسانا ندقلنا كفات حنا نامبر رفتنا يتدولنا من قسن حيد نكبر نزل على النات كايم أمين
ወልድ የማርያም ናይ ቅዱስ ገብርኤል መራ ሰላምታ ሰላም ለክሎ ብሕልና ኸድን ገሊኺ ብስጋኹን ድንግሊኺ ኣደ እግዚኣብሔር ጸባዖት ጎይታ ሰራዊት ሰላም ለክሎ ንስኺ ካብ ኣንስቲ ብርክቲኺ ፍረ ከርስኹም ብርክዩ እምልተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢኣትና ሰሪየልና ናብ ፍትሒ ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን ናሰበኩ ዘኩሎ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ በእንተ ለናሞ አክብርቲከ ወአይማቲከ ከመ ነፍሶም ያግዝ ውስተ መካን ስዑር ወሀበ ማየ ዕረፍት ወያህር አንሥኦ ሥጋሆሙ በሰባት ዕለት በዘየተው ተስፋሁ ዘበሰማያት መንግሥተ ክፍላ በእንተ ነፍሰ አመትከ ወለተ ሚካኤል በእንተ ነፍሰ አመትከ ወለተ ሚካኤል በእንተ ነፍሰ አመትከ ወለተ ሚካኤል ዘለዕረፍት ስልጣን በቱ እግዚአብሔር አምላክነ ጸልዩ በእንተ ወንጌል በእንተ እለኖሙ መሃራ እግዚኦ ለነፍሰ አመትከ ወለተ ሚካኤል መሃራ እግዚኦ ለነፍሰ አመትከ ወለተ ሚካኤል መሃራ ወተስሃላ ለነፍሰ አመትከ ወለተ ሚካኤል ኦ ጎይታ ሁልት እግዚአብሔር እግዚአብሔር አምላኽና ምእንቲ ዝዓረፈት ባርያኻ ወለተ ሚካኤል ንልምነካ ንማልደካን ኣለና ናብ ዝለምለመ ቦታን ናብ ናይ ዘለኣለም ህይወት ንነብሳ ዕረፍቲ ክትበታ ትንሣኤ ዝመደብካዮ ዕለትካ ስጋ ብሕብረት ከተተንስእ በቲ ዘይሕሶ ተስፋኻ ድማ መንግሥተ ሰማያት ከተውርሳ ንልምነካ ኣለና ነፍሰ አመትከ ወለተ ሚካኤል በእንተ ነፍሰ አመትከ ወለተ ሚካኤል በእንተ ነፍሰ አመትከ ወለተ ሚካኤል እግዚኦ ለነፍሰ አመትከ ወለተ ሚካኤል መሃራ እግዚኦ ለነፍሰ አመትከ ወለተ ሚካኤል መሃራ ወተስሃላ ለነፍሰ አመትከ ወለተ ሚካኤል ሓራ ጌርካ ብዘይ ምክልኻልን ብዘይ ክፍኣትን ሃባ ስጋ ድማ በቲ ዝድለ ጊዜ ኣሕቢርካ ከተተንስእ ናይ ሰማያት መንግሥትኻ ድማ ከተውርሳ እንተ ነፍሰ አመትከ ወለተ ሚካኤል በእንተ ነፍሰ አመትከ ወለተ ሚካኤል በእንተ ነፍሰ አመትከ ወለተ ሚካኤል እግዚኦ ለነፍሰ አመትከ ወለተ ሚካኤል እግዚኦ ለነፍሰ አመትከ ወለተ ሚካኤል መሃራ ወተስሃላ ለነፍሰ አመትከ ወለተ ሚካኤል ሰብ ዘይተሓስበን ነቶም ዘፍቅሩኻ በዘዳለኻዮ መጠን ዘይተሓለነን እዝኒ ዘይሰምዖን ዓይኒ ዘይረአዮ ንስኻ ኦ እግዚአብሔር ሰናይ ዓስቢ
كتب كل خان صدرهم مصنانعين نازاز المنفس المهبهم ومن عزيز لسوم فنوم ومن عزيز لسوم فنوم من ومن عزيز لسوم فنوم ومن عزيز لسوام فن كونك كفل بكريستوس تبطل لك مثله ومثل قدوس منفس سبحان يزيد وذرفني وعلم سلام وولد ومنفس قدوس فقر لك زيتنا مريم قسم مسكلو لك زينا بلاك المتحن يركن وسريرات ما قل ما لك لكلكم مزيء مهارنا መንግሥተ ሰማያት ስሉስ ቅዱስ መሐረነ ስሉስ ቅዱስ መሐከነ ስሉስ ቅዱስ
ተሳሃለነ መላኺ ወድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺ ካብ ነፍሲ በረኽቲ ረኸርስኹን ብሩኽ እዩ ናብ ክርስቶስ ወዲ ክለምን ኃጢአትና ማእቲ ሓድገልና አብን ወልድን መንፈስ ቅዱስን ክብሪ ምስጋና ንግባእ ለመን ኩሉ ሰዓት ንዘለዓለመ ዓለም አሜን። ሰላም ለኩልክሙ መንፈስ ጎይታ እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጻሕና ሐዋርያትካ ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን እንደለዩ ግና ይረአዩ ነዚ ንስኻትኩም እትሰምዖ ዘለኹም ክሰምዑ እንደለዩ ግና ኣይሰምዑ ናታትኩም ግና ዝርያ ዘለዋ እንትኹምን ሰምዓ ዘለዋ ኣይዛንኩም ብጻእትን ዝበልካዮም ንኣናውን ከማታቶም ቃል ቅዱስ ወንጌልካ በጥባኣት ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና አልዩ በእንተ ወንጌለ ቅዱስ ለመንግሥተ ሰማያት ዝክር እግዚኦ ከመ መሬትንነ ሰብእሰ ከመ ዛርም ዋሊሁ ወከመ ጽጌ ገዳም ከማሁ ይፈሪ ተዘከር እግዚኦ ከመ መሬትንነ ሰብእሰ ከመ ዛርም ዋሊሁ ወከመ ጽጌ ገዳም ከማሁ ይፈሪ ዝክር እግዚኦ ከመ መሬትንነ ሰብእሰ ከመ ዛርም ዋሊሁ ወከመ ጽጌ ገዳም ከማሁ ይፈሪ ተዘከር እግዚኦ ከመ መሬትንነ ሰብእሰ ከመ ዛርም ዋሊሁ ወከመ ጽጌ ገዳም ከማሁ ይፈሪ እግዚኦ ከመ መሬትንነ ሰብእሰ ከመ ዛርም ዋሊሁ ወከመ ጽጌ ገዳም ከማሁ ይፈሪ ሃሌሉያ ቁሙ ወአጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ቅዱስ
ማቴዎስ ቃለ ወልደ እግዚአብሔር ስብሐት ለከ ክርስቶስ ወአምላክየ ኩሉ ጊዜ ጊዜ መሐረና ኩሉ ጊዜ ድማ ቅረበለልና ከም ቃል ካምብረና ጸለናየ ጸሎት ረግናየ መስዋዕቲ ዝቀረበ ማህሌት አምላኽና ንዓኻ ንኽብሪ ንዓና ድማ ገጽካን መርአይ ግበረልና ነፍሲ ኩሎም ባሮትካ ገብረ እግዚአብሔር ናትናኤል ጸጋ ዘአብ ገብረ ሚካኤል ኃይለ ሚካኤል ገብረ ሕይወት ገብረ ዮሐንስ ወልደ አማኑኤል ሀብተ ስላሴ ኃይለ ስላሴ ተስፋ ስላሴ ወለተ ስላሴ ወለተ ማርያም ወለተ ሚካኤል ወለተ ሚካኤል ገነት ሃረገ ወይን ወለተ ኢየሱስ ወለተ ብርሃን ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና ኣብ ዝኾነ ቦታ ዘለዉ ሕዙናና ድማ ምጽንናዕ ኸባኻ እሞ ስኻ ጸናንዓልና ካብ ዳግማይ ሞትን ሓዘንን ብኽያትን ሰውረልና ንሕና ድማ ኣምላኽና ካብዞም ዝሓልፉ ዘለዉ ክንመሃር እንጾሞ ዘለና ጾም ዝጎደለና እነማልኣሉ ዘይገበርናዮ እንገብረሉ ብንስሓ ጌርና ናብ ቅዱስ ስጋኻን ክቡር ደምካን እንቐርበሉ ጾሙን ጸሎትን ሱባኤን ግበረልና ብርሃነ ልደትካ ብድሓነ ሰላም ኣብጽሓና ናይ ኣዴና ቅድስቲ ድንግል ማርያም በረኸታ ረድኤታ ኣማላድነታ ኣይፈለየና ኣብ ሰማያት ትነብር ኣቦና ይቀድስ መንግሥትኻ ትምጻእ ፍቓድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝኸደልና በደልና ናበሳና እንደገልና ካብ ክፉኣት ኣድሕነና እምበር ኣብ ፈተና ኣይተእትወና መንግሥትን ሓይልን ክብርን ንዘለዓለም ናትካ እሞ ኣሜን ወእግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚአብሔር ቅብኣት ጎይታ ሰራዊት ሰላም ለክለኹ ንስኺ አንስቲ ብርኽቲ ኢኺ ፍረከርስኹም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስቲ ደስ በልኪ ኃጢአትና ሰሪየልና ነፍቱ ወድኺ ኢየሱስ ክርስቶስ ምንታና ምሕረት ለምንልና ወንጌል መንግሥተ ሰማያት መንግሥቶ ጽድቆ ዝኣወፈየና ኣወፈይኩ እኮ እሁየ ዲያቆን መንግሥተ ሰማያት ቀሪባ እያሞ እመኑን ተነሳ አውሎጊዮስ ኢየሱስ ክርስቶስ ወዲያው እግዚአብሔርና ጎይታና አምላኽና መድኃኒና ኢየሱስ ክርስቶስ ሐዋርያና አገልጋልን ዝኾነ ካብ ወንጌል ማቴዎስ ዝንገር ቃል ባረኽ ንኽብሪ መንግሥቱ ክብርን ምስጋና ንዑን ዘለዓለም ይኹን ለዓለመ ዓለም አሜን። ወንጌል ማቴዎስ ምዕራፍ 25 ካብ ፍቕዲ 1 ክሳብ 13 ሽዑ መንግሥተ ሰማያት ቀቀንዲለን ሒዘን መርዓዊ ክቕበላ ዝመጻ 10 ደናግል ትመስል ካባታተን ከዓ እተን 5 ዓያሱ እተን 5 ግና ለባማት እየን። እተን ዓያሱ ቀንዲለን ወሲደን ዘይቲ ኣይተማልአን እተን ለባማት ግና መምስ ቀንዲለን ዘይቲ ኣብጢነን ተማልአ መርዓዊ ምስ ደንጎየ ግና ኩለን ትኸስ በላ ደቀሳውን ፍርቂ ለይቲ ግና ጭራሕ መራሕ ኮነ እንሆ መርዓዊ ክትቅበላ ውፃ ሽዑ እተን ደናግል ኩለን ተንሲአን ቀቀንዲለን ኣዳለዋ እተን ዓያሱ ነተን ለባማት ቀንዲልና ክጠፍኣ ኢለን እሞ ካብ ዘይትኽን ሃባና በለአን እተን ለባማት ከዓ ኣይፋልናን ንዓናን ንዓኻትክን እንተዘይኣኸለኸ ናብቶም ዝሸጡ ዳ ኪዳ እሞ ንርእስኽን ዓድጋ ኢለን መለሳለን ክዕድጋ ምስከዳ እቲ መርዓዊ መፀ እተን ተዳልየን ዝጸንሓ ምስኡ ናብ መርዓ ኣተዋ ማዕጾ ድማ ተዓጽወ ድሓር እተን ዝተረፋ ደናግል መጺአን ጎይታይ ጎይታይ ክፈተልና ኾታ በላ ንሱ ግና መሊሱ ብሓቂ ብለክን ኣለኹ ኣይፈልጠክንን የበለን እምበኣርሲ እታ ወዲ ሰብ ዝመጸላ መዓልትን ሰዓትን ኣይትፈልጡን ኢኹም እሞ ንቕሑ ሰማይን ምድርን ክሓልፍ እዩ ቃለይ ግና ኣይክሓልፍን ይበለ ጎይታና ንደቀ መዛሙርቱ ንኣምን ቃል ቅዱስ ወንጌል መሐረ አምላኽ መሐረና ይቕረበሃለ አምላኽ ቅረበለልና ዘብፅሕናዮ ቁሉ ጸሎት ተቐቢልካ አምላኽና
نخلهم زعرفوا من قصها مورسي نخلهم زحزنوا دما مصانانعي قبرلنا زبل زلم مع صقا منفس قدس تقبلها صان دما برخون قدسن قبرلنا تهوخ زل عالمنا املاخنا نقول سلام نسخا خمو سلام كوردلا نفساتا اكبرتي قائماتك قبر اغزابيهر ناتنائيل صقا زاب قبر ميكائيل هايل ميكائيل قبر هيوات قبر يوحنس ولد امانيال ابت سلاسي هايل سلاسي تسفا سلاسي ولت سلاسي ولت مريم ولت ميكائيل جنات هارغوين ولت يسوع ولت برهان نفس كلهم سماعات إرترانا نفس عرفتها بلنا بركات هدينا قدس دنقل مريم كفلنا بسمايات تنبر ربنا سمكاي قدس من قصات مصاف غركام تاب سمايكم دمام دريكون على تنجرانا لما هبنا نحنا نزبدلنا بدلهم كم تحدقنا لهم بدلنا نعوسنا ندقلنا كوكفاد احنا ننبر فتنا يتأتونا من قسن حيلن كبرن نزل علمنا تكايما امين اوزت يا مريم هنا قدس جبريل ملا سلامتا سلام لك لخو حلنا خدنقلي خي بسقاخون دنقلي خي أدي جابير صباحات كويتا سراوي سلام لك لخو نسخك أنس برختي خي فركر سخون برهم أم لتسقى جابير مساقي أوفس تدسول كي حتى يتنقصرنا نفت ودخي يسكر سسمنتانا محرات لم بسم آب وولد ومنفس قدوس هادو أملاك آمين دحان تغنيهم كما يحديركم كما يرفيدكم تابير أملاكنا هذا تمسكنا يخون زي مدي بواز الحج نافذ مدبا نكبر زي مدي بلنا لما قرب سناي مدب እግዚአብሔር አምላክ ተመስገነ ይሁን ነዚ ናብዝ ቅዱስ ቦቱ ዘአከበና ቃሉ ክንሰምዕ ውዳሲኡ ምስጋንኡ ከነቅርብ ዛ ሰዓት እዚኣ ዛረፍድ እዚኣ ናህና ዝገበረ አምላክ ክብርን ምስጋና ንዑ ይሁን ስለ ደቅና ስለ ተሰናይ ዝኾነ መዝሙር እግዚአብሔር አምላክ ተመስገነ ይሁን እዚ ናይ ኩሉ ሻብ ዕድሎም መዝሙሩ ክዝምሩ ንዑ ከመስግኑ ጥራይ የንብሮም نحنا ترى نحنا قد عبيو زيابير أملاخ يدقفنا نبيتو كمتي هزانات نبا يمسوح دقوهم زبله ذات أزازي أخي نعبر ما أملاخنا عناد ما يدقفنا مهنياتو بعلنا خنقبرو نخيل يلن ناون تقريبنا قن كله خقبر كالي كاون تريحنا قن علم توسدنا نعنا دم زستوعلي أموري هبنا مسانا منقنا زنبرة دينا أدي سماينش حواتنا دقنا زحلف سمن بتدار عربي زحلفو كاب عبي كساب نيشتو أفلا لاي كم زي بالله تمس وعده تأت بالني رازق على أملاخ لومي ودسب زمت الله ساعات أيتفلت واني غممو نقحو كلن رئينين حميمهم زنبرو زي حمامو ناشتو عبيتي كلنا نرينا لنا حجي اب زريانا بزخون زلونا انا ممهار انت زي تتقيمنا له تجزي خساره يزخون اذن انا ممهاري اب تقداشنا انت اينا نبل نتم زقدن بموت نزقدمنا يعرفوا مينا نبل زي كساب نركبهم حالفهم الله تمن قدي نا كلنا معاس مخانا جن اين فلطان ስለዚህ እግዚአብሔር አምላክ ተዳሊና እንጸንሕ ከምተን ለባማት ደናግል ከመን ክንከውን አምላክ ይደግፈና زحلف عربي أو دعمت إنيرو عبي أو دعمت يعني بيت خريستياننا حدار صين تبعي للصواع بعلى دين قدس إنجيل مريم صيون إمبا قبو صقعي مثالي أيو أدينا قدس إنجيل مريم كا نزي تمثل نمن حيزا نكريستوس نمن وليدا نتي أملاخ سبزخونه مو نعلم زدحانه صقعي تخون نخبر عدو كنبل نكلنا اقرا من قد يزخي زلوها ارستي تخون تا غزي خي تحز ليك
نخبرا دوك نبل كنخبرا كنعبيا انت دا نبل كوينا اتي زلمنتو زتلوط ويني كنقبلو نافت صقعي خنقرب انت دا خوينا انت ايلاتنا نسو زبلوكم كله ግበሩ ምክንያቱ አብአቶም አብ ህይወት እቶም ቅዱሳን አብ ቅድመ እግዚአብሔር አብ ቅድመ ክርስቶስ አማኑ ኮይኑ ዘይገብር ክሉ ዘይፈሪ ክሉ አይግቦኒ አይከልኒኻ እቲ ዘይፈሪ ዘበለ እንታይ ኢልዎ ይቁረጽ እቲ ምፍራይ ዛቤ ይቁረጽ እቲ ዝፈሪ ግን ምን ዝያዳ ከፈሪ እንታይ ይኸውን መሊሱ የጽርዮ ስለዚ ጸግዕና ያኽን ብላን ከለና እንታይ አትብለና እምበአር ምሳና እንድሕር ክትጽግዑ ኮይንኩም ኣብ ወደይ እንደዳ ክትለግቡ ኮይንኩም ዝብለኩም ኩሉ ግበሩ እቲ ብልማኖኣ ካብ ማይ ናብ ወይኒ ዝተለወጠ ሎሚ ኣማናዊ ነቢይት ደም ወዳ ሕብስቲ ስጋ ወዳ ኮይኑ ይቀርበልና ኣሎሞ እዚ ድማ ብልዑ ህይወት ኮነኩም ይኻ ትብለና ትልምነልና ስለዚ በዚ ተቐሪብና ኢና ጸግዕት ኾነና እምበር ብኣፍ ጥራይ እንተኾይንና እንታይ ዝበሃል ኣሎ ውዳሴ ኮንቱ ዝበሃል ኣሎ ገበርቲ ቃል እምበር ሰማዕቲ ጥራይ ኣይትኾኑ ገበርቲ ቃል ነቲ ቃል ትግበርዎ ትነብሩሉ ምእንቲ ስለዚ እግዚአብሔር አምላክ ደግፈልና በረከታ አይፈለየና ብልማናአ ዝሰምዕ እዛን ሃበና ናብዛና ኢሎሚ ወንጌል በመዝሙር ስለዝወፀት እንተ የኸድናኻ ወንጌል ማቴዎስ ምዕራፍ 8 ከፍቅድ 23 ከነባይናሞ ሓንቲ ቃል ወሲድና ሃባ ይሽተከን ካፈሊና ናብ ጀልባ ምስ ደየበ ደቀ መዛሙርቱ ሰዓብዎ እነሆ እታ ጀልባ በማዕበል ክሳብ እትጉልበብ ኣብቲ ባሕሪ ብርቱዕ ምንዋጥ ኮነ ንሱ ግና ደቂሱ ነበረ ደቀ መዛሙርቱ ቀሪቦም ኦ ጌታ ጠፋእና አድሕነና እናበሉ አተንስእዎ ንሱ ኸዓ አቱም ሰብ ጎደሎ እምነት ንምንታይ ከትፈርሁ በሎም ሽዑ ተንሲኡ ንንፋስን ንባሕርን ገሰጾም እሞ ዓብይ ህድኣት ኮነ እቶም ሰብ ከዓ እዚ ንንፋስን ባሕርን ዝእዝዞም መን ኮይኑ ይኸውን ኢሎም ተገረሙ ኢየሱስ ናብ ስግር ሃገር ገርጌሶን ምስ በጽሐ ሓደ እኳ በታ መንገዲ ምሕላፍ ክሳብ ዝስእን ኣዝዮም ሕዙማት ዝነበሩ ኣጋንንቲ ዝሓደርዎም ክልተ ሰብ ኣብ መቃብራት ወፂኦም ተጓነፍዎ እነሆ ኢየሱስ ወዲ ኣምላኽ ንስኻ ምሳና ንሕና ምሳኻ እንታይ ኣሎና ግዜኡ ከይበጽሐዶ ክትሳቅየና ናብ ዝመጻኻ እናበሉ ጨርሑ ካብኣቶም ርሕቕ ኢሉ ብዙሕ መጓሳ ሓሰማት ነበረ ይበልዕ ነበረ እቶም ኣጋንንቲ ድማ እተውፃእና እንተ ኮይንካስ ናብ ዝመጓሳ ሓሰማታት ስለደና ኢሎም ለመንዎ ንሱ ከዓ ኪዱ በሎም ወፂኦም ድማ ናብተን ሓሰማታት ከዱ እነሆ ከዓ ብዘሎት መጓሴ በቲ ጸድፊ ነፊጹ ኣብ ባሕሪ ኣተወ ብኡ ጥሒሉ ከዓ ሞተ እቶም ጓሶት ሃዲሞም ናብ ዓዲ ኣተው በቲ ዝኾነ ኩሉን ብናይቶም ኣጋንንቲ ዝነበርዎን ከዓ ኣውረዩ እነሆ ድማ ኩሎም ህዝቢ እታ ከተማ ንኢየሱስ ክረኽብዎ ወፁ ምስ ረኣይዎ ድማ ካብ ወሰን ምድሮም ከልግስ ለመንዎ ሰማይን ምድርን ክሓልፍ እዩ ቃለይ ግና ኣይክሓልፍኒ በለ ጎይታና ንደቀ መዛሙርቱ ናምን ቃል ቅዱስ ወንጌል እታ ንሪኣ ሕጂ ኣቱም ጎደሎ እምነት ንምንታይ ከትፈርሁ ትብል ናይ ጎይታ ቃል ንሃዋርያት ኣቱም ጎደሎ እምነት ንምንታይ ከትፈርሁ እንታይ ምስኮኒኦም ከም ዝብሎም ዘሎ ኣብታ ምዕራፍቲ እንተ ደኣ ርኢና ካብ መጀመርታ ፈለማ ጎይታ ነቲ ሓለቃ ሚእቲ ወዱ ክሕውየሉ ከሎ ድሕሪኡ ሓማት ጴጥሮስ እውን ካብ ዓሶ ረስኒ ዝነበራ ክሕውያን ከሎ እዚ ኣብ ቅድሚቶም ኩሎም ህዝቢ ዝኣምኑን ዘይኣምኑን እዚኣ ግን ናብ ጀልባ ወሲዱ ንበይኖም እቶም ሃዋርያት ኣብ ጀልባ ወሲዱ እንታይ ኣጋጢምዎም ናብ ባሕሪ ምስ ከዱ ማለት እዩ እንታይ ኣጋጢምዎም ማዕበል ጀልባ ብማዕበል ክሳብ እትጉልበብሲ እቲ ባሕሪ ብርቱዕ ምንዋፅ ኮነ ኢሉ ብርቱዕ ማዕበል ኮነ ታ ጀልባ ክሳብ ትጉልበብ ትደሊ ንሱ ግን ደቂሱ ነበረ ይብለና ትጋራጮ ትመስል እንታይ ትብል መዝሙር ኣላትና ነዚኣ ትጋራጮዋ መን ዝክራ
ደቅስ ጎይታ ትጎሓላ ወይና ዘይት ደቅስ ጎይታ ትጎሓላ ወይና ጎባየና ጎባየና ሎሚ ባርኸልና ጎባየና ጎባየና ሎሚ ባርኸልና ጎባየና ጎባየና ሎሚ ባርኸልና ጎባየና ጎባየና ሎሚ ባርኸልና ዘይተ ደቅስ ጎይታ ትጎሓላ ዘይት ደቅስ ጎይታ ትጎሓላ ወይና ጎባየና ጎባየና ሎሚ ባርኸልና ጎባየና ሎሚ ባርኸልና እግዚአብሔር አምላኽና ተመስገነ ይሁን። ኣብዚ ግን ደቂሱ ነበረ ይብለና ኣብቲ ምስቶም ኩሎም ህዝቢ ከለዉ ዝኣምንን ዘይኣምንን ከሎ እቲ ተኣምራት ክርእዩ ክመሃሩ መሰኻኽር ክኾኑ ሕሙማት ኣሕውዩ ኣብዚ ግን ንበይኖም እዩ ዝወስዶም ዘሎ ንምንታይ ንኸሰልጥኖም ክምህሮም በቲ ዝግበር ተኣምራት ከይዕበዩ ከይኮርዑ ሕጂ ግን ንፈተና ከዓ ክዳለዉ ኣብ ግዜ ፈተና ከዓ እንታይ ክኾኑ ከም ዘለዎም ሙሉኣት እምነት ክኾኑ ከም ዘለዎም ንሱ እንታይ ገበሮም ኣሎ ሕጂ ሕድግ ጋበሎም ክፍተኑ ሕድግ ጋቢልዎም እንታይ ኮይና ማዕበል መፅያ ሕጂ ነቲ ማዕበል ክጥምቱ ፀኒሖም ብፈተና ወዲቖም እንታይ ኮይኖም ነቲ ምስኦም ዘሎ ክርእይዎ ይከኣሉን ኣብ ሕልናኦም ኣብኦም እዩ ደቂሱ ዘሎ ዝንቕንቕዎ ዘለዎ እምበር ስሙ ደቂሱ ይፈልጥኒ ሕጂ ኣብ ክንዲ ንክርስቶስ ዝርእዩ ንምንታይ ሪኦም ነቲ ማዕበል ሪኦም ነቲ ፈተና ሪኦም ብኡ ፈሪሖም ርዒዶም ስለዚ ጠፋእና ኣድሕነና የሚሎሞ እወ መድሓኒት ምስኦም ምህላው ምዝካሮም ድማ ዓብ ነገር እዩ ኣቱም ጎደሎ እምነት ንምንታይ ከትፈርሁ ሽዑ ተንስኡ ንንፋስን ንባሕርን ገሰፆም እሞ እንታይ ኮነ ዓቢ ህድኣት ኮነ ኣብ መዝሙር ዳዊት ምዕራፍ 65 ካብ ፍቕዲ 5 እንተዳሪእና ኣታ ኣምላኽ ምድሓና ንኹሉ ወሰናት ምድርን ንርሑቕ ባሕርታትን ምዕቆቢ ዝኾንካ ስልጣን ተዓጢቕካ ብሓይልኻ ነኽራን ዘጽናዕኻ ህማም ባሕርታትን ህማም ማዕበላትን ወኻዕታ ኣህዛብን እትህድእ ህማም ባሕርታት ህማም ማዕበላት ወኻዕታት ህዝብታት እትህድእ ብዘፍርህ ነገር ብጽድቂ ክትምለሰና ኢኻ ህማም ባሕርታትን ወኻዕታ ጫውጫውታ ናይ ህዝቢ እትህድእ ኣምላኽ ይብለሉ እዚ ምሳኻ ምህላው ምፍላጥ ኣገዳሲ እዚ ምህላው ምሳና ምህላው ኣገዳሲ እሱ ምስኦም ከም ዘሎ ፈሊጦም ሲ ሕጂ ሰሚዮም ካብኡ ርሒቖም ብእምነት ጎዲሎም ዝደቀሰ መሲልዎም እምበር እሱስ ኣይድቅስን እዩ ኣይታኸስን እዩ ግን እምነቶም ኣብኡ ጎዲላ ስለ ዝፀንሐት ጠፋእና ኮይኑ ኣምላኽና ግን ህማም ባሕርታትን ወኻዕታ ህዝብን ዝህድእ ኣምላኽ ኣብ 107 መዝሙር ዳዊት ድማ ካብ 26 ናብ ሰማይ ደየቡ ናብ ማዓሙቓት ወረዱ ነብሶም ብመከራ መኸኸት ከም ሰካር ኣሕወዝወዙን ሰንከልከልበሉን ኩሉ ጥበቦም ከዓ ጠፍአ ናብ ሰማይ ደይቦም ማዓሙቓት ወሪዶም ነብሶም ብመከራ መኺኻ ከም ዝሰኸረ ድማ ሕውዝውዝ በሎም ሰንከልከል እውን በሉ ኩሉ ጥበቦም ከዓ ኾንቱ ኾነ ሽዑ ብመከረኦም ናብ እግዚኣብሔር ኣወዩ ንሱ እውን ኣብ ፀበቦኦም ኣውፅኦም ኣምላኽ ተመስገነ ይኹን ንሱ ድማ ኩሉ ጥበቦም ከንቱ ኮይኑ ኩሉ ክእለቶም ብላሽ ኮይኑ ሰንከልከል ኢሎም ኣሕወልው ኢሎም ኣብታ ፀበቦኦም ግን ናብ መን ጠሚቶም ናብ እግዚኣብሔር ጠሚቶም ንሱ ከዓ ኣናጊፍዎም ትንቢት ኢሳያስ ምዕራፍ 41
كفقد 10 كسب 14 ترينا يا دما مساعاتكم يمو أي تفرح نسرائيل كزاربهم كله نسرائيلاويان كزاربهم كله نبي እግዚአብሔር አምላክ በነቢ ኢሳያስ ገሩ አና አምላክ የሞ አይትሸበር ከበርታዓካ ክረዳአካ በማነይቲ ኢደይ ጽድቀይውን ክድግፈካየ እነሆ እቶም አባኻ ዝንድሩ ሁሎም ክንውሩ ከሓፍሩን እዮም መጻርርትኻ ድማ ከም ዘይነበሩ ክኾኑ እዮም ክጠፍኡን እዮም አነ ንየማነይቲ ኢድካ ዝሕዝ አይትፍራህ ክድግፈካየ ዝብል እግዚአብሔር አምላክ የሞ ነቶም ዝወዳደሩኻ ክትደልዮም አይ ክትረኽቦምን ኢኻ እቶም ዝዋግኡኻ ድማ ከንቱን ከም ገለ ዘይነበረን ክኾኑ እዮም አተሓሰኻ ያዕቆብ አቱም ሰብ እስራኤል አነ ዝድግፈካ አይትፍራህ ተበጃዊኻ ድማ ናብ እስራኤል ቅዱስ ናይ እስራኤል ቅዱስ ይብል እግዚአብሔር አምላክ አነ ዝድግፈካ አተሓሰኻ እስራኤል አታንሽተይ ፍጥረት አነስ እድግፈካ በማነይቲ ኸጽናዓካ በማነይቲ ኢድካ ክድግፈካ እሞ አይትፍራህ እንታይ ግን ክንገብር ኣለና በጊዜ መከራና ንዑ ክንጥሙት እምበር ንዓይ ንዓኹምን ኢሎም ዝብለና ዘሎ ናፍታ እንታ ሽሙ ክንከይድ ተኾይንና ሎሚ እዚ ቃል እዚ ንዓይ ንዓኹምን እዩ ብግልና ይኹን ብሓባር ኣብ ቤተ ክርስቲያን ይኹን ኣብ ሃገር ማዕበል ልዕሊ ርእስና ዶ ኣይወፀን እዩ እዚ ዘለናዮ ሃገር እንትኾነውን ዝሓለፍናዮ ሰሙን እንዲሁ ኣብ ደቅና ኣብ ህይወትና ኣብ ኣሕዋትና ብዙሕ ፈተናታት ዝሓልፍ ዘሎ ሕብረተሰብ ኮ እዩ ዘለና ማዕበል ኣይበርትዓና እንዲሁ በርቲዕና ኣባ እግዚአብሔር ኣሎ ድዩ ክሳብ ንብል ንኸውን ኖ መከራ ብርእሲ መከራ ከም ህዝቢ እውን ኩናት ኣብ ርእሲ ኩናት ድሕሪ ኩናት ወረ ኩናት እምበር ካልእ ወረ ብስራት ዘይንሰምዓሉ ዘመናት ይሓልፍ ስኢሉ ኣምላኽና ግን ኣይድቀስኒ እዩ ኣይታኸስኒ ንረድኤትና ኩሉ ግዜ ናባና ምስ ጠመተ እዩ ኣበይ ዳኣሉ እቲ ዝጐድል ዘሎ ኣበይ እቲ ዝጐድል ዘሎ ኣባይ ናባኹምን ኣባይ ኣባኹምን ይጐድል ኣሎ ኣብ ክንድነት ክገብር ዝከኣሎ ቆሊሕ ንብል ናብ መንጥምት ወይ ናብቲ መከራ ወይ ድማ ናብ ሰባት ነቶም ክገብሩ ዘይከኣሎም መወዳእታ ከዓ ንስእነሉ ንህይወትና ፍታሕ ንስእነሉ ንፀገምና ኣቱም ጎደሎ እምነት እንታኸምኩም ትፈርሑ እቲ ትፍርሑ ዝበለና ኣምላኽ ግን ንህማም ባሕሪ ንማዕበል ባሕሪ ዝህድእ ነቶም ዝፃረሩና ፀርና መሳርሒ ሰይጣን ምዝኸውን ሰብ ዝመስለና እምበር ኣንፃርና መን እዩ ሰይጣን ጥራይ ሰብ ግን መሳርሒ ሰይጣን ይኸውን እዩ ኣብታ ትሕቲልና ታ ምዕራፍ ስታ ኣብዛ ወንጌል ማቴዎስ ምዕራፍ 8 ተዳሪእናዮ ሰብ ምሕላፍ ክሳብ ድስእንሲ ኣጋንንቲ ዝሓደርዎም ክልተ ሰብ ነበሩ ይብለና ሰብ ከ በታ መንገዲ ክሓልፍ ፈፂሙ ይክእልኒ ነይሩ ኣበይ ነይሩ ሰፈሮም ኣብ መቃብር ኣብ ቦታ ሞት ኣብ ቦታ ሰብ በኣ ክሓልፍ ዘይክእለላ ማለት ኣጋንንቲ እንድሕር ሰፊሮም سبنا من قد هوات كخيد سبنا فقر كخيد سبنا بسلام كخيد سبنا بعرفت كخيد سبنا معبالي ناب متحققاس كخيد اي سرحني زيتي سيطان زبل مالتي محلفسي إنا له هوات مهنياتو نتي أبحلنا أنا دوك إيش زلو قويتا أي برابرنا يون أملاخنا قولي مسبلا كل جزء نحن قلنا وين تمتنا لنا نبيت أميتنا نفت مكران نفس سباتن يتفرخا نحفصه مزمور داويد 89 فقد شمنت እግዚአብሔር አምላክ ሰራዊት ከማኻ ስልጡን መንዩ ወጎይታይ እምነትካውን ኣብ ዙርያኻ ኣሎ ይብል ከማኻ ስልጡን ከማ አምላክ ስልጡን ሲ ምን አለ ወላ ሓደ የለን
نتعبيت بحري تجزؤه معبلاتو انت تنسى نسخة تهدؤه معبلات كينات معبلات ورار معبلات صلئي يبزحنا مو نابو خندن تمت لما ناب سبات نمن نعد حدنا كوادا نتوم نبي خمسة حجة تأكيبنا يا زلنا نبيت أملاخ نبتسقع أملاخ دلينا أما لا دنتنا قدوسان نادينا قدس إنجيل مريم دلينا محرت كاب كريستوس دلينا نمت زلنا خنزاربكم قد يغننا بيننا ما خم كما خاتكم كم كلهم بيننا خان بكي اتبخياتنا جن حدا تخونه اتدليتنا حدا تخونه اتوديقنا يا زلنا بحبار انت فلتنا يو انت لنا يو ناب زي تمتنا اي ربحاسي إنا له زلنا زي هوت مبر أملاخ سيقبر زكاء الأملاخ يزلن معبل زقنح زهج نتسعررتي كم زي نبارو زقبر نتسعررتي كم زي نبارو زقبر أملاخ يزلنا جن ناود نتمتها لنا أتم قدول أمنت نمنتاي كتفرهوين زفرح أملاخ زي حزنا خلناسي سألنا ومتمات بفرحة توحيدنا سأل هيوت هنا أملاخ نكل الناس سأل مسؤول اللقاب بموت توحيدنا من قدن حقن هيوتن أهني إن بلنا نكلوسي سأل مسؤول مخان من قدنا كله تعاسيو محلف سيئنا يتك زيابير دهابنا بوتاس كن حنق قالو كن فقر قالو كن مسجون قالو زقبانا بزي كل عالم من سياتنا بعد من كيدم يمزن برز اللو أبعد من يمزن برز اللو يتم زلو خي وجه حصة بحضرار كينات إن يمزخون زلو أنا نسخ من تاي ترى نابزي زدك أسوان دينا زلنا لومي أتم قدر الأمنات كم تم هواريات فأنا قويتا خنبلو لومي يقبالنا فأنا مو أدحننا إذا كون أنت قينو نحنا زبلنا هنسمع سلم تاي مون مثلا دي لنا عند بيت كريستيان سي كم دلون بيت كريستيان سي خفت دلون كلنا بيت كريستيانات زحلف مريم قبل وعيلن عبي بعل وعيلو انت فتش ان እግዚአብሔር كم دخون كاين يرخبنا كم تقدام نبلو دو يهلو كون وشتنا انا سي طراطرني املاخنا دارحو معاس كاين نيرو كم تنبنا ابراهام سودومن غومران كطفن كلو سخن ديم تكون حساب زواغي وحده سبات وانت اليوم سليم يلون محرايل مو خمدهم تساينا منا كاينا زلنا بريتا زي بلو طفات تراي نطف زلنا حتى بهوت زلنا خوين غيش معكم بهوت يلنا من قدنا تعصيو كم تما قال انت دسفرهم محلاف تساينو እግዚአብሔር ግን ጎይታ ግን ምሳና ይዘሎ ነዘማ ጋንንቲ አጥሒሉ አጥፊው መገድና መገድ ሰላም ከገብሮ በድፍረት ክንመላለሱ በትብዓት በፍቅሪ ክንመላለሰሉ ጎደናና ሂብና አይኔሩ أبون كلمات يوسف معرام شو عاتق انت يبلنا زلمنا كله يقبليو زدلي دم يركبيو مع صخح خح زبلوني خفت اللي أمه لمنو يوهبكم دليخا ترخبوا مع صخح خح حبلو يخفت لكم يو كبهاتكم كه إنجران تلمنا نودو من ذهبو ويس عسان تلمنا ثمن ذهبو انتوا يسبعيو امبارك سنسخاتكم وكوا كفات كنسخهم دقهم كساب كندز زرهارحكم لهم سيبل أملاخنا جن صلاتكم كلنا وكوا دعرقنا أملاخ كساب موت ونز حلفلنا بجا ولا دوز حلف ولا حدا ولا ديبلنا تقولون يلن قويتا جن بجا حلف أملاخي هجين تا أي تدل دلا لمنو وهابكم دلا يخطرخبو كحكحو كخفت لكم موز أنا مثلا دي لنا أيقونة تاك لما منا تاكو حاوحا أنتم قدوا من تبلنا ندخونا أبزانا يلو مزتنبت إبراويان نهواري أب أولوس
معرف 12 انترينا دما أنا بدي الله معرف 12 فقد عسران حموشتن إزي كاب موسى جميرو من موسى مسجزي أبير صنيحون إسرائيلاويان كما صمن كلوس يقصو ينصبارق ينيرو كريهو هاي كلن يمنيرم كريهو هاي كلن يمنيرم كوادا خقول باب يقدد نيرو إزي أتوم أم مدري كزاربهم كله أبيوم كاب زي ملوتوس نحنا نتخاب سماي ززاربنا زباننا كاب نملسلو قدا كميلنا خنا ملت سلازي اتزاربكم زلو نتزاربكم زلو خيتا أبيو تتنقوين بزعبا كريستوس يو كاب موسى يجميرو كساب كريستوس لومي أب حدش كيدان متعرق زخونا كريستوس مسيكم الله كاب دم أبيل بزبلس ززارب دم نايقوي تاغيرو أنسيكم الله مو نموسى نزاز انت أبيمو يطفو نقلتو يقطعم يقطعو نيرم اتيس مدراو زخونه نمدر تراي زنقطقط ملእختኛ ናይ እግዚአብሔር ሙሴ እኳ ከምኡ ካብ ኮነሲ ነቲ ሰማይን ምድርን ዘንቀጥቅጥ መልእኽቱ ግን ከመይ ክኸውን እዩ ተጠንቀቁ ስለዚ ተዛረበኩም ዘሎ መን እዩ ከይተአብይዎ ተጠንቀቁ ዛረበኩም አለሞ አይተበይዎ ዛረበና አለሞ አይንበዮ እንታይ ልይ ዛረበና ዘሎ كم تفقادي جرنا كم فقادو جرنا حدا نجر انت لما نايوس يسمعنا ايو يتعوز لنا تبعت ما زي بالهواريا يوحنس قدام يملختو معرف حموش تفقد 14 ابو انجيل ماتيوس يوحنس 15 ግን አባይን ተጸናዕኹም ቃለዩን አባኻትኩም እንተ ሓደረ እትደልይዎ ዘበለት ልምንሞ ይኾነልኩም تنقدم هونات قلنا استوعلهلن أباين تتصنعهم قاليون أبخاتكم انت حدري أب كريستوس انت لا تصنعنا إذن نريو زلنا مفللاي صلئي بأسي حاميت أبعد هاجر كم دلنا أن نبرنا نذعدنا وزينا ودينا يا أب كنت بس يحاكم تخون لو مسي أمو ربح حد ما زيبلو انت زهلوه كم مثل ما قالنا كلنا إذا أبناء سجاب عراك تأتخلها جزء أو أمة أبوها زجبروا أنا كنت أقول ليش بحال يربحنا ده يقتلنا عندي زول زبا موالنا ملوقتي لنا أب كريستوس أنت اللي خا حنت أكالي لما هم هادو أكل يهمم كله حنت أكل كتسك خلاتي كله تأكلات يحمم حنت أكل كتكبر كلاد ما كله يخبر أنزا حواتنا أنزا حاتنا أنزا حزبنا كسمع عنا خخئل الله نحن بلعنا ستنا أنت دكسنا كم إنسسات خوينا أمبر كم سبت خوينا أب كريستوس أنت لينا أهدكسني أب كريستوس أنت لينا أهدكسني سلازي أباين تتصنعهم قاليون أبخاتكم زي أنت لينا أنا فقري حاليوت دنقات ناي فقري زيادة بهرياتك نتناتا سايتدولينيا ناتا يتدلنيا زي ناتا يكون انت بزلا نتناتا يتدولينيا نحوي نحفتي يترفن حراي نخبر أملاخ لو ممكن نريو زلنا بمتلال بمتففا ولا توم بمكراز مسانا غير ترفوتيهم كل غازن نحللهم كتشا هونس ازقيو يزبلا كامنتا اينا بس احنا تحت انسسا وديقنا اب كريستوس يلنا اب كريستوس يلنا قالوا أبانا يلو نسنتاي مبرهاتين هيوتنا زين هيوتين منفسين هيوتين يبلنا منفس أملاق نحرا وشتنا الليو زين قبرو زلنا من قد عمز كن قبرو عين خلينا سلازي تلمانونا أبتزد الله زي بس احزر كم تزد الله غيرنا ين لمننا لنا بلبي عين انبر أملاق سقرباي سلازي يحصر كبلا نام معبل أي نتأمت نابتي ويتا معبل قسيسو زهد ناو نتأمت كم تنسو زدليو غيرنا نلمن مكرانا كودا مكرا خمزلنا قلنا أن نستوعل نحنا دكيسنا خين هلو معبل النا عبت أننا نكلو
نتخبى أبي هوتنا خبارة برزلو إمنت ناي قويتا لو مخنا باربرو يقبعنا طفأنا قويتا دحننا سلزي أتم قدلو إمنت أي تفرحوا يبلنا مهنياتو أملاخنا أي تفرحوا قبل كله خجبر زكالو كل زلو أملاخ سلزخوني كله خجبر زخل أملاخ سلزخوني بس فتنازي خنحلف إمنت فتنازي حليفو أملاخنا برهوا ناب سلام ناب قسانت كبصحنا يسمعكم له من سماعات إرترا خنبل كلنا نينوت مو داتا زيبلو أي حملنا مغامن ثمنتاي صيدين لا توسخ زخيد تجمنا طفات يرأينا مو قويتا كنتطو اسكو حفلنا حنت او نزم سميات سلي اندقم سلازا زلا هنا هموت ناي كوينات ناي طفات عشلات كتبلع تصاويدا زلا املاخ مايك قبرا تنبيتي إساياس كان ببقى ملي سمو أبتصومنا أبتصولتنا سني أرست نحاز ولا حنتني أو نزم سميات تخون قويتا زان سمع زلنا ورخينات كوينات صار حقا زبل قال كنوص انكل كن لمدالاتنا حساب ذات صومنا كم ببقى تنبيتي إساياس دقي ممو أملاخ يمو أي تفرح أنا مساخا يمو أي تشبر كبرت عكا كرداكا بيمانيتي إيد صدقون كدقفكاي إنه إتوم كاباخا زندرو كلهم كنورو كحفريهم جابير أملاخ تمزقن يخون مسأرة سخادما كم زين برخو خونيهم كطفؤونيهم جابير أملاخ مسأرة ستهم عشلات كل يتفعلنا دمهم كمنا يدم أبيل أبكد ما أملاخ يبصح أبزين نحنق قلو زلنا سرعة قبرن سرعة فتحات نبر زي رخبو عشلات دقنا يم أنا نيمانيت إيدكا زحس أي تفرح كدقفك أي زبلك زي أبير أملاخ يمو نتم زودا دورخا كتدليوم أي كترخبو منيخا نتم زواغوخا دما كنتون كم قال زي نبران كخوني يوم يبلغ زيابير أملاخ نتحون هبو بلان أبرس يوم زنس ألالو زلو أملاخ سماي لومي لمن النامو زيابير أملاخنا ندحنتنا تنسئ أبقى برحاتياتنا يتتمت كم حرت كار آينا سلة روح محاري بهريخا تلمننا كبخاري حقنا من قدنا سلميتو كبخاري حقنا محلفي تساينو ومتاو عدي تساينو عشلات كلهم نقدا منبر نوش تزبها زبل تساينو مو حجي أنت قويتا كابتن بيت مقدسي زبل كايوم مئمن أنكا أغانن توصيخا بحر زت حال كايوم حجون كابل بنفس وقفنا ناي كفاءات ناي صلئي ناي مفللاي ناي سسعتي ناي تنكل بهريات أوصيها فقري سنيت حادنة سلام سلو كله كملئ نلمنك كالنا قدناها بتبعات بإمنات بحقوس كنملا لسلمبر محلفي نزقنا اللي قدناها يكون نلمنك كالنا قدس እግዚአብሔር አምላኽና እዚ ዘለና የጾም ክንኩሕኩሓካ ክንልምነካ ኣብ ቅድሚኻ ደው ኢልና ኣለና እሞ ነቶም ኩሎም ጽጉማት መከረኛታት ደቂ ድኻታት ብኩሉ ወገን ዝጠፍኡ ዘለው ንረድኤቶም ተቐላጠፍ ልቢ መራሕቲ ተንክፍ እሞ ናብ ፍቕሪ ናብ ስኒት ናብ ሓድነት ክመርሑና ዝብላዕ ድስተ ዘይረኸብናስ መጣፍኢ مفتو خالوت علامات كويننا لنا مو إذا مخرزي خد زرزران لمنا كالنا سلو خلو تمسجنا بسمايات نبرة بنا سمكاي قدس من قصخات مساء فقد كاكم تاب سمايكم دم مدري يخون علة نجيرانا لو مهابنا
نحن نزبدلنا بدلهم كم زحدقنا لهم بدلنا أبسنا نحدقلنا كوكفا دحنا نبرا فتنا يتأتونا من قصتن حيلن كبر نزل عالم ناتك إما من أدينا قدس إنجل مريم بنا قدس جبريل الملاك سلام لك الله بحلنا خد إنجلي خي بس جاهون إنجلي خي أدق زعبير قوي تسراوي سلام لك الله نسخة ونسبر خدي أخي فرما حسنكم بروغي وهم لتسقى زعبير مساخي وفست دسي بالكي حتياتنا نخعد قلنا نفتو ودخي يذكر كريستوس من تانا محرت لمن لنا أمين زعبير أملاخنا ده تمسجنا يخون لومي بعلو بقالو وريدو يزاربنا اللمو رهوا زلوا أملاخنا أيو سلام يبزحلنا نتي أمالو دلنا إلنا نلمنا دينا قدس نقل مريم إسرائيلاويان إتي مسك زعبير كزارب دس أنا حي قص مسيح مرأيو زسانو زنس أبارق بحري قص زنبرو لو مدما أدينا قدس نقل مريم أب كرسا دس أرتو أما هسنا دس أرتو نبأ نقرب نكلنا بفرحات لمن لنا قص أينس أبارق فلكيهم كاب እግዚአብሔር እንዲም ካፍት ምንጭ ዝኾነ አምላኽና ግን አይናሁም እንዛረበና ለሞ ነተዛረበኩም ዘሎ ኸይታ አብይዎ ተጠንቀቁ ክብርን ምስጋናና አምላኽና ይሁን ስለ ቃሉ ተመስገነ ይሁን ንበሩ حراي كبرن مسجانا እግዚአብሔር አምላኽና ይኹን ከመይ ሓዲርኩም ከመይ ቀኒኹም እግዚአብሔር አምላኽና ዝተመስገነ ይኹን ተም ኩልኹም ኣብ ተፈላለየ ኩርናዓት ዓለም ኮንኩም ብመራኸብ ብዙሃን ምሳና ሓቢርኩም ዘርፈትኩም ኣቦታት ኣዴታት ኣሕዋት ኣሓት ኣብዘ ዘለኹሞ እትፍጹም ሰላም እግዚአብሔር ንዓኻትኩም ይኹን ደቀናን ኣሕዋትናን ሓትናን መዘምራን ድማ ዝማሬ መላእኽቲ የስማዓልና ኩሉ ግዜ ንኣምላኽ ብመዝሙር እናኣገልገልኩም ክትነብሩ ድማ እግዚአብሔር ኣብ ቤቱ ይትከልኩም ተማሃርናዮ ቃሉ ድማ ኣብ ልብና ሕድረልና ኣብ ኣእምሮና ድማ أملاك قريصو كنبرلو كنمرحلو كل نجارنا صورنا ناب أملاك كنقربلو دما زيابير نخلنا زبكل زفري يهابنا أبنا أبيك أشتسفم قال هوت يسمع لنا زمن أقل قلتك يبارخ إزي بزلم معلتي صقا منفس قدس تقبل ودنا دما تبارخ زتقدس يقبرلنا السو أملاخنا زخبرلو نحنا دما نحقوسلو الستولدلو وان أب عالم سلام كوينو محرات وريدو كنتات عالم تغيرو تلويت إلنا نعللو برخن قدسن ولد يقبرلنا ولد دما أبيتو أمتيخم كتعبيوه بيت كريستيان حدرات بل اتهم كلهم كنفتحهم زرفدنا دما እግዚአብሔር أملاخنا صلاتنا سميعو نتهم كلهم زعرفوا أبطاتنا أديتاتنا أحواتنا حاتنا እግዚአብሔር ببرقصو يقبللنا كلكم أب حزن زلكم دما እግዚአብሔር ንኹሉ ዝኸውን መጻናንዒ ኣለዎሞ ናይ ጽንዓት መንፈስ ይዓድልኩም ነቦና እየብ ዝደበሰ ድማ ይደብስኩም ናይ ኣዴና ሸማይነሽ ከምቲ ኣቐድማ ኣቢልና ዝበልናዮ ቅድሚ 2 ሰሙን ናይ ጸሎት ተሓፂበ ክኸይድ ክምለስ خير اللخو إلهنا صلوات عفانينا تحلف سنبتون كم تسمعنا يو أمم قداسي خلنا كبيدو واللمو صلوات قبرولا إلى منات صلوات ونجرنا جن እግዚአብሔር فقادو سلازخونه
شو معلتي سنبت أقامشت يا عريفة من البات قد مخلت سلس سمون بزي أمس قربت كفلا نري أنرنا سلام قطعن أدينا بزح عمتات مسانا زقبرتيا طعنا زي بالله قوالات تلعل زنبرت أدئيا كن أبساندوقاتيا زي كونت بإقرا بهوتا عدأتيا بيتسبا ترخيبا دما كم زي محلافا دما نأملاخ نمسكنو امو زيابيهر ندينا ببرغوصو يقبلا اتي محزني بوتا نقوالا مستعنا سلدج النقا كلهم فتوتن قرابتي زلعلوا كمحوات كمولود كوينم دما كلهم مصيام اللومو أدينا قال بيت كريستيان ناس لزخونت كالئ محزن سلزيله كلنا شهي الناس تنادما حزننا كنقلت اللائنا أبتي دق سلامنا مو اتحجي نمهارا تمرتي ناوهن كيس سلزخونا لما عالتي يبلنان كالئ إزاد دزيئة سنكلت قواليا زلاتا طعنا دي بالله أدلاتا مو إسا ما تعاليا نيرامو نقوالا تسفى ندينا دما أبتزلاتو مس أملاخا قسانت نعنا دما نيحلنا قسانت ما انت خنركب زلنا نقوالا تسفى زخون قرب زز حزنا توم زي بلنا بسألوت نذكرا توم زلنا جن علنا كي نمبال ككلتنا كم تقدم حجين قبرو أبزبيات زي تحاتيتو ببرخات كل جزية ملؤ يزركب مو حجون تقام كل تجزية قبرو أملاخ ملؤ يتحسكم من البات كاش زي بلنا دما زوم أحواتنا أب كريديت كاردي مسيخم وين كتكفلوا تخليكم إلى ما لومو زوم أحواتنا خزور النعم مو ككلتنا إذا إدنا نبل توم زي بلنا دما زي بلنا مهلاونا مدهاني على مفلتيو كي تسكفنا بصلاة نذكرهم ندينا منقص سماي نحزنان مصننا كلهم زعرفوا نصوعهم زرفدنا زيابيهر ببرغص يقبلهم كلهم حزنان ابز مصيخم زلهم زيابيهر حزنكم يدبس هراي حونا برهانه ملختي اللومو حانت مال اختيام مصياتني ود قالات الله رسيع خايو تبلمو يغني اللي زخاخركمني حدا ولد حدا ودي سلازلوا ود قالا مالتيو ندينا يغني اللي زخاركني نعود ما زيابيهر عدمن طعناني هبو عابيو ابقب نجر بصحو ادي خال دما بصلاه نذكره بسم الله وولد ومنفس قدوس هادو أملاك آمين سدرا بيت أملاك كما يكنيهم نخ كندكم كلنا حيل ذهب كنسنف كلنا برتاعي زوس خاملاك استمسكنا يخون نايلومي حبريتاكو درجة بزو حد لوكن كم تقدم مجمرتها استمخركو حتى يلخد أخفتني حفتنا سماينش تسمى حزن زمزاكم زمزاكم سدرا بيتن فتوتن انكوا بدحان مزاكم بحدا كونكم كوف بحدا كونكن كوف كتبلا ابت دق سلام بوتا قريبنا علنا كمون سدرا بيت نيثان سقوار أبت دق سلام بوتا فلينا لكم علنا أبتن كأيحتي منابر زلوا بحد كوف كتبلو تخليهم يا كمت أبي غشي حجون تزاربو كمت حابري تزهبكمنا زي باركود لما على تسرح جميرو لو مالتيو تباركود انتهي مالتيو زي تفلتو I think تي كاش حجوم دايما سبات زمن ساعات انت دقال من ساعات كاش حجوم هايكرونيو
بكل ነገር بتليفون كل ነገር بباركود يزكايد مو اندحر مباكو خوينومس كمو نخخلو ቤተ ክርስቲያን ባርኮድ ቀርባላ ዝሓለፈ ሰሙን ከምቲ ትፈልጥዎ ናይ ፍትሓት ሓፍትና ሰላማዊት ሓዘን 3400 ገንዘብ ተዋፅዮ ማለት እዩ ካብ ስድራ ቤት መልእኽቲ ምስጋና በፂሑና ኣሎ ናብዚ ኸበርኩም ካህናትን ኣቦታትን ምእመናንን ቤተ ክርስቲያን መድኃኔ ዓለም ዲሲን ከባቢያን በመጀመርታ መንፈሳዊ ሰላምታና ነቕርበልኩም ብቅዳሴ ብቕጻሌ ኣብዚ ዝሓለፈ ሳምንታት ዘጋጠመና ሕማምን ሞትን ናይ ክብርቲ ሓፍትና ወይዘሮ ሰላማዊት ተስፋይ ንዝገበርኩምላ መንፈሳዊ ሞራላዊ ንዋታዊ ሓገዛት ልዑል ምስጋና ከነቕርበልኩም ንፈቱ ብፍላይ ኣቦታት ቤተ ክርስቲያን መድኃኔ ዓለም ኣብ እዋን ሕማም ከይተሓለሉ ኣብ ገዛን ኣብ ሆስፒታልን እናመፁ ጸሎት ብምግባርን መጸናንዒ መንፈሳዊ ምኽሪ ብምሃብን ዝገበርኩምና መንፈሳዊ ኣገልግሎት ጸምኦም ልዑል እግዚአብሔር ክኸፍሎም ንጸሊ ንስኻትኩም ድማ ምሳና ኾንኩም ከተመስግኑልና ብትሕትና ንሓትት እንድሕሪ ዕረፍታ ድማ ከይተሓለሉ ምሳና መዓልታዊ ናይ መጽናኔን መንፈሳዊ ትምህርትን አገልግሎት ዝሃቡና ኩሎም አቦታት ምእመናንን ቤተ ክርስቲያንን መድኃኔ ዓለም ልዑል ምስጋና ነቐርብ እግዚአብሔር ንኹሉ ዝገበርኩም ውበት ዘይሕለል ጸግኡ ከብጽሓልኩም እናለመና ሕሰም ኣይትርከቡ እናበልና ምስጋና ነቐርብ በዓል ቤታ ዶክተር ቢንያም መስፍን ምስ ምሉእ ስድራ ቤት ከምኡን ናይ ሰብሃ ጉባኤ አባል ሓውና ዳዊት ገሺ ዘሎ ብድሓን ክምለስ ናይ ፈቃድ ኣምላኽ ይኹን ጴጥሮስ ሓውና እውን ካብ መገሻ ተመልስ ብድሓን ተመሊሱሎ እንኳ ድሓን መጻእካ ናይ ኒውዮርክ ትሪፕ ዲሰምበር 30 ማለት እዩ ናብ ቅዱስ ገብርኤል ኒውዮርክ ክንከይድ ያው ምቅርራብ ንገብር ኣለና እሞ እቲ ምምዝጋብ ጀሚርና ኣለና ክነግረኩም ኢለ እሞ ንኽትምዝገቡ ትደልዩ ሰባት ክትከዱ ትደልዩ ሰባት ተዳሊኹም ሓውና ሰሎሞን ዓንደ ሚካኤል ይምዝገብ ኣሎ ኒውዮርክ በፂሕኩም ተዛዊርኩም ንኽትመፁ እንዲ 50-60 ቅርሺ እንተኾነ ማለት እዩ ካብኡ ክበዝሕ ኣይክእልን እዩ ከምኡውን ትማሊ ንፅሬት ቤተ ክርስቲያን ሙሉእ መዓልቲ ዝተሳተፍኩም ምስጋና ይብፃሕኩም እቲ ከነፅር ከለናሲ 4 ጫማ ሓደሽቲ ረኺብና ሕጂ ሞንታይና ክንገብሮ ጫማ ኢንሰርት ድማ ኣለዎ ናይ ዶክተር ኮምፎርት ዝብል እግርኹም ዝሕመክን ኣዴታት ንትዳሊኽን 3 ጫማ ኣለዋ ቀሪብና ያለና ኣለዋ ፈርስት ካም ፈርስት ሰርቭድ ማለት እዩ ውሰዳ ናይ ደቂ ተባዕትዮ ግን ሓደ ጫማ እዩ ዘሎ እሱ ድማ ቁፅሩ 14 እዩ ሕጂ ንሓበሻ ዝኸውን ኣይመስለንን እዩ So, 14 size እንዴ በትናና ንፈጥ ቀደም 50 ማለት ዲ 46 ከም ወይ ዝኸውን ሞ anyway ሓደ ጫማ ኣሎ ወሰደዋ ዝሓለፈ ሰሙን ግሩፕ ጉጅለ ክልተ ማሕበር ተስፋ ዝሓለፈ ሰሙን 853 ቅርሺ እታወት ገይረን ኣለዋ በስመ አብ በስመ ወልድ በስመ መንፈስ ቅዱስ መድኃኔ ዓለም አቦይ ናይ ሓወይ ዕለት ኣብ ቤት ፍርዲ ንኽልተ ዓመት ክመዋገት ጸኒሑ ሕጂ ብመድኃኔ ዓለም ሓይሊ ስዒሩ እልል ክብሪ ንመድኃኔ ዓለም ይብፅሐዮ ኣሜን ኢለን 50 ይበና ኣለዋ ጽቡቕ ጌርክን ናተይ እልልታ ዝጠቅም ኣይመስለንን እዩ ኦኬ
ከምኡን ኦ ጎይታና መድኃኒ ዓለም ኢየሱስ ክርስቶስ ንጉስ አምላኽ ንጉስ እብለካ ኣለኹ ብዝተገበረለይ ኩሉ የመስግን የኸብርን ኣለኹ ክበር ንበር አሜን ሕጂ ድማ ኣቦይ መዓረይ ካብቲ ዝሃብካኒ ንኽህበካ ዘብቃዕካኒ ደጊመ ክብርን ምስጋና ንዓኻ ይኹን አሜን ከምኡውን ንቐጻሊ እንተ ሃብካኒ ንኽህበካ ትእዛዝካ ንኽፍጽም ኣብ ቀጻሊ ኣብቅዓኒ አሜን ኢለን 300 ሂበና ኣለዋ ነዛ ቤተ ክርስቲያን ከዓ ብሩኽን ቅዱስን ኮይኑ ይተዋ አሜን ወደይ ተጸልይዎ ነይሩ ስለ ዝሓወየ ንኣምላኽ ኣመስግነለይ ኢላ ሓንትደ 200 ሂባላ ሓንትደውን 50 መባእ መዝሙር ድማ መናሎ መሓሪ ከማኻ ዝበሃል ይዘመረለይ ኢለን ኣለዋ ካብዞም ሎሚ ዘፍትሑ ስድራ ሓደ ሓውና 100 መባእ ሂብሎ ካብዞም ሎሚ ዘፍትሑ ሓንቲ ሓፍትና መባእ 50 ሎሚ ዘጠመቁ ስድራ ቤት መባእ ኢሎም 200 ሓንቲ እደ መባእን 20 ኢለን 100 ሓንቲ ሓፍትና ሎሚ ዘፍትሓት 200 መባእ ሂባ ሓደ 10 ኢሎም 330 ሂቦም ሓንቲ ኣደ 20 ኢለን 100 ሓንቲ ኣደ 20 ኢለን ከምኡን 100 ሓደ ስድራ ናይ ፍትሓት ናይ ሎሚ መኽፈልቲ ኢሎም 700 ሂቦም ኣለው ሓንቲ ሓፍትና ናይ ሓዋ ናይ ፍትሓት ኢላ 100 ሂባላ ሓንቲ ሓፍትና ንመድኃኒ ዓለም ምስጋና ብሽም ደቀይ ኢላ ናይ ደቃሽም ገብርኤል ፋሲል ሚካኤል ፋሲልን ሶፊያ ፋሲልን ኢላ 140 ሂባላ ቤተሰበይ ናይ አዴና ለተስላሴ አብርሃ ዘገርግስ 200 ሂቦም ኣለው ንዋሕ ጊዜ ስለ ዝተጸበኽዎ መድኃኒ ዓለም ዝገበረለይ መባእ ኢለን ሓንቲ ደ መስለኒ 1,000 ሂበን ይህብ መዝሙር ወሃቢ ኣምላኽ ክዝምረለይ ብትሕትና ይሓትት ፈተውቲ ቤተሰብ ማማ ሰማይንሽ ድማ ንፍትሓት ኢሎም 100 ሂቦም ኣለው ከምኡን ናይ ፍትሓት ዮሐንስ አሮን ስድራ ቤት ዮሐንስ አሮን ትፈልጦይኹም ወዲ አሮን ሓውና እዩ ቤት ስድራ ቤት 100 ሂቦም ኣለው እዚ ወድሓንኩም ናይ ሞርጌጅ ሪዳክሽን ኮሚቴ ዘረባለኩም መስለኒ እሞ ንዓበል ሰዓት ይኸይድ ስለ ዘሎ ቶሎ ኢልካ እቲ መዛሙር ኣብ ዝመጽእ ዘሎ ሰሙን ክዝመር እዩ ነታ ሰኣኒ ቁፅሪ 14 ግን ኣይትጓዩ ኢኹም ዋና ረኺበላ ኣለኹ ሳ ድማ ፍልጥያ ንቦቑሽ ተስፎም እያ እግሩኾም እያ 14 እያ ኣራይ حقو دي اوكي anyway كل جزء تفلتوس لازم هنكم جيجا سؤالين يزجاجة تاهياب نوح جزء زت أبيك هو مدهني عالم سلز جبر اللي مبا حد الشب يحب مزمور وهابي أملاك كتزمر اللي بتحتنا يحدد ناي سبعين سبيتن مو أي تجاهون مالتي أبزي أي تزحفن Okay. Thank you.
بسم آب بولد ومنفس قدوس حد أملاخ آمين. سلام زخبركم دك مدهني علم كمي لهم كمي كنيهم ردانيو تي جزية قرب خيد الله كنحصرينا جن كا تسفى ذهب زحقس حبريت حيزنا لكم مسينا سلزلنا بتعجز تختكاتلنا بتعتنا نحتت مباركس لهم معلتي بزعبات خالعي كفالنا يسرحنا ويفيز 2 نبلو كنحبركم نسخاتكم كا متحباركم كتلقسلنا إنا مسينا زلنا من البات نمزخ خاركم زأكل أبتقدامي كفالنا يسرحنا ودينا يو ويقاريسنا يو مالت هيكونن نسو وترو كتساليو نفس وكف أبال بيت كريستيان أبزلنا زخؤلو 5 قرشي 100 قرشي 10 قرشي 10 قرشي نورحي نزمة سائي 5 عامت اندحر أخنا وتسكيلنا عدانا نكفل كم نقل فتصم ترتر يبلنا حابي كم تزبلوا حابيرا زي الصحابة قطنس أرقاية سنبعة كم زبلوا عقمنا ندحر دا سريحنا ندحر دا هبنا فتصم ترتر يبلنا كن بصحينا نمزخ خارز أكل كما يكون يسمع عني مدهني عالم بعلو زمخرنا يزمسل مخنياتو اتي انترست ريت ويولد ناي مورجيج كاب جزين نلعلي خيدكم زلو تري يولخم نحنا خا حنت عمت يا تريفها نازله دحر حد عمت قدنيو ريفاينانس نكون قبروني نيرو نغرو مالتي كوينو جن إذا برنامج زي بمصانا نايب حقي مدني عالم أما خيرنا خنبل ندفر مالتي بزي زلوا أنت نخيد كحصر لكم أب كبابي كلتة نتبش دشت $1,000,000 ني ولد راح كنكفليو نقولو نيرو مالتي نحنا جن أبزوجت 10 عامت أب كندي كلتة نتبش دشت $1,000,000 نولد راح نخفل بزي نحنا بلان كلتا 240 شيء راح نكفل أب كندي نعسر عامت نتصبي عدا بيت كريستيان نحن نكفل أب وشت 5 عامت هنا نودو علامانا نزكلت $1,000,000 زلنا عدا أبانك إتي أبانك زلنا عدا ناب أبالات بيت كريستيان نمزرقحيو ناب أبالات بيت كريستيان تزرقحو أكفافلوخا كم زا قدم يخطئ سد سنحكي بحصيرو مالتيو كساب حجمبار اتمخفال بمئتي ب50 نورحي زتبهله أستات كومون بتوسخ هي بزهابو سبات توسيخو أستات ناب 300 الشح زقمت جنزب كساب حجي أم كبال لنا أكيمنا لنا مالتي كسيلنا أبتي كالاي كفالنا يسرحنا نخنقاتو يتلقح كبانك ناب أبالات نمزرقحيو مبار أبالات نايزيا مخفال عدابية كريستيان زلنا مبار بنفسنا نجمرو أبنت نخون إلنا تبقيسنا زوم شماغلي ناي مخفال عدابية كريستيان أستات مبصعة نلقح بيت كريستيان مبصعة نمخفال سلستم كومون قالون بهي بزهابو زهابه سدرابيت أستات
350,000 ኮይኑ ኣሎ ቀሊል ኣይኮነን ከምኡውን ሓደ ክልተ ንምጥቃስ ካብቲ ቀዳማይ ክፋላት ሒዙ ገለ 350 ንወርሒ እናኸፈሉ ኣብዚ ውሽጢ 5 ዓመት ክሳብ 21,000 ንኽኸፍሉ ተበጊሶምን ይኸፍሉን ኣለዉ ሓደ ኣባል ኣብ ዝቐረባ መዓልታት ኣነ ኣየለቅሕኔ እቲ ዝህቦ ብወለንታይ ክህቦ ኢሉ ሓደ 15,000 ቅርሺ ኣብ ምሃብ ኣሎ ከምኡውን ካልእ ስድራ ቤት ካብ ኣባላት ናይ ሽማግለ ኣብ ርእስቲ 100 ቅርሺ ንወርሒ ዝኸፍልዎ 20,000 ብህያብ ክንህብ ኢና ኢሎም ኣለዉ እዚኦም ሰባት ካባና ንላዕሊ እቶት ዘለዎም ኣይኮኑን ሰሪሖም ዝኣትው እዮም እንተሰርሑ ገንዘብ ረኽቡ ተዘይሰርሑ ገንዘብ የለን ግን ዘለዎም ነገር እንታደኣ ኣልዩ ሓቦ ንቤተ ክርስቲያነይ ክሰርሕ ኣለኒ ክህብ ኣለኒ ዝብል ሓቦ እዩ ዘለዎም እሞ ብዝተኻእለ መጠን ዓቕምና ንግበር ክብሎ ዝደሊ መጨረሽታ እቲ ናይ መለቅሒ ካርድ ኣብዚ እውን ኣሎ ማለት እዩ ነፍሲ ወከፍ እቲ ከለቅሕ ዝኽእል ሰብ 10,000 20,000 30 40 50 ልዕሊኡ እውን ከለቅሕ ይኽእል ንሕና ከዓ እዚ ን2 ዓመት 3 ዓመት 4 ዓመት ወይ 5 ዓመት ከለቅሕ ይኽእል ማለት እዩ ቤተ ክርስቲያን ከዓ 4 ካብ 100 ወለድ ክትከፍል እያ ሲምፕል ኢንትረስት ማለት እዩ ክትከፍል እያ ንሱ ተኣኻኺቡ ትወለድ ተኣኻኺቡ 240,000 ክኸውን ኣብ ርእሲኡ ግን ንቤተ ክርስቲያን ምልቃሕና ከምቲ ኣብ ሲዲ ኣብ ቤተ ክርስቲያን ኣብ ሲዲ ንገብሮ ካብኡ ዝበለፀ ንቤተ ክርስቲያን ከምሃብ ኣብ ቤተ ክርስቲያን ከምቕማጥ እዩ ምክንያቱ ሓደ እቲ ስራሕ ካባና ናባና ይኸውን ኣሎ ማለት እዩ ንቤተ ክርስቲያን ዕዳ ቤተ ክርስቲያንና ንኽፍል ኣለና ካልኣይ እንተ ደኣ ገንዘብኩም ን2 ዓመት ሂብኩምና ን3 4 5 ዓመት ሂብኩምና እንተ ደኣ ሃንደበት ኢመርጀንሲ ንብሎ ብዝዓዲ ገንዘብኩም ክትወስድዎ ደሊኹም ኣብ ውሽጢ 9 መዓልቲ ገንዘብኩም ክንበኩም ንኽእል ኢና ንኣብነት ን5 ዓመት ከለቅሕ ኢሉ ወሲኑ ሂብና መርዓ ወዱ ወይ ጓሉ ረኺቡ ሃንደበት ገንዘብ እንተ ደኣ ኣድልይዎ ድሕሪ ዓመት ብቐጥታ ኣብ ውሽጢ 3 ወርሒ ገንዘቡ ክንቦ ኢና ባንክ እንተዝኸውና ሲዲ እቲኹሞ ግን መቕፅዕቲ ቀፂዖም እዮም ዝሰድኹም ማለት እዩ ንሕና ግን ገንዘብኩምን ወለድኩምን ኣተሓሒዝና ክንበኩም ኢና እቲ ገንዘብ ኣብ መወዳእታ ጥሪ ካብ ክሳብ የካቲት ክዋፅእ እዩ እዚ ዝግበር ዘሎ ማለት እዩ ሕጂ ክወፅእ እዩ እቲ መጨረሽታ ክብሎ ዝደሊ እምበኣር እዞም ሽማግለ ንሕና ጥራሕ ዘይኮነ ንህና ምስ ገበርና እምበኣር ንኻልኦት ንዕሩኽትና ፈተውትና ንፈልጦም እስኪ ሃሰስ ንበል እሞ ክሳዕ ናብ ቤተ ክርስቲያን መጀመሪ ክኾነና ኢልና ክሳብ ሕጂ ክሳብ ናብ 900,000 ዝጋማገም ገንዘብ ልቓሕ ናይ መብፅዓ ልቓሕ ረኺብና ኣለና ስለዚ ኩሉ ክንደይ ገንዘብ መብፅዓን ህያብን ክሳብ ሕጂ ኣስታት ናብ 1.1 ሚልዮን ዝጋማገም ገንዘብ መብፅዓን ህያብን ረኺብና ኣለና ማለት እዩ እቲ ተሪፍና ዘሎ ኣስታት ካብ 900,000 ክሳብ ዝበዝሐ 1 ሚልዮን ካብኡ ዘይበዝሕ ገንዘብ እዩ ማለት እዩ ስለዚ ብጣዕሚ ፅቡቅ ኩነታት ኢና ዘለና ሕጂ እዞም መሳርሕተይ ካርድ ክሕልፍልኩም እዮም እቲ ካርድ ግን ነቶም ድልዋት ዝኾንኩም ክትሕግዙ ትኽእሉ ከተለቅሑ ትኽእሉ ንዕኦም ኢድኩም ሓፍ ከተብሉሎም እሞ ንሶም
በዛ ቀድሚት ይቅሬታ በዛ ቀድሚት እንተ ዳመጽይኹም ኣባላት ናይ ሽማግለ ጽቡቕ ነይሩ መታን ክትርእዎም ስለዚ እቶም ኢዶም ሓፍ ዘበሉ ንዕኦም መብፅዓ ካርድ ክቡኹም እዮም ነቲ ናይ መብፅዓ ካርድ መሊእኩም ኣካውንታንትስ ተሓስቲ ገንዘብ ኣብ ቅድሚት ስለ ዘለዉ ኩሉ ግዜ ሰንበት ንዕኦም ክትብዎም ነማሕፅና ኣለና ማለት እዩ ስለዚ ተሓጋጊዝና ክንበፅሖ ኢና ፍጹም ጥርጥር ዝበሃል የብልናን ሞርጌጅ ወይ ዕዳ ቤተ ክርስቲያን ብፕላን መሰረት ክኽፈል እዩ ኣብ ግዚኡ ክኽፈል እዩ ንዓኹም ሒዝና ስለዚ ብጣዕሚ ይቀኒልና ከም ቀደምና ሕጁን ዝተረፈን እንተዳልዩ ሓውና ሓወይ ዳክተር ጊዶን መጽዩ ክምላእ ኣለዩ ኣብ መጨረሽታ ክብለኩም ዝደሊ ሕጁን ኣጆኹም ቀሪብና ኢና ይቀኒልና كمي قنيهم دحن دقنيهم أنا استراح تنكيو كبلوم نزوم أحواتنا تسرحوا زلو كله إلوائيو إذا أنا مودعتا تبهال دلا فيزجن لقاحة نمتن تصرت تكون إذن بلايج كارد مسوي سيركم شمكمن كسر سلكهمن إذن كتلك أحوان تدليو دما 4 شح تغينو وي 5 شح تغينو وي 10 شح تغينو كم أتمول أمة ወይ بإيميل كسدوا تقوليهم ወይ ድማ ኣብታ ቅድሚት ክትቡና ትقوليهم እዚ አንተ ፕሌጅያ ወይ ከዓ መብፃዓ ከለቅሕ ይኽእል ክንድዚ ከለቅሕ ይኽእል እቲ ወለድ ድማ 4% ኣለዎ ማለት እዩ ድሕሪኡ ተንፎርም ምስ መላእናየን እቲ ውዕል ወይ ከዓ ኮንትራት ኣብ መንጎ ኣለቃሓይን ብስርዓት ብሕጋዊ ዝኾነ መንገዲ ክንመልኢና ክንፈራረሚና ማለት እዩ ኣብ መንጎ ለቃሓይን ኣብ መንጎ ቤተክርስትያንን ስለዚህ እዚኣ ቀዳመይቲ ፕሌጅ ጥራሕ መብፃዓ ጥራሕኩም ተኣትዉ ኣነ ክንዲ ዝኸለቅሕ ይኽእል ጥራሕ ምባል እሞ የቀኒለይ ከምቲ ሰለሞን ዝበሎ ዝወሓደ ይተሪፍና ዘሎ ከምዘን ኣብ ዘን ስእሊ ትርእይዎን ዘለኹም እታ ተሪፋትና ዘላ ዝወሓደት ፐርሰንቴጅ 48% ጥራሕ እዩ ዳርጋ 52% ወዲእና ያለና ማለት እዩ ኣምላኽ ይባረኩም ብሩኽ ሰንበት ብጣዕሚ የቀኒልና እቲ መብፅዓ ተመልእዎ ዘለኹም ከዓ ሕጂ ይኮነን ዝኽፈል ኣብ ወርሒ የካቲት ፌብሩዋሪ ክትከፍልዎ ትኽእሉ ኢኹም ንሽዑ እዩ ንኽትዳለዉ ጥራሕ እዚ ስለዚ መሊእኹም እቲ ካርድ ንተሓስቲ ገንዘብ ብድሕሪት ሃብዎም እቶም ከተለቅሑ ዘይትኽእሉ ግን ዓቕምኹም 10 ቅርሺ 50 ቅርሺ 20 ቅርሺ ንምሃብ ዝኾነ ከዓ ቀጽልዎ ኩሉ ግዜ ይሕዋት ተሓስቲ ገንዘብ ኣብ ቅድሚት ኣለዉ የቀኒልና راي كبر المسجانا أملاك يكون أحواتنا صبوا سراح صبوا أبنات صبوا مريحنات إن جبركم جبروا إن هابكم هابوا إن عليك أحكم ما عليك حو نابلكم أبنات كونكم كم زجركم ببقعة مرحو زلهم دما زيابير كلهم قربتكم يصنعيو كلهم دما تحسهم يبارخ مدهاني علم كالخ جبريو مخنيات كل جزء مش جبركم يخمم حج دما زيابير نزمت إذا لما دب نقول لنا مجوس كهبنا فقاد يخون لنا بصلات كنعصو أملاك حقسكم አንኑ አርስቲክሙ ቅድመ እግዚአብሔር አምላክነ በደገብሮ ካህን ከመ ይባርክ አሜን እግዚአብሔር ይባርከን ወይሰሃለን
وقبال بيت كريستيانك قدس عليك ويزوك ክርስቶስ ወፀዋይካ ትኩን ማህደረ ለነገስ ህዝብ ወለ መኳንንት ለዘመድ ንጹህ ወለ ህዝብ ቅዱስ ለመጻይኩም ወለ ተገባይኩም ወለ ጸለይኩም ወሰዛቴ ቅዱስ ቤተ ክርስቲያን ለበላይኩም ስጋሁ ቅዱስ ወለ ሰተይኩም ደሞ ክቡር ለእግዚእነ ኢየሱስ ክርስቶስ ይስረይ ለክሙ ኃጢአትክሙ ዘገበርክሙ እመሂ በአይምሮ አው በእያይምሮ በዛለፈ ይምሃርክሙ በዘይመጽእ ቀብክሙ በእንተ ስጋሁ ስጋ መለኮት ወበእንተ ደሙ ደመ ሕግ ወስርዓት እግዚእነ ኢየሱስ ክርስቶስ ወልደ እግዚአብሔር ጻባኦት ወልደ ማርያም ንጽሕት በድንግልና ህሊና ንጽሕት በድንግልና ስጋ ደም ተለዓለም ዓለም 12 ጊዜ እግዚኦ መሐረና ክርስቶስ ነበር ከማሁ በእንተ እግዝእትነ ማርያም 12 በእንተ እግዝእትነ ማርያም በእንተ እግዝእትነ ማርያም መሐረነ ክርስቶስ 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 እግዚአብሔር ያሉ ምስለ ኩልክሙ አሜን። እግዚአብሔር ንባሮት ጋብ ሰላም ባረኸና ዝተቀበልናዮ ስጋኻን ደምካን ንሕድገት ሓጢአት ይኹነና ኩሉ ሓይሊ ጸላይ ብመንፈስ ክንረግስ ስልጣን ሃበና ምሕረት ዝመልአት በረኸት ቅድሲትካ ንዓቁልና ንጽበለና ካብ ክፉ ምግባር ንርሕቐና ኣብ ኩሉ ምግባረ ሰናይ ጸንብረና ቅዱስ ስጉም ክቡር ደሙ ዝሃበና ብሩኽ እዩ ጸጋ ነሳይነ ወሕይወተ ረከብና በኃይለ መስቀሉ ለኢየሱስ ክርስቶስ ኪያከ እግዚኦ ነአኩት ነሲአነ ጸጋ ዘመንፈስ ቅዱስ በሰላም ቅዱስ እግዚአብሔር አምላኽና ከካቤትና ምውፃና ናብዚ ናብ ቅዱስ ቦታኻ ምእታውና ሰላም ገርካልና ኻሞ ካብዚ ምውፃናን ናብ ቤትና ምእታውና ድማ ሰላም ግበረልና ኣብ መገድና ብዙሕ ኢና ንርኢ እሞ ካብቲ ንሪኦ ንሰምዖ ኣምላኽና ብቅድሜና መሪሕኻ ብድሕረና ኸብኪብካ ብየማነ ጸጋምና ጋሪድካ መገድና መገዲ ድሓን መገዲ ሰላም ግበረልና ከምቲ ዝመጻናዮ ዘይኮነ ክንምለስ ከለና ድማ ካልኦት ሰባት ኮይንና ተባሪኽና ተቐዲስና ተመሊእና ክንምለስ ድማ ኣምላኽና ንስኻ ርድኣና ዝበላዕናዮ ቅዱስ ስጋኻን ሰተናዮ ክቡር ደምካን ከም ቃልካ ሓጢኣትና ደምሲሱ ገጽካ መርኣይ ግበረልና እቶም ስጋኻ ዘይበላዕና ደምካ ዘይሰተና ዘለና ድማ ነጾም እዚ ኣምላኽና መደብና ንሱ ኣጀንዳና ንሱ ክኸውን እሞ ብንስሓ ገርና ናብ ቅዱስ ስጋኻን ክቡር ደምካን ክንቀርበሉን ክንበቕዓሉ ንስኻ ሓግዘና ነቲ እንድሕሪት ዝመልሰና ዲያብሎስ ትሕቲ መዓሙቕ የትወልና ኣምላኽና ኩልና ክንድሕን ኩልና ድማ ዘለዓለማዊ መንግሥትኻ ንወርስ ኣፍቂድካልና ኢኻ እሞ ንሕና ንድሕሪት ንምል ዘለና ፈቃደኛታት ኮይና ክንርከብ እስኻ ሓግዘና ናይ ትብዓት መንፈስ ዓድለና ኣብቲ ጎደለና ምልኣት ኣብቲ ድኻምና ሓይሊ ኣብቲ ጌጋና ድማ እርማት ኮንካ ኣምላኽና ናባኻ ቅርበና ከም ትደልየና ኮይና ክንመላለስ ሓይሊ ሃበና ቅዱስ እግዚአብሔር ኣምላኽና እቶም ኩሎም ቤትካ ክጽብቕ ነቲ ዘሎ ልቕሕ እውን ክውዳእ ኢሎም
بقلباتهم بجزيئهم بجنزبهم بكل نجارهم እግዚአብሔር أملاخنا بيتك نمتصبق إلهم زقبر زلو أبوتاتنا أديتاتنا أحواتنا أحاتنا كلهم بزحون وحدون ذهبوا كلهم أبا عند ورقها صحف لهم أبزي نسأجا نبرخت نعدمة نطعنا أب سماي دما نصدقي نمنكس سماي كسر لهم قدس እግዚአብሔር أملاخنا كساحجي كل ذا حسبنا يوم كل ذا وصانا يوم مدبن حسابنا فصمنا مدبنا وبعوت نزازمينا مو نزد ما خم اخت قبرلنا كل نجرنا نبخان حد قولنا نحنا مسارحينا اتسرح دمانات كايما املاخنا مسم كسرحو زقويو سلا ذهب كان دما نمسكنك زبزل مع ጸጋ መንፈስ ቅዱስ ተቀበለ ህፃን ድማ ተባረከ ተቀደሰ ግበረልና ስኻት ተخبرሉ ንሕና ንሕጎሰሉ ግበረልና ኩሎም ወሊድና ንዕብዮም ዘለና ባረኸልና ንዓኻ ዝኾኑ ግበረልና ዝወለደ ይሕጉስ ኩሉ ዝወለደ ይሕጉሰልና ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎራብትና ኣመንጎና ሰላም ሃበና ኣብ ሕማም ዘለው ብጸሎት ዘኩርና ዝበሉና ኣስማቶም ንፈልጦም ዘይንፈልጦም ንስኻን ኩሎም ትፈልጦም ኢኻሞ ስቃዮም ኣቅልል حمام فوس سبارهم تسجن طميات نسألنا سمعات أرويلنا رقات كدنالنا أبتنكي أمكرا أم إهتا أبصابان زلوا دم أملاخنا مسرفت أرلم بسجاب نفس التأثر فتحلنا أوفر زلوا دحني أتولنا أما قشا زلوا دم دحان ملسلنا نفسات أكبر تقايماتك قبر أجزيابيهر ناتنا إيل سجاز أب قبر ميكائيل هايل ميكائيل قبر هيوات قبر يوهنس ولد أمانيل هبت سلاسي هايل سلاسي تصفى سلاسي ولت سلاسي ولت مريم ولت ميكائيل جنات هرقوين ولت يسوس ولت برهان نفس كلهم سماعات إرترا ناي نفس عرفتها بلنا قدس እግዚአብሔር أملاخنا نتهم كلهم حزن كبيد ومزل دما مصننا خباخا دبس كباخا إمو نبنا أيب زصاننا أخا صاننا علنا كاب داغما يمتن حدن بخاتن صورلنا بركات عدينا قدس رنجل مريم كفلنا كاب قدوس جورج السمايت بركات رديت كفلنا كم تنسخ سعمات أمن كوين ترغبن حنا دما كسعمات أمنات كوين نركب نعاو زحين صنعات زخون كايون عنا دما صنعات كننا أب سمايات تنبر أبونا سمكاي قدس من قصغات تمسا فقد كاخم تاب سماي كم دما مدريخون نعلها تنجيرانا لما هبنا احنا نزبدلنا بدلهم كم زحدقنا لهم بدلنا أوسانا ندقلنا كاب كفاد احنا نامبر فتنا يتتونا من قسن حيلن كبرن نزل عالمنات كايما أمين أوغزتي يا مريم بنا قدس قبريا ملاح سلامتا سلام لك اللهو بحلنا خدن قليخي بشقاخو وندن قليخي أدي جابي هرصبات قويتا سراويت سلام لك اللهو نسخي كاب عن السبرختيخي فركر سخون بروخيو أو ملئتا تسقا ديابي هير مساخيو وفسيتي دسي بالكي حتياتنا خسريلنا نفتو ودخي يسوس كريستوس منتانا محرات لمن لنا آمين